አቅፎ ለነገ ጲላጦስ ሆሳዕና በአርያም ሆሳዕና በአርያም ሆሳዕና በአርያም ሰላም ለክም ሚካኤል ወገብርኤል ሱራፌል ወኪሩቤል ኡራኤል ወፋሮፋኤል ሱሩያል ወፋኑኤል አፍኒን ወራጉኤል ወዛጉኤል ወሰላም ለቅዳሴክም ትጉሃነ ሰማይ ዝክሩነ በጸሎትክሙ ሰላም ለክም ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል አፍኒን ወራጉኤል ወዛጉኤል ሊቃናተ ዘሰማያዊ ማዕበል ዘንተ በጉ ሰላም ለክም ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኒን ወራጉኤል ወዛጉኤል ወሰላም ለከናፍሪክም ትጉሃነ ሰማይ ተማህፀን ለክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል ለትሴብሕ መላእክተ ሰማይ ሳሉ ለነ አስተምሩለን ቅድመ መንበሩ ለገይን ሰላም ለከ ሊቀ መላእክት ሚካኤል በዲበ ሰናይት አዲ ለሰብእ አሐዱ መለኮተ ቃል በእንተ ሥጋው ነበባር ሰነከል ሰላም ለክ ንስረ እሳት ዘራማ ማህሌታይ ሚካኤል ማርየረ ሰማይ በረደ ከወላእከ ወፍጽማ ምራደ ነኪር አጽንዕ ኖሃ ወግድማ ሰላም ለሚካኤል ዘነርሥራሆ ይትካን ወትረ በመሥዋዕሁ ቅዱሳን አሉ እምለይ ተግሁ አዋጅ በአርያም ነጎድጓደ ስብሐት ግሩመ ይደብር ጎናሁ ሰላም ለልሳንክ መዝሙረ ቅዳሴ ዘነበልባል ወለድምፀ ቃል ከሐዋት ቀርነ መንግሥቱ ለቃል ሞገሰ ሚካኤል ለተላፊኖስ ባይል አልቦ ዘይት ማሰለከ በልማደ ምሕረት ንበዋዲታ እትከ ማርያም ድንግል ነውየ
ወጥንዝክረ ውዳሴሁ ለነቢያት ወሐዋርያት ለጻድቃን ወሰማዕታት ላዕላፍ መላእክት ድራማ ኃይላት ለምልዕተ ጸጋ ማርያም ወለዝርግ ወልዳ ነባቢዛ ዝክረ ወድሶታ ለመንፈሳዊ ትርግ ዘመናለሁ ከናብርሃ ይውዛሌ ተጸውረ በማይተና እሳት ዘኮሬብ ወያዋያን ይወላ ማኅፀንኪ እግዝእትየ ማርያም ይከብር ምስብኢተ እምስራ አርያም በላይሎም ኪሩቤል ትርቢተ አውራዋ ምስተለተ ጾረ ዘይጸወር መለኮተ አግመረ ዘይዘምር እሳተ ምንተአ አስዮ ለእግዚአብሔር አተ በእንተ ኩሉ ዘገብረ ሊተ ወሲኖሙ አስምሮ ግብተ ማርያም እግዝእትየ ዘምጽ ድኅረ በጻ ልሳኑ ዘልጭት ሰላም ለአፉች አፈ በረከት ብሩክ አንቀጸ ቅዱስ መጽሐፍ አመጽንኒ ማርያም በኪዳንኪ ቤታ ፈር ቅድመ ወልድኪ ወመላእክቲሁ አእላፍ አመስግኖ ልሳን ይትመተር ወይታተማ ሰላም ለዝክረ ስምኪ ዘመንገር ጣዕሙ ለወልድኪ አምሳለ መሰረተ ሕይወት ማርያም ወተተ መድኃኒት ዘእምቀዲሙ ያኪ ሰናይ ዘፈጠረ ለቤዛ ዓለሙ እግዚአብሔር ባረክ ወይትሐመድ ስሙ ዘበእንቲአሃ ኢሳይያስ ጽርሐ እንዘ ይብል አብርሂ አብርሂ ተፈሥሒ ንጉሥኪ በጽሐ ለኢየሩሳሌም ዜናዋ ፍስሐ ኢየሱስ ዘሰረጸ እምቤተ ሌዊ ኮሬባዊ መለኮታዊ ቃል ሰማያዊ ድንግል ተወልደ ሰላም ለዝክረ ስምከ ስመ መሃላ ዘኢየሱ ዘአንበረ ቅድመ እግዚአብሔር በአትሮን ኢየሱስ ክርስቶስ ለዳዊት ባሕርየ ከርሱ አክሊለ ስምከ እንዘ ይቀጸል በርእሱ አጉረ ጸር ወረሰ ኢያሱ ሆሳዕና በአርያም ለወልደ ዳዊት ለንጉሠ እስራኤል ዘይሁብ
ስናመተወን ከመትካት ይመላአ ደክል በረከተ መክያዳተ ወይን ሰላም ለስዕርተ ርእስክ ዘስሙር አብቋሉ ወጽፉ ቅጥቀ ለአርዘ ሊባኖስ አምሳለ ቆጽ ኢየሱስ ክርስቶስ ሊቀ ካህናት ዘላለ ኩሉ ይጸሐፈ በልሳንየ ለውዳሴከ ፊደሉ ሰላም ለገጽከ እምስነ ኦርያርየ ስቡህ ወፍሱህ ከመ ወርሃ ዘአሜጋሃ ኢየሱስ ክርስቶስ ታቦተ ሕይወቱ ለነ እባን እግዚኦ በውሳቴ ከሰፉ ማየኩንኒ አመዘንማይ ሰላም ለቀራንብቲከ ከመ ክልኤ ክንፈ ኪሩብ እለ ይትጼለላ ወትረ አዕይንቲከ ዘርእ ኢየሱስ ክርስቶስ ደመ ዝራቱ አስተጋብ ዘልብየ ማይደ ኩሉ ጥበብ ከመ ዝግያተ ገዳም ያስተጋብን ሰላም ለአዕይንቲከ ከመ ምሉእ ቃለ ማይ እለ ይስራያ ወትረ በመንበረ መጽሔት ርእሱ ኢየሱስ ክርስቶስ መስተስርይ ኩሉ ጌጋይ ንስሐኒ እግዚኦ በአሳብከ ሰናይ ዋታድወኒ እምበረት ሠሮይ ሰላም ለአይዛኒከ ጸለዋተ እለ ኮነ አማሃ ነገር ያብአ ለመኮንነ ውስተ ኢየሱስ ክርስቶስ ዘያዕቆብ አምደ ደመና ብርሃኒ እግዚኦ ሀበ ለይትፈቀድ በአመተ ርሳን ወድካም እየራይ ምስና ለመላቲከ ለይፈርያ አፈዋት ከመርሄ አፈው ዘይጼኑር ሁቀ ፍኖተ ኢየሱስ ክርስቶስ ማበነንስያንተ በሎም ለመላእክት ተፈስሑ ሊተ ረከብዎ ወልድየ በከንቱ ዘሞተ ሰላም ለአእናፊከ መሳክ ወፄና ዋአና ቅጽ እለ ውዱዳት እማንቱ ማእከለ ክልኤ አብያት መልአከ ሕይወት ክርስቶስ አስርየኒ በገጽ ናሁ ተመሰጥኩ በጣመ መስቀልከ ወተነደፍኩ በፍርቅከ ሰላም ለከናፍሪከ መሃዛተ ከርቤ ሐዋዝ እምጽጌ ገዳማት ኩሎን ዘጼነውን ምኡ ኢየሱስ ክርስቶስ በጋያ ከማቴማዊ ሰላም ለአፉክ ለዮሐንስ ዘሳሞ ንጻልናው ወልቡ ላይነ ፍትወትከ ሰብአት ኢየሱስ ክርስቶስ መፍቀሬ ውሃትን ተቀይሞ ጸግወኒ ማይቷል ዘይያርዮ ለትዕግሥትከ ከማምራክሙ ሰላም ለአስናኒከ አታ አይና አቆለተ ሰቃ
በፈትለ ስጋ ወደም እስከ ሰራዊሃን ጸን ኢየሱስ ክርስቶስ ተተሰሜ ከምስዋዕ ከርስ የርህበ እግዚኦ ወወሳት ያኩርየ የሰማን በለኩነኔ አበኒ ስጋ ከመብላ ሰላም ለልሳንክ በደብረ ታቦር ዘአልሆ ወሰሰ ለብርሃን አብይ እስከ ጽላሎቱ ታሃሰ ነበበተስታት ክርስቶስ ተተዋሃድከ ባቶሰ በዋይ ፍቅርከ ከመሰረየ ውሳት የልና የነደ ወልድየት ሰላም ለቃልከ እማሰሪሁ ዘፈትሖ ለፍቁር አልዓዛር ኃይለ ስልጣነ ሞት ድህረ ሞቅሖ ኢየሱስ ክርስቶስ ንጉሠ ሰላም ወተራድኦ አባ ወአቡየ ሰብሖ ላቀጽከ ጸግወኒ መርሖ ሰላም ለእስትንፋስከ ስንፋሰ ላይ ብምውቅ ይጀፍና ሰር ዘነፋ ገነተ ውርያን ደቂ ኢየሱስ ክርስቶስ ተፈረ ሃይማኖት ወስድ ይትዋውሁ በዋክብት በአየር ከምጡ ወያንሰበሱ ደመናት በዓለም ወሰድ ሰላም ለጉርየከ በጸማ ፍቅረ ሰብ ሃማሚ እስከ ስትያሙ ተጠይመ ወዘወይና ተፍስሕት ከራሚ ኢየሱስ ክርስቶስ መምህረ ጳውሎስ ዘቢንያሚ አመነሳይ ተጸጋን ዘጽድቅ ይሰሚ አልቦ አይሁድ አልቦ አረቢ ሰላም ለክሳድከ ግብረ መንፈስ ቅዱስ ቸንያ አዳም ስናው መንከላህያ ኢየሱስ ክርስቶስ ነቢዩ ሐዋርያ አመመጻ ስሟቲከ ባድያመ ኩሉ ስቶርያ ብፁዓት አይንት ክያከ ዘርያ ሰላም ለመትከፍትህ ከመ ልብሰ ክህነት ወግህ ጊዜ ጸአተ ፍት ዘጾረ አሮተ መስቀል በቀራንዮ ኢየሱስ ክርስቶስ በቃ መድኃኒት ማስተስርዮ አስተዳሎ ለርእስከ ሳጸደቅፍ ተርያ ወኩሎ በዘይደሉ አቅደም ካልዮ
በግ ወአሰ
ክርስቶስ
እስከ ቀራንዮ ሶረ ይብክያ ዘከላ ደናግል
አስተዳሎከ ለርእስከ ውስተ አጸደ ገንተር በኩሎ በዘይደሉ አቅደም ካህልዮ ለዘባንከ ሰላም ለዘባንክ መለኮቱ ይተፈልጠ ለዘባናትም ዛግናረቆ ጉንዳረገ ወይን ክርስቶስ እንተ ተጸውር አይጾቀ በቤተ ከብካብ ጊዜ ትገብር መርፋቅ ለአስካልከ ርስየን ዝቀ ሰላም ለእንገዳ ቀላየ ልቡና ዋይምሮ በሐመረ ፍትወት ወጻይቅል በጠቢባን ዘይሰፈሩ ኢየሱስ ክርስቶስ ወተፋቅሮ ሰበይገስጽ ሕሊናየ ለመንሊልከ ዘፈሩ ነቃትያት ለገብርከ ምድሪ ሰሮሮ ሰላም ለሕፅንከ ምርፋቀ በረከት ወሳህል ዘአሰመከ ቦቱ ወልደ ዘብዴዎስ ድንግል ኢየሱስ ክርስቶስ ሃይማኖት ወንጌል ከመጽሐፍ አይጾም ቋቋት ብዙኃት አዕዋፍ ሰላም ሰላም ለአእዳዊክ ጽቡረ እለ ገብራ በመላካፈ ከቅዱስ አይንተ ውር ይፍጥራ ትምህርተ ህቡባት ክርስቶስ ዘተነገር ብስፈራ ነገሥታት በእንቲአከ ይገድፉ ጌራ ወእተቆሙ ይፈትሑ ሰላም ለመዛሪ ከመ ቀስተ ብርት ጽኑ እለ ያነት አጸረ አመለ ተመንሱት ኢየሱስ ክርስቶስ ጠረጴዛ መስዋዕት አስተየኒ ማየ ሕይወት መስቀል ከጽዋ ዘየው ይድንስ ሰላም ለኩርናከ ኩርናክቦ ለአንበሳ ዘቀጥቀጠ ኩሎ አርእስተ ሱብሃን እንስሳ ኢየሱስ ክርስቶስ ሞገሰ ዳንኤል ኢየሱሳ ድኅረ ተፈጸመ ሱባዔ ሰንበታት እንስሳ በመጽአትከ ማበሳ ሰላም ለእመትክ መስፈርተ መዛርእ ወእድ እስከ ጽንፈ መስቀል በሀብል ዘሳቡ አይሁድ ኢየሱስ ክርስቶስ ምናይላ ሁሉ አደፈኒ በጥበብከ ተሰጥኦ መጌጋይ ክቡድ ናሁ በላዬ ተንሥአ ሞገስ ሰላም ለእራህክ መክፈልተ ሕማማት ወቅንዋቲሁ እምህባ ኢየሱስ ክርስቶስ በላይ ለቅዱሳን ሩፍ ይጸብ ውስተ ከርሥየ ዘራቃል ከመጽሐፍ ጸዳለም ጸዳል ከመጸንዞ ሰላም ለአጻብዕት አጻብዓ አዳም ዘተኬነዋ ወነቀለ ዓጽመ በእንተ ሕይወታ ለሕይወት ኢየሱስ ክርስቶስ አመተላል ከምድረ ጸዋ ለገነተ ጽድቅ ዘለሱራ ቤታታን ክሎሙ ደምቃራዋ ሰላም ለገቦከ አዘቅተ ሥጋዌ ፍሉህ እንተ እምኔሁ ተውህወ
ፈልፈለ ቅድሳት ወንኢየሱስ ክርስቶስ ዘያስምካ አመ አስተርአይከ በልብሰ ባናስ ወርቀየ መልአከ ሞት ተሰልመላ ሰላም ለከርስከ ዘይትፈትን መዝገቦ ሚመቁ ወሚራህቦ ኢየሱስ ክርስቶስ ለወንጌለ ነገሥከ ወራምግቦ እለ ይነግድ ዲበ ባሕር አሳበረ ወለ ያድኅ ዲበ የብስ አቅረቦ ሰላም ለልብከ ቁርበ ኩልያት ምንታዊ እንተ ያንሳስበቱ መንፈሰልና ካበላ ኢየሱስ ክርስቶስ ፍጹመ ትስብእት ሥጋዌ በቀለ እንዲያከ አመ ትትፋታ ነነዌ ውስተ መቅደስከ ረስየኒ ሰላም ለህሊናከ ዘይሄሊ ሰናያተ ለውሉደ ሰብ ምህረት ክርስቶስ ብርሃን ዘአስተሳልከ ጽልመተ ለኪሩቤል ነቢርከ ዘድሬይ ቀላያተ ስቡሕኒ ወሉላንተ ሰላም ለህንብርትከ ማእከለ ጠባይ ዘተመልአከ በኩሉ ትሕዝቱ እንዘ ይትሜሰል ማእከለ ሰማያት ክርስቶስ ከመ ዮሐንስ በአፍ ወትካ ዲናር ሃይማኖት ነሲኦሙ ያትውስከ ሰላም ለሃቁየክ እንዘቦ ልልና ከመ ገብርልኩም ዘገነት ሀብለቴ ሕይወቶም ክርስቶስ ለእለ ይነሱ እስመ ክርስትና አኮ እሴተ ሞት ዘይእዜና ሰላም ለአቁያጽከ አእማድያቁም ወበለስ እለ ይጸውራ በተወን መልክዓተ ኩሉ ትእዛዝ ኢየሱስ ክርስቶስ ምሳሌ ሕይወት ተባሶ በጸባሎትከ ይሳነነኒ ለገብርከ ዳግመ ሰላም ለአብራኪ ከላፍጠና ስግደተን ዘያርጋ ላዕለ ወዘይወርዳ ታሕተ ጊዜ ተቀባከ ክርስቶስ አባስሮ ስረተ ገብርከሰ ይንፈተው ሰላም ለአጋሪከ እለ ጠብአ ለቀዊም ቅድመ ጲላጦስ ፈታሒ መስፍነ ይሁዳ ወሮም ኢየሱስ ክርስቶስ ለተማልወ ሀወረደ ወነተ ዝናጋሪከ ለመስቀል ሰላም ለሰለሰ ኮናክ እንተ ያስተጋብ ኩሉ ሀበ ኀደገ ወቀጻ ውስተ ሰሌዳ ኮክስሎ ኢየሱስ ክርስቶስ ለመልአከ ዓለም ዘይትቤቀሎ ስብሐቲከ ራእየክዮ እምቅድመ ዓለም አዛሎ መላእክት ዓይን የቀላ ወአብረሰላሎ ሰላም ለመከየድከ አሃዱ ውስተ ቤተ መቅደስ ለምህሮ ለገይሰ ለመዱ ኢየሱስ ክርስቶስ አዊከ ሰማዕታት ቈላተ ሕማማት ወረድ ጻድቃኒከ ገዳማት ወዱ ለአጻብዕም ጉንደ ክልኤቱ አይጋር እላአይ መልመላ ደርገ አርአያ አሱቃስ ኢየሱስ ክርስቶስ ወደ እግዚአብሔር በዘባነ ማይ ከመትትበ መንገድ ተላያ
አጽፋረ እግርከ በደመ ቅንዋት እለተጠምዓ እስከ እጻዳዊ ሆን ልብሰ ተጠባይ ካለ ኢየሱስ ክርስቶስ ዘተሰቀልከ በአፋ ሰላም ለቆመከ አመልማለ ቀይ ሥጋ ክርስቶስ ቀዳሜ ጸጋ ሰላም ለመልክከ መልክዓ ክቡር አምላክ ለይቲሃታ ለቱ አርእሰ ሰኮና ወብር ኢየሱስ ክርስቶስ ሐዋርያ ነመላክ ህሊናየ በተሳትከ ብሩክ ተተደውየ ዘበቆ ለስሮ ሰላም ለጸአተ ነፍስክ ኃይለ ስልጣነ ሞት ዘቀነ የጽዋዓ ፋሲካ ሙሉአ ደረሰለት ከሰቴ ጾመ ከናፍር ክርስቶስ እንተ ትነብር ሰደድ በሞት በሕይወት አማይፀን ኩነስ ውስተ እዴከ ዘገብረ ሰማየ ሰላም ለበድነ ሥጋከ እመለኮቱ ዘኢተፈልጠ ለሰዓት አሐቲ ከመ ቅጽበተ ዓይን ህዳተ ክርስቶስ ዘይተአምር ተውላተ አቆዘ ሐይቅ ገሬራ ወዘባር ሰግራት አሐቱ ሃይማኖትየ ወቀሴተ ሰላም ለግንዘተ ሥጋክ ባፈ ወከርቤ ህቡስ ወለብሰ ገርዜ ንጹሕ ዘይበሪሆን መራውየ ስብጎ አመት መጽ ክርስቶስ አሰረኒ ለከከላክ ምግባር ቅዱስ ከመ ደናግል ቀባባት ዘኮነ ሰላም ለመቃብርክ መካነ ምስጢር ጎልጎታ ቀዳሚ አዳም ዘይተቀብረ በውስቴታ ኢየሱስ ክርስቶስ በረተ ኤልያስ ሰራብታ ሳልከ ወምሕረትከ ይመግቡኒ በጾታ ከመሃክፋ ወስሙር ወልታ ሰላም ለትንሣኤክ እምድኅረ ዕለታት ክልኤ አቀብተ መቃብር አእላፍ እንበለ ይስሙ ቀርነጽ ወበእንተ ዘይብሉ ከክርስቶስ በኩረ ትንሣኤ ታመንኩ ወተወከልኩ ቅድመ ገጸ ኩሉ ኪያከ አበ ወኪያከ ረዳኤ ሰላም ለትንሣኤከ እንተ ተጠየቀ ቦቱ ዜና ትንሣኤሆሙ በክብረ ቅዱሳን ዘሞቱ ኢየሱስ ክርስቶስ ለዳዊት ቀርነ መንግሥቱ በዓለ ትንሣኤ ፋሲካነ ዝንቱ እስመ ስርዓቱ ለእስራኤል ውእቱ። ሰላም ለእድገትክ ዘይትረከብ መጠኑ ወለንብረትከ ሰላም ላቡከ ውስተ የማኑ ኢየሱስ ክርስቶስ ለኪያከ ታመኑ ቅዱሳነ ዘማቤከ ወንጹሐነ ይኩን ጰራቅሊጦስ መንፈሰ ቅዱስ ሰላም እብለ ምጻትከ ከዋላ በደመና ሰማይ ብርት እንተጸድልም ስነ እብላ አመት መጽበት ስብሐት ክርስቶስ ርእሰ መዓላት ጸዋነ ለአግብርቲከ ታጸደብእ ወተድላ ናንሰሶሱ ምስሌከ ባዳስ ከጸላ
ምስራቀ ፀሐይ እስከ ዓርብ ይትሐወስ ስሙ ለእግዚአብሔር አምላክነ ኪያከ ወልዶ ዘፈነወ ለነ ኢየሱስ ክርስቶስ ሊቀ ካህናቲነ አሰቀባነ ሀበ ትረፍቅ መካነ እስመ ዝርዋን አግብርቲከነ ስብሐት ለከ አምላክየ በሕልቆ ኩሉ ስርትየ ስብሐት ለከ አምላክየ በሕልቆ ኩሉ አጽምቲ ስብሐት ለከ አምላክየ በሕልቆ ኩሉ ዘዘርየ ስብሐት ለከ ንጉሥየ በሕልቆ ኩሉ ዘያስተሰርይ ስብሐት ለሥላሴ ከወትረ ይነግር አፉየ እምኩሉ ይሄይስ በሥላሴ ከታምኖ ወላዲትከ ተማጽኖ ኢየሱስ ክርስቶስ እምቤተ መንግሥት ወተኩኖ ተሰቦተከ እመቦ ዘያስተሐቅር መኒኖ ያንኰርኵር ታሕተን ግዙፈ አምላክ ሰላም ሰላም ለኩሎን መልክክ አምሳለ መንኮላውከ ኢየሱስ ክርስቶስ መማተመ ህባኔ ተሰሞ ለማርያም አምላክየ አምላክየ አምላከ ምድር ወሰማይ አምላከ ባሕር ወቀላያት አምላኮሙ አነራበ ቀደም አምላኮሙ ለነቢያት አምላኮሙ ለሐዋርያት አምላከ ጻድቃን ወሰማዕት ማረነ ለነ አምላክነ በገበሬከንን ወይትዝክር ኩሎ አበሳነ ማለትና ማሌት መላእክት ከም ተቀበልካ ተቀበለልና አውደ ዓመትና ባርኸልና ቀድሰልና ከምቲ ነታ አድጌ ዘይነዓካ ካብ ማእሰርታ ፈቲሕካ ተጠቀምካላ ንሕና ድማ ካብ ማእሰርትና ማእሰር ኃጢአት ፈቲሕካ ድማ ንኽብርኻ ተጠቀመልና ቅዱስ እግዚአብሔር አምላኽና እዚ አውደ ዓመት እዚ ናብ ሰማይ ዘጠምተና ምሕረት ካባኻ ድማ እንረኽበሉ ናብ ዓለም ሰላም ዝመጸሉ አውደ ዓመት ግበረልና ሰሙነ ሕማማት ብድሓነ ሰላም አፈጺምካ ድማ ብርሃነ ትንሣኤኻ ብድሓነ ሰላም አብጽሐና ነብሳታ አግብርቲከ አእማቲከ አቡነ እንጦንዮስ አብርሃም ተወልደ ብርሃን ገብረ ሕይወት ገብረ ሐዋርያት ገብረ ሕይወት ገብረ ሥላሴ ወለተ ትንሣኤ ወለተ እግዚእ ወለተ ሚካኤል ስምረት ዘአብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም አጽናንዓልና ኣብ ሰማያት ትነብር ኣቦና ስምካ ይትቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ተሓደግናሎም በደልና ናብሰና ንሕደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እብለካ ኣለኹ ብሕልናኺ ድንግል ኢኺ ብስጋኻ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም እብለካ ንስኺ ካብ ኣንስቲ ብርኽቲ ኢኺ ፍረ ኸርሲ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምስራኺ ኦ ፍስሕቲ ደስ ይበልኪ ሓጢኣትና ክሓትክል ናብ ፍቕሪ ወድኺ ኢየሱስ ክርስቶስ ምእንታና ምሕረት ለምልመልና ኣሜን
ቅዱስ ወፍቅራ ለእግዝእትነ ማርያም መጎሰ መስቀሉ ወሀብተ ረድኤቱ ወትረ ይራቅ እምኔሁ ወእምነ ኩልክሙ እግዚኦ መሐረነ ክርስቶስ ዘነገሮሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ሕዝበ ክርስቲያን ወምስለ ነፍሳት አግብርቲከ ወአእማቲከ ለዓለመ ዓለም ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘየሙ ዘተሰማ ሙታን አመሳለስ ለተአርከ ስብሐት በሰማይ ወነበረ በየማነ አቡሁ ዳግመ ይመጽእ ይኮን ያዋን ሙታን ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን ለይኩን ተሳለነ እግዚኦ
نعها كلن سفتر كان زيت الرملة بكلن تنانا نملخ كلنا ونخلطو بحياة زخون كا قويتان أينكم مسكانا نوفيل كلنا بعرض زمرات يعني نفسه أريام زخون كا أملاك نمتعر عليهم كباب تولد كان مسكنا كلنا أب قدسانو زعربنا بحط غالي خان سخاب زي قرر مسكانا بعرض سرعة ملاك مسكنا خان بي زيت فتر كا حواز فتر كان سون قدسن زيت مرمري خان مسكانا خاص سورت مملقر كان ممري خا زيت أفبرانون أتسفغنا نعغا مسكانا كبرون قدسنا نقرب لنا وقويتان احنا برد كان أغنى مسكن يمسكن اللو فتر كغافز مصقا وهاب صقا صون كارو سايمرو نفس فتر مسقب الصبرداي منفس قدس ما هاب زبت ممر قدسان المسارة عالم صون كا صلوت نصحان تقبل هو الواحد نعخانا مسكن علنا قدام بخرنا يبقى لنا زمن صوعا كان انا نقول دخولنا تكا صقا زاب كان نصايخ وانا ورو زي بلو نصحبو صاصن كون زي بلاشو واب زلونا تنبس بزام نغاتب الملاخات خمس قونو زفتهم عالم كي تفترز نبر زي تفحلاوي نبراني خان تبع ناز نبر مسقبت البنسان عقب فقادا بخابرا خالنا كم مع مقتل ماتنا برانا وطاخانا كم متاجعين كاي وثاب كانا كبارنا تحرا وطاخانا بمسكال كان ابتاب سمع زرلا بغارب كان ابو انجل مرح كان ابو نبياتنا لزز كانا املاخ بعض الخيقة صرف كان سلزو كويتا نحنا بارد كان عخانا املاخنا كنو دسن بزي مقرات كل زاخنا مسكن برانا بنا هزون نعخي ودسن لو مسنا جل على من كسرة زمس كان هذون سالسا كذي كافنا نقرب لنا كل فترة دم بمرعد من فس فرحتني مسكنا كله وكل نفس روح كلهم نفس صار كم أخذني عم نور من نفسهم سمع سمع على كمان هذا كالتفات وده بيوزخون كان نسخة خان فتنا جل على متسفى مرحان زلوت أوجي ما يقول زخون كان نسخة خان تمام باريش النقطة تمام بدر بدر زلوها سجى خات تحونا تمام طول ما صار زلوها مسات متنبر كما صرت مزبط عقنا المساكين زوجنا زنا زمنا تم سامود ما بمسقال زوجنا تمام توكلنا كل معاد كنا زمل السنتر كن ساخة وقويتنا بياتنا ورياتنا بعورن زمسكن خان عن ودسن نمسكنا كان لنا ما دري وتمنطقة نعرف أخامنا فقر كنا قبرنا بتزاد كاك من ملالس كبرنا وقويتنا كلنا عشنا عبيتن من حضر النوز بنقاسنا ما قاسين بمرات كحلو وقويتنا أملخنا برغم سنة كايمو كلمة على مسكنا أنا ابن ولد منفس قدسن يقبع لمن كل ساعة ولدن زي ودان زي العالم عالم زيها لك العالم عالم እግዚአብሔር ያሃሉ ምስለ ኩልክሙ ለአምላክ
እግዚአብሔር አብ ብርሃን ንኩሉ ዝኸውን ሓይሊ ዘለዎ ንኩሉ ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ካብ መዐንቀፍ ጸልማት ዘውፃእኻና ዘይርከብ ብርሃንካ ፀገኻና ነቶም ባእኻ ንኣምን ካብ ማእሰር ፈቲሕኻ ብእምነት ከለልካና ኩሉ ሳዕ ካብ ባረቱ ዘይራቕ ምስኣቶም ዝነብር ነታ ብምፍርሃን ብምርዓድን እትልምኖ ነብሲ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ፈቓዲ ይበና ብዘይ ምጥርጣር ክንፅውዕኸና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዚርዎም ዝነብር ሊቃነ መላእኽቲ ምስጋና ማሕሌት ሰማዕ እዩ ጎይታ ንልምነካ ኣለና ስምዓና ንዓኻ ነመስግን ንዓኻ ንውድስን ንዓኻ ንባርኽና ኣለና ባኻ ድማ ክንፀንዕ ብእምነት ዘይቋርፅ ቃላመና ጎይታ ንሕና ባረትካ ነመስግነካ ኣለና ስለመናና ስምዓና ንዓባሳት ቃል ንስውራት ምርኮስ ንዕውራት በረሃን ንሓንካሳት እግሪ ንለምጻማት መንጽሒ ብሕማም ተታሕዝሙ ሕወይ ንጸማማት ፈውስ ኾንካዮም ወዘለፎን ጸልማት ካሰኸዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብ ልሊ ቅዱሳኑ ዘብርፅ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ ይሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብ ዘልዮ ቀዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብና ይምሮን ካብ ኣብ ናብዚ ዓለም ተላኸ ዘላውየ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካና ንስኻ ምስግን ኢኻ ስምካውን መሰንክሪኦ ጎይታ ምእንቲ እዚ ንሕና ወረድካ بوخا ما صرت موت كن سعر قبل كان كاب سمر حتى غن تما خزام نقول حلينا ذهب كان صيحان كل حيل سلام ما بس كل ذهب كان زي فتح خن فتح مسابقة فور قبل كان ما خلهم كان معركة كان هو قيدا نظام زلمنا خاسم عيم وقيدا زمن اللي كون عين كش ساب كذي خش ساب العلة طلعنا دعوة هابنا كم ثلاثة حلا زي قارو صلاة هابنا هو ذا العالم ونقول سمع نما بلتاتنا نحن زختمات كانت تقبل بحياتي نزل خصمات كانت عايشة لب مصطفات ملس أبيت مع سرت نزلونا لنا وقيتنا نملغنا برغم من قسنات كايمون نخلنا تقوحنا نم ولا كلنا كنت وناس ملك اكذيو أملاكنا من قسب مثلك مثل منفتك كتوى لأملاك تلوتنا غنا مسرت واتن عقب البابنان عين لبنانا زبره خلنا صلمات حنا نرقى بنات كايمر زخلل كان نسخا نتنتفات توفي نايتن سمس قلو دخاد حن كايوب زي تفك عدس كايوب تزاز كاد ما ستتطفى نتتفر لخيو بما تودخا انت وجخيو اوغيتا من انت زن حنا ورت كان مسكنك كان
ንውድሰካ ኣለና ሊቃነ መላእክት ብዘይቋርጥ ምስጋና ማህሌት ኩሉ ሰዓት ዘመስግኑ ኸያኻ እዚ ኦ ጎይታ እዚ ኣጋዝቲ ባኮቴትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቕድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዘለካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምልሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሓራ ዘውፃና ወድኻ ፍቕራን ጎይታና ኢየሱስ ክርስቶስ ስለዞ ጎይታ ንሕና ወረድካ ንውድሰካ ኣለና ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑት ዝርኢ ንጭኑቕ መንፈስ ሸለ ዘይበለ ነቶም ተሰዱ ዝቕበሎምን ዝረደሙን ነቶም ረግረግ ሓጢኣት ተዋሒጦም ሳቐይ መድሓኒ ንጥምያት ዝሓልን ግፍዓት ዝብቀለሎም ዓርክመናን ጻድቃን ዝምስክረሎም ንንጻሕን መደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳን ዘኽታማት ዝኣልነት ኣምራ ምስጋና እምነትን ጉባኤ መንፈስን ሃብ ጸጋን ሓይልን ክትኮን ተኸለ ቤተ ክርስቲያን ቁኑዕ መራህ ዝህብ ኦ ጎይታ ክዕረፍና ኩሉ ሰዓና ኻ እናወደስና بوامثال منقصها بلباتنا نمثل لنا بأخام فقر ودخان قويتانا إيسم بومسقانا صنعات زلكا نزل عالم زبطو لك العالم آمين هات الأب لزان كهنم كبدنوا يدلوم سبحات لولفوسن امتنهما يدلوم سبحات لمنفس قدوس لزهوس أن أماريا يدلوم لمنفس قدوس أمين يبلو ملائكة السماء بجدانك قالوا سلسباك قالوا بأماني السمو بماريام ولادتي لمننا محر أملاك محرنا يقربها لأملاك قرب لنا مهليتنا صلتنا عطعنا مزمرنا كل دما تقبل لنا تقبل كادما سخات تخبر له سخات تحقس له نحنا دما مودعتنا تصبقوا قص كان نري له قبل لنا قدس እግዚአብሔር أملاكنا أودع أمتنا بارخلنا قدسلنا كما أسر حتياتنا فتحخا ناتكا قبرنا قدس እግዚአብሔር أملاكنا سمنه همامات بدحنا سلام أفتسمكات برهانة تنسى ما بدحنا سلام أبصحنا نعالم سلام نزازل لنا يهجر سلام نهجرنا نهزبنا نقرابتنا أمنقنا سلام حبنا نفسات عقبرتك وعيماتك أبونا انطونيوس أبراهام تولد أبراهام قبر حواريات قبر هيوت قبر سلاسية ولت أجزي ولت تنسعي ولت ميكائيل سمرت زعب نفس كلهم سماعتات إيرترانا نفس عرفتها بلنا كم تنهواريات زمهار كايوم أب سماعات تنبر أبونا اندابلنا نسوعك لنا سمكاي قدس من قصتها تمصاف غير كام تام سمايكم دمام دريكم إلات انجرانا لما حبلنا نحنا نزبدلنا بدلهم كم زحدقنا لهم بدلنا أوسانا ندقلنا كم كفادحنا ننبر فتنا يتأتونا من قصتنا حيلين كبر نزل عالمنا تكايما أمين أوزتي مريم بنا كلس كبرين ملاك سلام لك اللغو ناقد انجليخ سلام لك سخيكا نستبرغتي خير ركرسكم برغم تزق እግዚአብሔር ምሳቀይ ኦፍስት ደስወልኪ ኃጢአትና አክሰሪና ነፍቶ ወደፈ ኢየሱስ ክርስቶስ እንታና ምሕረት ለምንልና አሜን ወእንዘ ሰሙን በዓለ ፋሲካ ቀርቡ አርዳኢሁ ለአምላከ ጽድቅ ሀበ ደብረ ዘይት ሙራደ አቀብ ሀገረ እግዚአብሔር ወተቀበልዎ
ነሲኦም አይጹቀ በቀልት እንዘይብሉ ሆሳዕና በአርያም ተጺኖ ዲበ እዋል ቦአ ሀገረ ኢየሩሳሌም በትፍስሕት ወበሐሴት ይሁቦሙ ኃይለ ወስልጣን ወእንዘ ሰሙን በዓለ ፋሲካ ቀርቡ አርዳኢሁ ለአምላከ ጽድቅ ሀበ ደብረ ዘይት ሙራደ አቃጠል ሀገረ እግዚአብሔር ወተቀበልዎ ሕዝብ ብዙኃን አይሁድ ወሕፃናት ነሲኦም አይጹቀ እንዘ ይብሉ ሆሳዕና በአርያም ተጺኖ ዲበ እዋል ቦአ ሀገረ ኢየሩሳሌም በትፍስሕት ወበሐሴት ይሁቦሙ ኃይለ ሃሌሉያ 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 ወእንዘ ሰሙን በዓለ ፋሲካ ቀርቡ አርዳኢሁ ለአምላከ ጽድቅ ሃሌሉያ ሃሌሉያ
አይጾቀ ኢየሩሳሌም በትፍስሕት ወበሐሤት በትፍስሕት ወበሐሤት ይሁቦሙ ኃይለ ይሁቦሙ ኃይለ ኢየሩሳሌም በትፍስሕት ወበሐሤት ይሁቦሙ ኃይለ ተጽዕኖ ዲበ ዋልቡ ሀገረ ኢየሩሳሌም
ስልጣን
ወእንዘ ሰምዖነ በዓለ ፋሲካ ቀርቡ አርዳኢሁ ለአምላከ ጽድቅ ሀበ ደብረ ዘይት ሙራደ አቀብ ሀገረ እግዚአብሔር ወተቀበል ሕዝብ ብዙኃን አእሩግ ወሕፃናት ነሲኦሙ አይጹቀ በቀልብ እንዘ ይብሎ ሆሳዕና በአርያም ተስዒኖ ዲበ እዋል ቦአ ሀገር ኢየሩሳሌም በትብስይት ወበሐሴት ይሁቦሙ ኃይል ወስልጣን ማሌተ መላእክት ተቀበልካ እግዚአብሔር አምላኽና ተቀበለልና አውደ ዓመትና ባረኸልና ቀድሰልና ነፍሳተ አግብርቲ ጓይማትከ አቡነ እንጦንዮስ አብርሃም ተወልደ ብርሃን ገብረ ሐዋርያት ገብረ ሕይወት ገብረ ሥላሴ ወለተ ትንሣኤ ወለተ እግዚእ ወለተ ሚካኤል ስምረት ዘአብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣፃናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕናን ዝበደልና በደሎም ከም ዝሃደግና በደልና ንሳና እንደገና ብፋድና በረ ፈተና ይተትወን መንግሥትን ኃይልን ክብርን ዘለዓለምናትካ ኢማ ኣሜን እዝት የመሬት ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕዝና ኸድንግል ብስጋኹን ድንግል ኢኻ ደ እግዚአብሔር ጽፋት ጎይታ ሰራዊት ሰላም ለክለኹ እስኸ ከዓ ንሱ ብርኽቲ ይኽብረ ከርሶም ብርኾን ተጸጋ እግዚአብሔር ምሳኺ ብስት ደስ በልክ ኃጢአትና ክሰረየልና ነፍት ወድኸ ኢየሱስ ክርስቶስ ምንታና ምሕረት ለምነልና አሜን።
ወይ ክልተ ሰለስተ ሰዓት ረቢልካ እግዚአብሔር ባረክናክሙ እንዴተ እግዚአብሔር
ዜነወ ሉቃስ ቃል ወልደ እግዚአብሔር ስብሐት ለከ ክርስቶስ ኩሎ ጊዜ መንፈስ ካምርሐና ብሓይልኻ ደግፈና ግብርና ሓዲካ ተዓረቐና ትንጥበብ ቃል ድማ ንዓና እሞ ንዓና ምዃኑ ፈሊጥና ኣብ ክንዲ ሓደ 30 ሰናይ ፍረ ክንፈርየሉ ንስኻ ሓግዘና ኣውደ ኣመትና ባረኸልና ቀድሰልና ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ነብሳታ ኣግብርቲ ካይማትካ ኣብነ እንጠንዮስ ኣብርሃም ተወልደ ብርሃን ገብረ ሃዋርያት ገብረ ህይወት ገብረ ስላሴ ወለተ ትንሣኤ ወለተ እግዚእ ወለተ ሚካኤል ስምረት ዝኣብ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበል ናብ ሓዘን ዘለዉ ህፃና ንዓል ናብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሕርግናሎም በደልና በሳና ሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተግበና መንግሥትን ሓይልን ክብርን ንዘለኣለም ናትካ ኢማ ኦግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ህልና ክድንግል ኢኸ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ስኺ በንስቲ ብረኽቲ ኢኺ ብረኸርስኹም ብሩኽ እዩ ኦ ፍስቲ ደስ በልካ ዓጥያትና ክሰሪየልና ነብሲ ትወድቕ ኢየሱስ ክርስቶስ ምንታና ማለት ንሆ ወንጌል መንግሥተ መንግስቶ ሰማያት ወፅድቆ ዝኣወፈየና ኣወፈይኩከ ተነስሐነ ማንግሥ ናይ ጎይታና ንመድሓኒና ንኢየሱስ ክርስቶስ ሃዋርያ ኣገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባርኽ ንኽብሪ መንግስቲ ንኽብሪ ምስጋና ንግባእ ሎምን ኩሉ ሰዓት ንዘለኣለመ ዓለም ኣሜን። ወንጌል ሉቃስ ምዕራፍ 19 ከፍቕዲ 1 ክሳብ 10 ኢየሱስ ካብ ኢያሪኮ ኣትዩ በኣ ሓለፈ እንሆ ዘቸወስ ዝስሙ ሰብኣይ ነበረ ንሱ ሓለቓ ተገውቲ እዩ ሃብታም እውን እዩ ንኢየሱስ ከዓ ኣየናይ ምዃኑ ክርእዮ ይደሊ ነበረ ቁመቱ ሓፂር ስለ ዝነበረ ከዓ ካብ ብዝሕቲ ህዝቢ ዝተላዕለ ምኽኣል ሰኣነ ምሕላፉ በኣ ነበረ እሞ ቅድሚት ጎዩ ክርእዮ ናብ ሳግላ ሓኾረ ኢየሱስ ድማ ኣብታ ቦታ ምስ በፅሐ ኣንቃዕሪሩ ጠሚትዎስ ዘቸወስ ሎሚ ኣብ ቤትካ ክውዕል ይግባአኒ እሞ ቀልጢፍካ ውረድ በሎ ቀልጢፉ ወረደ ተሓጒሱውን ተቐበሎ እዚ ምስ ረኣየ ድማ ኣብ ቤት ሓጥእ ሰብኣይ ክውዕል ኣተወ ኢሎም ኩላቶም ኣዕዘምዘሙ ዘቸወስ ከዓ ተንሲኡ ንጎይታይ እንሆ ፈረቓ ጥሪተይ ንድኻታት እህብ ገለ ዝዓመፅክዎ እንተለውን 4 ዕፅፊ ይፈድዮ በለ ኢየሱስ ድማ ወዲ ሰብ ንጥፉእ ክደልን ከድሕንን እዩ ዝመፀ እሞ ንስኻ ከዓ ወዲ ኣብርሃም ስለ ዝኾንካ ሎሚ ነዛ ቤት እዚኣ መድሓን ኮነላ በሎ ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል وقوم ما يقرينا
ኢየሩሳሌም እንስት ከመ ሀገር በሳይኩ እስመ ይቤሎ ቤተ እግዚአብሔር ናውር ወቆማ እገሪነ ውሳት ጻድቂ ኢየሩሳሌም ከመ ኩሉ ጊዜ መሐረና ኩሉ ጊዜ ቅረባ ለአምላኽ ይቅር ይበለና
ቅዱስ ወንጌል ንምስማዕ سمع أذاني عدلنا سمعنا مقبار دما يبقى عنا نفسات أقوى ثواي ماتيو أبونا أنتونيوس أبراهام تولد أبراهام قبره واريات قبره سلاشية ولا تنساي ولا تكذي ولا تميكائيل سمرت نفس خلهم سمعت كانت من سمع عرفنا تحزن مثلا عن فسقا سللنا تأصرفت حالنا توما يوسف عنقلنا فحلم ذلوا أكبلنا نبلع ونذب سمعت وسمعت نبر ربنا سمكا يكدد من سخاتبتا فقالك خمتا بسماء كمرما مدري يخونا على تنجيرانا لما هبنا نحن نزودلنا ودلكم تحرقنا ربنا وساحرقنا وفات حنا نمبر فتنا يتتونا من قصنا حايلن كبر نزل على ما تخاي ما يمدنا ورسك الماريا وناكل سكبر ملا سمتا سلام لكم عنا غادن كتب سلام لكم يا دنيا ورقنا سلام لكم مستغيان نسبر اسكبر ما تنكم برغي ومن تتقى جعل ملاحي وفسيد اسولك حاجاتنا نخارجنا نفتريت كرزت متانا حاضر من النعبيين ወንጌል መንግሥትን ጽድቅን ተበስር ዘወፈየኒ ወፍየካ ኣለኹት አብሎጀ ችርየስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማቴዎስ ምዕራፍ 10 ካብ ቁፅሪ 29 ክሳዕ ፍጻሜ ካብ ኢያሪኮ ክወፁ ከለዉ ብዙሓት ህዝቢ ሰዓብዎ ንሆ ድማ ክልተ ዕውራት ኣብ ወሰን መገዲ ተቐሚጦም ነበሩ ኢየሱስ ይሓልፍ ከም ዘሎ ምስ ሰምዑ ጐይታይ ወዲ ዳዊት መሓረና እናበሉ ጨርሑ እቶም ህዝቢ ግና ስቕ በሉ ኢሎም ገንሕዎም ንሳቶም ከዓ ጐይታይ ወዲ ዳዊት መሓረና ኢሎም ኣዝዮም ጨርሑ ኢየሱስ ከዓ ደው ኢሉ ጸዊዑ እንታይ ክገብረልኩም ትደልዩ ኣለኹም በሎም ንሳቶም ጐይታይ ኣዒንትና ክኽፈታ በልዎ ኢየሱስ ደንጊጹሎም ኣዒንቶም ተንከየ ብኡ ረአዩ ሰዓብዎ ድማ ሰማይን ምድርን ክሓልፍ እዩ ቃለይ ግና ክሓልፍን ይበለ ክርስቶስ ደቀ መዛሙርቱ እውን ኣምን ቃለ ቅዱስ ወንጌል ሃሌሉያ ሃሌሉያ አርዩ ነፍኖቶ ወንሁር ቤቶ እስመ እንጽዮን ይወጽእ ሕግ ወቃለ እግዚአብሔር ኢየሩሳሌም ንሳለም አለ መድኃኒትነ በትፍስሕት ተቀበልዋ ለታቦት እስመ ዋካይእቲ ወብርሃን ሃሌሉያ አርዩ ነፍኖቶ ወንሁር ቤቶ እስመ
ሳለም አለመድኃኒትነ ንሳለም አለመድኃኒትነ በትፍስይት ተቀበለዋ ለታቦት እስመ ዋካይእቲ ወብርሃነ እስመ ዋካይእቲ ወብርሃነ ንሳለም አለመድኃኒትነ በትፍስይት ተቀበለዋ ለታቦት እስመ ዋካየተ ወብርሃነ ንሳለም አለመድኃኒትነ በትፍስይት ተቀበለዋ ለታቦት እስመ ዋካየቲ ወብርሃነ እስመ ዋካየቲ ወብርሃነ እስመ ዋካየቲ ወብርሃነ ዋካየቲ እስመ ዋካየቲ ወብርሃነ ዋካየቲ እስመ ዋካየቲ ወብርሃነ እስመ ዋካየቲ ወብርሃነ ዋካየቲ ወብርሃነ
ምግባሮ እስመ ተዘከረ ዘይትሐሰስ ደሞ This one is እግዚእነ ወአምላክ ማረነ ወተሳለነ ወረሰየነ ድልዋነ ለሰሚዐ ወንጌል ቅዱስ ማርቆስ ቃለ ወልድ እግዚአብሔር ስብሐት ለከ ክርስቶስ እግዚእ አምላኬ ኩሎ ጊዜ የመሐረና ኩሉ ጊዜ ድማ አቅረበለልና መንፈስካ አምርሐና በኃይልኻ ደግፈና ከም ቃልካ አንብረና አውደ ዓመትና ባርከልና ቀድሰልና በሰማያት ትነብር አቦና ስምካ ይቀደስ መንግሥትከ ፈቃድከ በምድር በሰማይ ከመ ድማ ምድሪ ይኹን ንዕለት እንጀራና ሎሚ ሃበና ናን ዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገን ኣብ ቁልፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘላለም ናንተ እዩ አሜን።
ኦዲት የማርያም ብናይ ቅዱስ ገብርኤል መልአክ ሰላም ለካ ኣለኹ ናኺ ድንግሊኺ ብስጋኹ ድንግልኺ ኣደ እግዚአብሔር ጐይታ ሰራዊት ሰላም ለክለኹን ስኺ ኣብ ንእስቲ ብርኽቲኺ ፍረኸርስሞ ብሩኽ እዩ ኦም ልጸጋ እግዚአብሔር ምሳኺ ኦ ፍስቲ ደስ ይበልኪ ሓጃትና ሓድግልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ወንጌል መንግሥተ ሰማያት ወጽድቆ ዝኣወፈን ኣወፈይኮከ መንግሥተ ሰማያት ቀሪባያሞ እመኑን ተነስሑን ዝቓል ንጎይታና መድሓኒና ኢየሱስ ሐዋርያን ኣገልጋልን ዝኾነ ካብ ወንጌል ማርቆስ ዝንገር ቃል ባርኽ ንኸብሪ መንግሥቱ ክብርን ምስጋና ንገባእ ሎምን ኩሉ ሰዓን ዘለዓለም ዓለም ኣሜን። ወንጌል ማርቆስ ምዕራፍ 10 ካብ ፍቕዲ 46 ክሳዕ ፍጻሜ። ኣብ ኢያሪኮ ድማ ኣተው። ኣብ ኢያሪኮ ምስ ደቀ መዛሙርቱ ምስ ብዙሕ ህዝብን ክወፅእ ከሎ ኸዓ በርጢሜዎስ እቲ ዕውር ወዲ ጢሜዎስ ኣብ ጥቓ መንገዲ ተቐሚጡ ይልምን ነበረ። ኢየሱስ እቲ ናዝራዊ ምስ ምዃኑ ምስ ሰምዐ ድማ ዓው ኢሉ ኢየሱስ ወዲ ዳዊት መሓረኒ ክብል ጀመረ። ብዙሓት ድማ ስቕ ክብል ገንሕዎ። ንሱ ግና ኣታ ወዲ ዳዊት መሓረኒ እናበለ ኣዝዩ ጨደረ። ኢየሱስ ድማ ደው ኢሉ ፀውዕዎ በለ። ነቲ ዕውር ከዓ ፀውዕዎ። ኣጆኻ ተንስእ ይጥዋዓካ ኣሎ በልዎ። ተንስኡ ባርነሱ ኣውፂኡ ናብ ኢየሱስ መፀ። ኢየሱስ ድማ እንታይ ክገብረልካ ትደሊ ኣለኻ ኢሉ መለሰሉ። እቲ ዕውር ከዓ ረብኒ ክርኢ በሎ። ኢየሱስ ከዓ ኪድ እምነትካ ሓዌትካ በሎ። ብኡ ረአየ። ኣብ መገዲ እውን ሰዓቦ። እትሰምዕ እዝነ ዘላቶ ይስማዕ። ሃሌሉያ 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 አብርሃም ወይቤላ ዛቲ ዕለት በዓለ እግዚአብሔር ንፍሑ ቀርነ በዕለተ ሰርቅ በእምርት ዕለት በዓልነ ጾበ ተዘከርናሃ ለጽዮን ሃሌሉያ በዕለተ ሰርቅ
በእምርት ዕለት በእምርት ዕለት በዓልነ ተዘከርናሃ ለጽዮን ሶበ ተዘከርናሃ ለጽዮን ተዘከርናሃ ለጽዮን ተዘከርናሃ ለጽዮን ንፍሑ ቀርነ በዕለተ ጽድቅ በእምርት ዕለት በዓልነ ሶበ ተዘከርናሃ ሶበ ተዘከርናሃ ለጽዮን ሶበ ተዘከርናሃ ንፍሑ ቀርነ በዕለተ ሰርቅ በእምርት ዕለት በዓልነ ሶበ ተዘከርናሃ ሶበ ተዘከርናሃ ለጽዮን ሶበ ተዘከርናሃ ለጽዮን ሶበ ጽዮን ሶበ ተዘከርናሃ ለጽዮን ሶበ ተዘከርናሃ ለጽዮን ሶበ ተዘከርናሃ ለጽዮን ፀሐይ እስከናረብ ይጣቆት ስሙ ለእግዚአብሔር ልዑል እግዚአብሔር ምስራቀ ፀሐይ እስከ ናረብ ይጣቆት ስሙ እግዚአብሔር ልዑል እግዚአብሔር መለልተ ኩሉ አሕዛብ ምስራቀ ፀሐይ እስከ ናረብ ይጣቆት ስሙ ለእግዚአብሔር ልዑል እግዚአብሔር መልዕልተ ኩሉ አሕዛብ እምስራቀ ፀሐይ እስከ ናረብ ይጣቆት ስሙ ለእግዚአብሔር
መልዕልተ ኩሉ አሕዛብ ምስራቀ ፀሐይ እስከ ነዓርብ ይትዐወት ስሙ ለእግዚአብሔር ልዑል እግዚአብሔር መልዕልተ ኩሉ አሕዛብ ኮደልዋነ ለሰሚዐ ወንጌል ኦግዚእነ ወአምላክነ አረነ ወተሳለነ ወረስየነ ድልዋነ ለሰሚዐ ወንጌል በአማን ቅዱስ ሉቃስ ቃለ ወልደ እግዚአብሔር سمعنا نقول يبقى عنا هدامتنا يبرهلنا قرسلنا نستمع حبيرهم زمسجنوون زخبروون كم بستلبنا نعها نخبرن برانك تبرهلنا نلمنا كلنا بسمعات نبرابنا نسمك يكدس من استخاص انصار قالك كم تاب سمايكم الممدريكم نعلة جيران على ما بدلنكم تحرينا ذاتنا ساحتقلنا كوكفات احنا نعمل رفتنا جتونا من قرستين حالين سبيل زرعنا اسكايما ووادنا اذكر مريم من عقدس قبل ملا سنتا سلام لك الله بحلنا خدن كده اسكاهم كده أدرك جابير كده سراي سلام لك الله سبحانه سرده رب حسن سوم بروح يوم هذا جابنا وطيرات نارينا وطير يرسوس انسانا بحط من النعمية ወንጌለ መንግስት መንግስትን ጽድቅን ተበስር ዘወፌን ወፌቅ አለሁ ሰማያት ቅረባ የሞተነዙ አውሎጆች ርየስ ኦጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 19 ካብ ፍቕዲ 28 ክሳብ ፍጻሜ እዚ ምስ ተዛረበ ናብ ኢየሩሳሌም ክድይብ ንቕድሚት ደፍአ ኮነ ድማ ናብ ቤት ፋግየን ናብ ቢታንያን ኣብ ጥቓ ደብረ ዘይቲ ዝበሃል ከረን ምስ ቀረበ ካብ ደቀ መዛሙርቱ ክልተ ለኣኸ ከምዚ ኢሉ ናብዛ ኣብ ቅድሚኹም ዘላ ዓዲ ኺዱ ኣብኣ ምስ ኣተኹም ሰብ ዘይተወጥሖ እሱር ፀዓብ ክትረኽቡ ኢኹም ንዑ ፈቲሕኩም ኣምፅዎ ሓደ ስለምንታይ ትፈትሕዎ ኣለኹም ኢሉ እንተሓተተኩም ከዓ ጎይታ ይደልዮ ኣሎ በልዎ እቶም እተላእኹ ከይዶም ከምታ ዝበሎም ረኸቡ ንሳቶም ነቲ ፀዓብ ክፈትሕዎ ከለዉ
ዋናታቱ ነዝ ጻዕብ ስለምንታይ ትፈትሕዎ ኣለኹም በልዎም ንሳቶም ድማ ጎይታ ይደልየሎ በልዎም ናብ ኢየሱስ ሒዞም መፁ ኣብቲ ጻዕብ ክዳውንቶም ጠይቅ ምስ ገበሩ ከዓ ንኢየሱስ ኣብኡ ኣወጥሕዎ ንሱ ክኸይድ ከሎ ክዳውንቶም ኣብ መገድን ጸፉ ናብ መወዳእታ ቁልቁል ደብረ ዘይቲ ምስ ቀረቡ ኩሎም እቶም ብዙሓት ደቀ መዛሙርቱ ብዛዕባቲ ዝረኣይዎ ኩሉ ሓይልታት ክሕጐሱን ንኣምላኽ ብዓብዪ ድምፂ ከመስግንዎን ጀመሩ እሞ ብስም እግዚኣብሔር ዝመጽእ ንጉስ ብሩኽ እዩ ሰላም ኣብ ሰማይ ክብሪ ኣብ ኣርያም በሉ ካብቲ እኩብ ህዝቢ ድማ ሓያሎ ፈሪሳውያን መምህር ንደቀ መዛሙርትኻ ግን ሓዮም በልዎ ንሱ ከዓ እዚኣቶም እኳ ስቕ እንተበሉ እዞም ኣእማን ክጭድሩ እዮም እብለኩም ኣለኹ ኢሉ መለሰሎም ምስ ቀረባን ነታ ከተማ ምስ ረኣያን ከምዚ ኢሉ በኸየላ ኣየ ንስኺ በዛ መዓልትኺ ንሰላም ክዝኸውን ነገር እንተትፈልጢ ሕጂ ግና ካብ ዓይንኺ ትኸዊሉ ኣሎ ጸላእትኺ ቀጽሪ ቐጺሮም ዝዘሩኺ መዓልቲ ክትመጸኪ እያ እሞ ክኸቡኺ በዝንበትን ከጽብብልክ እዮም ዘመን ምሕረት ሰኣን ምፍላጥክስ ንኣኽን ኣባኽን ዝነብሩን ደቅኽን ክግምጥሉኺ እምኒ ኣብ ልዕሊ እምኒ ኣይክሓድጉልክን እዮም ናብ ቤተ መቕደስ ኣትዩ ከዓ ነቶም ዝሸጡን ዝሻየጡን ቤተይ ቤት ጸሎት እያ ተጽሒፉሎ ንስኻትኩም ግና በዓቲ ጓሓሉት ገበርኩምዋ እናበሎም ከውፅእ ጀመረ ኣብ ጸጽባሕ ከዓ ኣብ ቤተ መቕደስ ይምህር ነበረ ሊቃውንቲ ካህናትን ጸሓፍትን ዓበይቲ ህዝብን ድማ ከጥፍእዎ ይደልዩ ነበሩ ብዘሎቲ ህዝቢ ድማ ግና ክሰምዖ ደልዩ ይዓስሎ ነበረ እሞ ዝገብርዎ ሰኣኑ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀሊል በለ ክርስቶን ደቀ መዛሙርቱ ንኣምን ቃል ቅዱስ ወንጌል ሃሌሉያ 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 ይባኡ ህዝብ ብዙሃን ወያእትቱ እብነ እንፍኖት ለንጉስ ለወልደ ዳዊት ንጉሶሙ ለእስራኤል ውእቱ ይብሉ ሆሳዕና ባርያ ሃሌሉያ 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 ወትቤ
ባርያም ወያእትቱ ወያእትቱ እብነ እንፍኖት እብነ እንፍኖት ለንጉስ ለንጉስ ለወልደ ዳዊት ለወልደ ዳዊት ንጉሶሙ ንጉሶሙ ለእስራኤል ውእቱ ለእስራኤል ውእቱ ይብሉ ሆሳዕና በአርያም ይብሉ ሆሳዕና በአርያም ይብሉ ሆሳዕና በአርያም ይብሉ ሆሳዕና ባርያም ወያእትቱ እብነ ፍኖት ለንጉስ ለወልደ ዳዊት ንጉሰሙ ለእስራኤል ውእቱ ይብሎ ይብሉ ሆሳዕና ይብሉ ሆሳዕና በአርያም ይብሉ ሆሳዕና በአርያም ወያእትቱ ወያእትቱ እምነትዮት ለንጉስ ለወልደ ዳዊት ንጉሶሙ ለእስራኤል ውእቱ ይብሉ ሆሳዕና በአርያም ይብሉ ሆሳዕና በአርያም ይብሉ ሆሳዕና በአርያም ይብሉ ሆሳዕና በአርያም ይብሉ ሆሳዕና ይብሉ ሆሳዕና በአርያም ይብሉ ሆሳዕና በአርያም ይብሉ ሆሳዕና በአርያም ይብሉ ሆሳዕና በአርያም ትስየቦ ለእግዚአብሔር ወሰብሖ አምላክ ጽዮን መሐስንአ መናዝለሆ
ለሰሚዐ ወንጌል ቅዱስ እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ كل ጊዜ ድማ ቅረበለልና አውደ ዓመትና ባርከልና ቀድሰልና ካብ ሓጢያትና ፈቲሕኻ ናትካ ግበረና ናትካ ኮይና ናይ ካልእ ከይንኸውን ድማ ስኻ ሓግዘና ሰሙነ ሕማማት ብድሓነ ሰላም ኣፈፂምካ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ኣብ ሰማያት ትነብር ኣቦና ስምካ ከምታ ብሰማይ ከምኡ ድማ ምድሪ ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝዓተይክና በደልና ናበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይትእትወና መንግስቲ ሓይልን ክብርን ንዘላለም ናትካ እዩ አሜን። ወዲናትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ብለካ ኣለኹ ድንግልና ድንግል ኢኺ ምስጋኸውን ድንግል ኢኺ ኣደ እግዚኣብሔር ጎይታ ሰራ ካብ እንስት ብሎት ኢኺ ፍረ ቅርስኹም ብሉቕ እዩ
ጸጋ እግዚአብሔር ምስላኺ ፍስስ ደስ ይበልኪ ኃጢአትና ካድገልና ናብ ፍቕር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ንሆ ወንጌል መንግሥተ ሰማያት ወጽድቆ ዛውፌና ውፈይኩ መንግሥተ ሰማያት ቀሪባላ እሞ እመኑን ተነስሑን። እዚ ቃል ናይ ጎይታናን መድሓኒናን ኢየሱስ ክርስቶስ ንክብሪ መንግስቲ ክብሪ ምስጋና ንግባእ ለመን ኩሉ ሰዓን ንዘላለም ዓለም አሜን። ወንጌል ዮሐንስ ምዕራፍ 12 ካብ ፍቕዲ 12 ክሳብ 20 ንፅብሒቱ እቲ ንበዓል ዝመፀ ብዙሕ ህዝቢ ኢየሱስ ናብ ኢየሩሳሌም ከም ዝመፅእ ሰሚዑ ጨናፍር ኦም ስየ አልዒሎም ክቕበልዎ ወፁ። እናጨደሩ ከዓ ወሳይና በስም እግዚአብሔር ዝመፅእ ንጉሥ እስራኤል ብሩኽ እዩ በሉ። ከምቲ እቲ ኣትጓል ጽዮን ኣይትፍርሒ እንሆ ንጉሥኪ ኣብ ጻዕብ ኣድጊ ተወጢሑ ይመጽእ ኣሎ ኢሉ ተጻሕፈ። ኢየሱስ ከዓ ጻዕብ ኣድጊ ረኺቡ ተወጥሖ። ደቀ መዛሙርቱ ነዚ ነገር እዚ ቅድም ኣየስተውዓልዎን። ኢየሱስ ምስ ከበረ ግና ሽዑ እዚ ነገር እዚ ብዛዕብኡ ከም ዝተጻሕፈ ንሳቶም እውን እዚ ከም ዝገበሩሉ ዘከሩ። እቶም ንኣልዓዛር ካብ መቃብር ዘውፅኦ ካብ ምዉታት ከተንስኦ ከሎ ምስኡ ዝነበሩ ህዝቢ ከዓ ይምስክሩሉ ነበሩ። ስለዚ እቶም ህዝቢ እዚ ተኣምር እዚ ምግባሩ ሰሚዖም ክቕበልዎ ወፁ። ሽዑ ፈሪሳውያን ጸሓፍት ንሕድሕዶም ሓንቲ እኳ ከም ዘይተስልጡ ትርኢ ኣለኹም፣ እንሆ ብዓለሙ ደድሕሪኡ ይስዕብ ኣሎ ተባሃሉ። ብወዲ ዝኣምን ናይ ዘለዓለም ህይወት ኣላቶ። አሜን። ሃሌሉያ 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 ሃሎ ንጉስ ዘይወፅእ እምኔከ ዘያሃጽብ በወይን ልብሶ ወበደም አስካል ሰንዱኖ ንጉሶሙ ለእስራኤል ውእቱ ይብሉ ሆሳዕና ሃሌሉያ ሃሌሉያ
ወይን ልብሶ ወበደመ አስካል ሰንዱኖ ንጉሶሙ ለእስራኤል ውእቱ ይብሉ ሆሳዕና ባርያም ይብሉ ሆሳዕና ባርያም ይብሉ ሆሳዕና ባርያም ዘያጽብ በወይን ልብሶ ወበደም አስካለ ሰንድኖ ንጉሶሙ ለእስራኤል ውእቱ ይብሉ ሆሳዕና ይብሉ ሆሳዕና ባርያም ይብሉ ሆሳዕና ባርያም ዘያጽብ በወይን ልብሶ ወበደመ አስካለ ሰንዱኖ ንጉሶሙ ለእስራኤል ውእቱ ይብሉ ሆሳዕና ባርያም ይብሉ ሆሳዕና ባርያም ይብሉ ሆሳዕና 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 ሃሌሉያ ባኡ ውስተ ሀገር ውስተ ሀገር ወበዊአክሙ ወበዊአክሙ ትረክቡ እዋለ አድግ እዋለ አድግ እሱረ ፍትዎ ወአምጽእዎ ሊተ ፍትዎ ወአምጽእዎ ሃሌሉያ ባኡ ውስተ ሀገር ወበዊአክሙ ትረክቡ እዋለ አድግ ፍትዎ ወአምጽእዎ ሊተ ፍትዎ ወአምጽእዎ ሊተ ወአምጽእዎ ሊተ ፍትዎ ወአምጽእዎ ሊተ ወአምጽእዎ ሊተ ወአምጽእዎ ሊተ ፍትዎ ወአምጽእዎ ሊተ ፍትዎ
ፍትዎ ወአምጽእዎ ሊተ ፍትሕዎ ወአምጽእዎ ሊተ ፍትሕዎ ወአምጽእዎ ሊተ ፍትሕዎ ወአምጽእዎ ሊተ ፍትሕዎ
والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بلدوي وهمام والبلسائر ودكان يبصحن يبصحكم كما يوم بسلام بلدوي وهمام والبلسائر ودكان يبصحن يبصحكم كما يوم بسلام بلدوي وهمام والبلسائر ودكان يبصحن يبصحكم كما يوم بسلام بلدوي وهمام والبلسائر ودكان يبصحن يبصحكم دي حسكم اسمعكم بسلام بلدوي وهمام والبلسائر ودكان يبصحن يبصحكم كما يوم بسلام بلدوي وهمام والبلسائر ودكان يبصحن يبصحكم كما يوم بسلام بلدوي وهمام والبلسائر ودكان يبصحن يبصحكم اسمع كما يوم بسلام بلدوي وهمام والبلسائر ودكان يبصحن يبصحكم كما يوم بسلام بلدوي وهمام والبلسائر ودكان يبصحن يبصحكم كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام والبلسائر ودكان يبصحن يبصحكم أما كما يوم بسلام بلدوي وهمام بزي تعرن دخامن يبصحن يبصحكم أما كما يوم بسلام بلدوي وهمام بزي تعرن دخام يبصحن يبصحكم يبصحنن يبصحكمن بزي دوين حمامي بزي تعرن دخامن عمد كم زلومي يبصحنن يبصحكمن بزي دوين حمامي بزي تعرن دخامن عمد كم زلومي يبصحنن يبصحكمن بزي دوين حمامي بزي تعرن دخامن عمد كم زلومي يبصحن يبصحكم بزي دوين حمامي بزي تعرن دخامن عمد كم زلومي يبصحن يبصحكم بزي دوين حمامي بزي تعرن دخامن عمد كم زلومي يبصحن يبصحكم بزي دوين حمامي بزي تعرن عمد كم زلومي يبصحن يبصحكم بزي دوين حمامي بزي تعرن دخامن عمد كم زلومي يبصحنن
يبتحكم زيدوين حمام زي تعر الخام عمد كم زلومي يفتحنن يفتحكم زيدوين حمام زي تعر الخام عمد كم زلومي يفتحنن يفتحكم زيدوين حمام زي تعر الخام عمد كم زلومي يفتحنن يفتحكم زيدوين حمام زي تعر الخام عمد كم زلومي يفتحنن يفتحكم زيدوين حمام زي تعر الخام عمد كم زلومي يفتحنن يفتحكم زيدوين حمام زي تعر الخام عمد كم زلومي يفتحنن يفتحكم Get worse later. በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አታሐወይ ኣብዚ ልቦና ዝኹን ምን ትገዛእ ርእሶምን ምንታኻን ንጹህ መስዋእቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወጣኻ ምሕረት ክትረክብ ስሬት ሓጢኣት ለምን ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ ነቲ ምእንታኻ ዝልምኖን ስሬት ሓጥኣን ምእንቲ ኩሎም ሓጥኣንን ኣምላኾም ከናሕስየሎም ዝልምኖን ስማዕ ኣታ ሰብ ስሬት ሓጢኣትካ ክትቅበል እንተ ደኣ ትደሊ ኾንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ሕቱም ክነስኻ ደኣ ስለምንታይ ከንቱ ኾንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይትኣቱ ኣፍ ደጊኣ ክትዓፅወልካ እያ መርዓውያ ኣብ ዝመፆ ግዜ ሕፂቱ ንመርዓውያ ማዕፆ ትኸፍተሉ ትምግቦ እውን ባዕዲ ግና ኣይተዋህቦን እሞ ካብኡ ኣይቕበልን እዩ ኣብ ግዜ ኸብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ ምን ኣሎ ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስሬት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዕኡ ክሳዕ ዘለኣለም ምስጋና ይኹን ኣሜን ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓኛን ኢየሱስ ክርስቶስ ነበና ጴጥሮስ ንስኻ ክውሑ ኢኻ ኣብ ርእስዛ ክውሑ እዚኣ ንቤተ ክርስቲያን ካህንፃየ ናይ ሲኦል ኣፍ ደጌታት ኣጋንንቲ ክጥፍዋን ከናውፅዋን ኣይክእሉን እዮም መፍትሒ መንግስተ ሰማያት ንዓኻ ክበክያ ምድሪ ዝኣሰርካዮ ኣብ ሰማይ ትረኸውን እያ ምድሪ ዝፈትሕካዮ ድማ ኣብ ሰማይ ተፈትሒ ኸውን ዝበልካዮ ንስኻ ኢኻ
ሰቡትና ንስን ባረት ከሁሉም በብስሞም በቃል መንፈስ ቅዱስ ተፈትሑና ጻዝ ወጽን ሆነ ሀጥን በለኛም ዝኾን ጉባኤ በቃል አዋዲያኹን ፍልጠትም ዘይፍልጠትን እንተበደሉ ኦ ጎይታ ነዞም አገልግሎትካ አቦታተይን አዴታተይን ሓዋተይን ሓተይን አጽኒኻ ሓልዎም እንተማሕፀኖም ከምኡ ኃጢአተኛም በደለኛን ዝኾንኩ ናይ ትሑት ባሪኻ ፍትሓኒ በአብ ስሉስ ቅዱስ አብ ወልደ መንፈስ ቅዱስ ተፈትሑና ጻዝ ወጹን ይኹኑ ኃጢአተኛም በደለኛን ዝኾንኩ ጉባኤ በቃል ባሪያኹን ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚአብሔር አምላኽና ናይ ዓለም ኃጢአት ተጠሪሕቕ ናይ ሰቡእትና ንስን ባሮትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን አብርሃሎም ጎይታ ኩሉ ኃጢአቶም ሕዘገሎም ንስኻ ልዋ መፍቀር ሰብ ኢኻ እሞ እግዚአብሔር አምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ኃጢአተ ይስረየለይ ንኹሎም ሰቡእትና ንስን ባሮትካ እውን ካብ በደልን ካብ መርገምን አድሕኖም ኦ ጎይታ ብንዛረቦን ብንሰርሖም ብንሓስቦን ኩሉ ንዓኻ ተበደልናካ ሕደገልና ስረየልና ንሓስየልና ይቕረበለልና እግዚአብሔር አምላኽና ንስኻ ልዋ መፍቀር ሰብ ኢኻ እሞ ኦ ጎይታ ዝተፈትሐናና ጻዝ ወፃና እንገበረና ንኩሉ ዝኾን ፍትሐዮም ኃጢአተኛን ዝኾንኩና ኢላ አገልጋሊኻን ፍትሐኒ ኦ ጎይታ ንርእሰ ሊቃነ ጳጳሳት ናባ አንጦኒዮስ ነብሱ ይዕርፍ ኣብ ክንዱ ድማ ንዓነ ሕያዋይ መራሒ ሃበና ንብፁዕ ጳጳስ ናባ መቃርዮስ ዘክሮ አምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓለወልና ኦ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስትውዓልካን ጥበብካን ምልኣዮም ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጎስ መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰቡእትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ዘለኑ ንስኻን ኩሎም ዘክር ብእምነት ክርስቶስ ኣጽንዓዮም ነፍሳት ኣግብርቲከ ወአይማቲከ አቡነ እንጠኒዮስ አብርሃም ተወልደ ብርሃን ገብረ ሐዋርያት ገብረ ህይወት ገብረ ስላሴ ወለተ ትንሣኤ ወለተ እግዚእ ወለተ ሚካኤል ስምረት ዘአብ ነብሲ ኩሎም ሰማዕታት ነብሶም ምስ አብርሃምን ይስሐቅን ያዕቆብን አንብር ንኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓል ምጓዝን አድሕነና ብክሕደትን ብርክሰትን ምስካሓትን ለወጥ ሃይማኖትን ምስ አረማውያንን ካብ ምፅምባር አድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሳዕ ካብ ዝፈታተንና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም ንርሕቕ ግበረልና ኦ ጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና ስምናዊ ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፃሕፈልና ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም አሜን።
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአካብ ሰማያ ሰማያት ወሪዱ ነዚ መስዋዕት ዘጽለለላን ዝቅድሰላን ዛዕለ እዚኣ ክንደይ ተፍርያ ሰላም እግዚአብሔር ምሳይን መስቀልኹምን ምን ትኽሉ ብጽሞናን በፍርሃትን ቁሙን ጸልዮን ክሎ ተገብራ ለጽድቅ ጻድቅ ውእቱ ወዘያከብር ሰንበተ ይበል ፈላሲ ትገባ በእግዚአብሔር ይፈልጠኒ ኖም ህዝቡ ኩሉ ተገብራ ለጽድቅ ጻድቅ ውእቱ ወዘያከብር ሰንበተ ቤተ ክርስቲያን በጊዜ ቅዳሴ መጻሕፍተ ቅዱሳት ወይታገሰ እስከ ይፈጽሙ ጸሎተ ቅዳሴ ወይተመትዑ ቅርባን ሰደድን ቤተ ክርስቲያን መኳንንት አርኅዉ ኆኃተ መኳንንት መኖ ውእቱ ዘንተ ንጉሠ ስብሐት መኖ ውእቱ ዘንተ ንጉሠ ስብሐት መኖ ውእቱ ዘንተ ንጉሠ ስብሐት መኳንንት
እግዚአብሔር አምላክ ካያላን ውእቱ ዝንቱ ንጉሠ ስብሐት መኳንንት ዘመኖ ውእቱ ዘንተ ንጉሠ ስብሐት መኖ ውእቱ ዘንቱ ንጉሠ ስብሐት መኖ ውእቱ ዘንቱ ንጉሠ ስብሐት ንጉሠ ስብሐት አምላከ ምሕረት ንጉሠ ስብሐት ንጉሠ ስብሐት ይባኤ አምላከ ምሕረት ይባኤ አምላከ ምሕረት ንጉሠ ስብሐት ይባኤ አምላከ ምሕረት ይባ ንጉሠ ስብሐት ይባ ንጉሠ ስብሐት ይባኤ አምላከ ምሕረት ይባኤ አምላከ ምሕረት ይባኤ ንጉሠ ስብሐት ይባኤ አምላከ ምሕረት ይባ ንጉሠ ስብሐት ይባ ንጉሠ ስብሐት ይባኤ አምላከ ምሕረት ይባኤ አምላከ ምሕረት ይባኤ አምላከ ምሕረት ይባኤ አምላከ ምሕረት ይባኤ ንጉሠ ስብሐት ይባኤ ንጉሠ ስብሐት ይባኤ ንጉሠ ስብሐት ይባኤ አምላከ ምሕረት ይባኤ ንጉሠ ስብሐት ይባኤ አምላከ ምሕረት
ጎይታ ነዚ ቁርባን ዜና ኻን ዘቕርቡን ምንቶም ዘምፅን ዘክርን ኩሎም ኣብ ሰማያት ዘሎ ዓስቦም ዝበለጸ ድማ በዓለ እዚኣና ባኻ ዘምፃልካ ባሬኻ ተቐበለሉ ቁርባን ኣብኤል ጻድቕን መስዋዕቲ ኣቦና ኣብርሃምን ካብ ተመለጥካ 2 ሳንቲም ከም ዝተቐበልካ ከምኡውን ናይ ባረትካ ሃሞም ውሕድን ሕቡእን ግህድን ዝኾነ ተቐበል ቅዱስ ስምካ ከም ዘከሮ ኣብ ሰማያዊ ዘሎ መንግስትኻ ዘከሮም በዝሁ ንዘለኣለማ ይትሕደጎም ጎይታ ገጽካ ደለኹ ናትካ ገጽ ደለኹ መገጽካ ኻባይ ትምለስ ተቆጢዕኻ ድማ ካብ ባሪኻ ይትፍለይ ረዳ ኹንና ይትግደፈኒ ኣምላኸይን መድሓኒን ኻ መሸለላ ይትበለና ኣውሎጊዮስ ኢየሱስ ክርስቶስ ወድያ እግዚኣብሔር ኣግዮስ ማንጦስ ባልማመንጦን ኣላቲነን ኣሜን ክርስቶስ ኣምላኽና ዝሕብስቲ ዝንስሬት ሓጢኣት ዝኻ ምን ትኸውን ብሓቂ ብየማንካ ዕተብ ብኢድካ እውን ባርኽ ብሓይልኻ ቅዱስ መንፈስካ ኣጽንዕ ዝሕብስቲ ዝንስሬት ሓጢኣት ዝኻ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ ወፍታን ብሽቱን ከም ዝገነዘኻ እሞ ከም ዝሰመርካሎም ከምኡ ስመረልና ኣሜን ካብ እግዚኣብሔር ኣብ ስሬት ሓጢኣት ንምርካብ ዝቅዳሴ እዚ ምስጋና እዚ እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና ኣብ በረኻ ቁርባን ኣብኤል ዝተቐበልካ ኣብ ውሽጢ መርከብና ኣብርሃም ኣብ ርሰንባን ኤልያስ ኣብ እምባ ቀርሜሎስ ናቤት ኣብ ዓውደሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ በብለ ዝተቐበልካ ከምኡውን ናይ ሓፂ ባሪኻ መባኦም ቁርባን ተቐበል በጃ ሓጢኣት ይኹን በዚ መፅእን በዚ ዓለም ሰናይ ዋጋ ፍደዮ ለምን ኩሉ ሰዓት ንዘለኣለም ዓለም ኣሜን ንሱ ደም ሰይዳ ምንቲ ስሙ ኢሉ በጊትርኪ መርሃኒ በትርሃን ቅዱስካን የጸነናኒ እዩ ንስሓ መሳይሃ እሞ ብድባርባድና እሞ ትኳ እንተህድኩ ኩፋፍርን እየ ንሳብ ቅድሚ ገጽ ጽላት የማልት ስራለይ ንረሰብ ትዝልኽዮ ጽርወዮ ጅራሃሎ ብኣኪሳል ምሕረቱ ኩሉ ባኔ ናብ ቤተ እግዚኣብሔርካ ነዘለዓለም ክነብር እየ ምስጋና ንኣብ ምስጋና ንወልድ ምስጋና መንፈስ ቅዱስ ይኹን ሎምን ኩሉ ሰዓን ነዘለዓለም ዓለም ኣሜን ኣሜን ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዕኻና መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፀሃዮ እውን ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእን ሰናይ ነገርን ህይወትን ንመድሓኒትን ንስሬት ሓጢኣትን ንልቦና ንፈውስን ንምኽሪ መንፈስ ቅዱስን ምኽን ለምን ኩሉ ሰዓን ዘለኣለም ዓለም ብሓቂ ሰብ ዝኾንካ ኣምላኽ ካብ ክብሪ ደምካ ንሰትዩ ንጽሑን ጥዕምን በረኸትን ይኹን ኣሜን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መፅን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መፅን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ዘለዓለም ማዕረን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባሎምን ኩሉ ሰዓን ንዘለዓለም ዓለም ኣሜን ኣቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዩ እግዚኣብሔር ዝለመንካየ ኩሉ ይስማዓኻ ናይቲ በኩር ክርስቶስ ካህናት ዝኾነ መልከ ጼዴቅን ኣሮንን ዘካርያስን መስዋዕቲ ከም ተቐበለ መስዋዕትኻን ቁርባንካን ይቀበለልካ ንበል ኣቡነ ዘበሰማያት ሰማያት ነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ኣብሳና ሕደገልና ካብ ክባድ ሕነና እምበራ ፈተና ይዘትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግዲ ክብስጋኹን ድንግዲ ኻ እግዚኣብሔር ጎይታ ሰራዊት ሰላም ለክለኹ ተኸበል ፅንኩም ተዝጋዝያር ምሳኽብሲ ደስ በልካ ሓጢኣትና ንሓድገና ፍትፍተ ኢየሱስ ክርስቶስ ምንታና ምሕድ ለመደልና ኣሜን ኣበይ ቀሲ ፀሎትካ ቅዱስ ዘክረኒ እግዚኣብሔር ንኽነትካ ሓልዋ መስዋዕትኻን ቁርባንካን ብብሪ ገጹ ይቀበለልካ ጎይታ ከተድሕነኒ ስመር ንበል 3 ግዜ ጎይታ ንኸተድሕነኒ ስመር ጎይታ ንኸተድሕነኒ ስመር ጎይታ ንኸተድሕነኒ ስመር ጎይታ ከተድሕነኒ ስመር ሓንሳብ ኣብዘ ዘለናዮ ብፍርሃት እግዚኣብሔር ደው ንበል
መንፈስ ቅዱስ ለእግዚአብሔር ኩልክሙ አሕዛብ ምህረቱ ላዕሌነ ወመንፈስ ቅዱስ ለአብ ወወልድ ወመንፈስ አሜን ወለዓለመ ዓለም አሜን ሃሌሉያ ለኩልክሙ ናኩቶ ለገባር የሰናያ አትላ እልየነ እግዚአብሔር መሐሪ ሰናይ
ሰናይ ነገር ዝገበረልና ይቅረ ባህል እግዚአብሔር አቡነ ጎይታና አምላኽና መድኃኒና ኢየሱስ ክርስቶስ እዩ ነመስግነለና ሰዊርና ረዲእና ንሓልዩና ናቅሪብና ተቀቢልና ተማዕቂብና ናጽዕና ክሳብ ሰዓት እዚያውን ኣብፅሕና ይሕጅውን በዛ ቅድስት ዕለት እዚያን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ነምላዝየ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዛቦኑ ጎይታና አምላኽና መድኃኒና ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዝቕረብካናን ዝተቐበልካናን ስለ ዝዕቐብካናን ዘጽናዕካናን ክሳብ ሰዓት እዚያ እውን ስለ ዘብፅሓኻናን ነመስግነካ ኣለና እሱ አስጠቅው ከመ ይማረነ እግዚአብሔር ወይዛላጌነ ወይትወከፍ ጸሎተ ወስለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣ እምሱታፌ ምስጢር ብሩክ ወይስረይ ለነ ኃጣውኢ መፍቀር ሰብ ስለዝን ልምነካ ኣለና ካብ ምሕረትካ እውን ንደልለና ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምብራብ ፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡእን ጉን ዝኾነ ኩሉ ግብሪ ሰይጣንን ምኽሪ ኹፋኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ ወን ኣርሕቕ ካብ ዙርያ ዝቅዱስ ታበዝ ወን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅሪ ቤትን ኩሉ ሓይሊ ጸላእ ክንደቂ ስልጣን ዝሃብካና ንስኻ ኢኻ ካብ ኩሉ ክፋ ድሕነና ባልሃና እምበረ ፈተና ይተትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቕሪ ሰብ ዝገበረ ምሕረትን ይቕረታን ምሳኻ ማዕረ መሕወይ ምዝኾነ መንፈስ ቅዱስን ክብርን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ዘለኣለመ ዓለም ኣሜን እግዚአብሔር አቦን ጎይታና አምላኽናን መድኃኒናን ኢየሱስ ክርስቶስ ንልመና ኣለና ልዕሊ ኩሉ ብዝኾነት ሓንቲ ቅድስት ቤተ ክርስቲያን ምእንትን መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ጉድን ዘቕርቡ ከብኡ እናደለዩ ዝህቦን ዘይብሎም ድሌቶም መንግስተ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚአብሔር ኣምላኽና እዩ Leia
ዘስተውኡ መባ ለክልክሙ እግዚአብሔር ጎይታ ኢየሱስ ክርስቶስ ምስ ቀዳማይ ባሕሪ ዝኾንካ ንጹሕና ያብቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምንጪ ንሕነት ዓለም ነውሩ ዘይብሉ መስዋዕቲ ከም እትኸውን ምና ቀዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምን ንምሕፀንን ኣለና ኦ መፍቀር ሰብ ናብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ጽዋእ እዚ ንገጽካ ርኢ ነዚ ሕብስቲ እዚ ባርኮ ነዚ ጽዋእ እዚ እውን ቀድሶ ንኽልቲኦም ወና ንፀሃዮም ነዚ ሕብስቲ እዚ ንጽካ ኸውን ንለውጦ ኣብዚ ጽዋእ እዚ ተቐድሖ ይንን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትና ኢኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ መሕወይም ዝኾነ መንፈስ ቅዱስን ለመን ኩሉ ሰዓን ዘለኣለም ዓለም ኣሜን በምሳሌት ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝብሩኽ ፃሕሊ እዚ ኣንቢርና ኣለና እሞ ንእዳወይ እውን ስጋኻ ከም ዝገነዙ ከመ እዳዊ ዮሴፍን ኒቆዲሞስን ግበረን ብቕሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ለመን ኩሉ ሰዓን ንዘለዓለም ዓለም ኣሜን ናይ ንዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ኃጢአት ማሰር ዝበተካ ቅዱሳን ዝኾኑ ደቀ መዛሙርትኻን ንጹሓን ዝኾኑ ኣገልገልትኻን ሃዋርያት ቢልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉን ዝሓደኩምሎም ሓጢአቶም ክሕደገሎም እዩ ዝሓደኩምሎም ሓጢአቶም ኣይ ክሕደገሎም እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራ ንሰሩ ንጹሓን ኣገልገልትኻ ኣብዚ ዓለም እዚ ሓጢአት ከሰትሩን ኩሉ መዓልቲ ዓመፃን ክፈትውን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ኻ ምፍቅር ሰብ ካብ ምሕረትካን ልምን እንደልና ኣለና ምንቲ ዘንባረትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይ ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰዊእ ኢኻ ርእሶም ኣድኖም ዘለዉ ኩሎም ምእመናንን መኣምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰር ሓጢአትና ቁረፀልና ኣብ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብፍቓት ልቢ ብጉሮ ኮነ ብምዝራብ ወይ ከዓ ፍተት ምሳእን ተበደልናካ ናይ ሰብ ድኻን ትፈልጥ ኢኻ ኦልዋ ምውቅር ሰብ ጎይታ ኩሉ ፍጥረት ናይ ሓጢአትና ስሬት ሃበና ባርኸና ቀድሰና ናፃ ግበረና ንኩሉ ዝብኻን ፍትሓዮም ኦ ጎይታ ነብሳት ኣግብርቲ ኳይማትከ ኣቡነ አንጦኒዮስ ኣብርሃም ተወልደ ብርሃን ገብረ ሃዋርያት ገብረ ህይወት ገብረ ስላሴ ወለተ ትንሳኤ ወለተ እግዚእ ወለተ ሚካኤል ስምረት ዝኣብ ነብሲ ኩሎም ሰማዕታት ኤርትራ ዕረፍ ንዓና ድማ ፍርሃት ስምካ ምልኣና ቅዱስ ጻድቃን ፍጻመ ኣጽንዓና ወለዋህ ጎይትና ኣምላኽናን መድሓንናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርና ኢኻ ነቕርብ ኣለና ሰማያዊ ዝኾነ ረብኻን ምሳኻ ማዕረ መሕወም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም እግዚአብሔር ምሕረቱ ሓደብረና ምንቲ ዝሓድነት ዝህብ ስጋውን ድሙ ሰላም ንለምናለውና አሜን ኦ ጎይታ ይቅረበለልና ናቱም ብንጹህ ክንሕሉ ክበና ምንቲ ሃይማኖትና ንለምናለውና አሜን
ወጎይታ ይቅረበለልና ክሳብ መፈጽምታና ምድር መንፈስ ቅዱስ ክህልወና ምንቲ መርበና እንለምናለና አሜን። ወጎይታ ይቅረበለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምንቲ ትዕግስቲ ነፍሳትና እንለምናለና አሜን። ወጎይታ ይቅረበለልና እግዚአብሔር ንሶም ቁስረና ምንቲ ቅዱሳን ነቢያት እንለምናለና አሜን። ወጎይታ ይቅረበለልና ንሳቶም ክመስመርዎ ንሕና እውን ክነስመሮ እግዚአብሔር ምንቲ ክህበና ዕሎምን ክህፍለና ምንቲ ላእካን ሐዋርያት እንለምናለና አሜን። ወጎይታ ይቅረበለልና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምንቲ ቅዱሳን ሰማዕታት እንለምናለና አሜን። ወጎይታ ይቅረበለልና ብንጹህ ልቦና ንሃይማኖት ቀብዘይ ጉልየት ከቃኑን የቤተ ክርስቲያን አገልገልተ ንሳቶም እዮም እሞ እግዚአብሔር ንነዊ ዘመንና ቶም ክህበና ምንቲ ርእሰ ሊቃነ ጳጳሳትና እምባ አንጦኒዎስ ምንቲ ብፁዕ ሊቀ ጳጳስና እምባ መቃርዮስ እንለምናለና አሜን። ወጎይታ ይቅረበለልና እግዚአብሔር ናይ ክህነት ስልጣን ከባቶም ከራኸ ትጋትን ፍረቱን ክሳብ መፈጽምታ ክህቦም ጸማኦም ድማ ክቀብል ምንቲ ክሳወስቲ እንለምናለና አሜን። ወጎይታ ይቅረበለልና እግዚአብሔር ፍጹም ቅልጥፍና ክህቡን ብንጽሕና ክቐርቡን ጸማኦም ፍቅሮምን ክዝክርን ምንቲ ዲያቆናት እንለምናለና አሜን። ወጎይታ ይቅረበለልና እግዚአብሔር ድልዮት እምነቶም ፍጹሙ ትጋት ክህቦም ምንቲ ተራዳእቲ ዲያቆናትን ነበብቲ መጽሓፍትን መዘምራን እንለምናለና አሜን። ወጎይታ ይቅረበለልና እግዚአብሔር ልማዕን ክሳምዕን ዝኣዘዘ ጸጋ መንፈስ ቅዱስ ኣብ ልብን ክሄድርን ጸማኣን ክቀብል ምንቲ ምርታትን ረዳይ ዘይብለን እንለምናለና አሜን። ወጎይታ ይቅረበለልና እግዚአብሔር አክሊል ድንግልና ክህቦ ንእግዚአብሔር ውሉድን ኣዋልድን ክኾኑ ጸማኦም ድማ ክቀብል ምንቲ ደናግል እንለምናለና አሜን። ወጎይታ ይቅረበለልና አሜን። ወጎይታ ይቅረበለልና ናክኾኖም ከህልዎ እግዚአብሔር ፍጹም ምንቲ ዝዋዮን ምእመናንን እንለምናለና አሜን። ወጎይታ ይቅረበለልና ምስራን ከላይ መውራነ ዘቅብሉ ጥምቀት ክህቦም በማተም ቅድስት ሥላሴ ከአጥመመን ንዑሰ ክርስቲያን እንለምናለና አሜን። ወጎይታ ይቅረበለልና እግዚአብሔር ኣብ መዋዕሉ ብዙ ሰላም ክህቦ ምንቲ መፍቀድ ኣምላክ መና ሃገርና ኤርትራ እንለምናለና አሜን። ወጎይታ ይቅረበለልና እግዚአብሔር ፍርሃቱን ጥበቡን ክህቦ ምንቲ መኳንንትን ስበ ስልጣንን እንለምናለና አሜን። ወጎይታ ይቅረበለልና እግዚአብሔር ነፍሲ ወከ ዝጥርሕሙን ድኽኖ ዲለቱን አቃዲሞ ካስብሉን ካሓልየሉን ምንቲ ኩሉ ዓለም እንለምናለና አሜን። ወጎይታ ይቅረበለልና እግዚአብሔር መገዲ የማን ክምርሖምን ኣንባርዮካ በሰላም ክምሶምን ምንቲ ባርን ብነፍስን ዝነገዱ ሰባት እንለምናለና አሜን። ወጎይታ ይቅረበለልና እግዚአብሔር ምንቲ ንሕና የዕለቱ ሲሳዮም ክህቦ ምንቲ ጡማትን ጹማዓትን እንለምናለና አሜን። ወጎይታ ይቅረበለልና እግዚአብሔር ፈጺሙ ክራጋጎም ምንቲ ውዝናን ጉያትን እንለምናለና አሜን። ወጎይታ ይቅረበለልና እግዚአብሔር ካብ መሰርቶም ክፈቶም ምንቲ ስርዓት እንለምናለና አሜን። ወጎይታ ይቅረበለልና እግዚአብሔር ንናም ሃገሮም ክምርሶም ምንቲ ሙሩሓት እንለምናለና አሜን። ወጎይታ ይቅረበለልና እግዚአብሔር ትዕግስትን ቅኑ ትምህርትን ክህቦ ፍጹም ዋጋ ጽሞምን ክሕፍሎም ምንቲ ሰሰዱ ሰባት እንለምናለና አሜን። ወጎይታ ይቅረበለልና እግዚአብሔር ንዕረፍቲ ቦታ ክህቦ ምንቲ እቶም ካብ ቅድስት ቤተ ክርስቲያን ዝመፁ ሰባት እንለምናለና አሜን። ወጎይታ ይቅረበለልና እግዚአብሔር ዝናም ኣዝድዮ ስራክ የዝንም ምንቲ ዝናም እንለምናለና አሜን። ወጎይታ ይቅረበለልና እግዚአብሔር ንኣፍላክ ክሳብ ወሰኖም ዓቅሞምን ክመልእ ምንቲ መጣፍላት እንለምናለና አሜን። ወጎይታ ይቅረበለልና እምበር ብመንፈስ ቅዱስ ንተንስእ ለቢና ብፀጉ ክንዓቢ በሰሙን ክንመካሕ መሰረት ነቢያትን ሐዋርያትን ክንነ ጸሎትና ሰሚዑ ቅበል ንእግዚአብሔር አምላኽና ቀሪብና ንለምኖ ለኩልከ
ምስለ መንፈስከ ወመንፈስ ቅዱስ እንዘ ሰለስቱ አሐዱ ወወልድ ወመንፈስ ቅዱስ እንዘ ሰለስቱ አሐዱ ወመንፈስ ቅዱስ እንዘ ሰለስቱ አሐዱ ቅድስት ቤተ ክርስቲያን ማኅደረ መለኮት ድንግል ማርያም ወላዲተ ማዕጠንት ዘወርቅ ጢበ መሳት ቡሩክ ዘንሳ መቅደስ ዘይሰሪ ኃጢአተ ወይደመስስ ዘእግዚአብሔር ርቃል ዘንተ ሰብአ እምኔኪ ዛይረገ ናሁ ርእሶ ዕጣን ወመስዋዕት ስሙረ ንሰግድ ለከ ክርስቶስ ምስለ አቡኬ ዘማያዊ
ወመንፈስከ ቅዱስ ማየዊ እስመ መጻእከ ወአዳንከነ እግዚአብሔር አምላኽና ቀደም ብያሱ ወልደ ነብየ ቀጽሪ ያርኮ ከም ዘፍረስካ ከምኡ ብኣይ ብቓል ባርያኻ ቀጽሪ ሓጢኣተይን ቀጽሪ ሓጢኣት ኩሉ ዝኾነ ፍረስ መልኣኽ ናባእቲ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐስ ተሓጐስ ባይበል ክበላ ንስኺ ኢኻ በነፍሲ በረኽቲ ኢኺ ናብ ክርስቶስ ወድኸ ለመነልና ስብሃት ወክብሪ ለስሉስ ቅዱስ ይደሎ ሙና ወወልድ መንፈስ ቅዱስ መንፈስ ቅዱስ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን ወክብሪ ለስሉስ ቅዱስ ይደሉ ሙና ወወልድ መንፈስ ቅዱስ መንፈስ ቅዱስ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን ወክብሪ ለስሉስ ቅዱስ ይደሉ ሙና ወወልድ መንፈስ ቅዱስ መንፈስ ቅዱስ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን ወክብሪ ለስሉስ ቅዱስ ይደሉ ሙና ወወልድ መንፈስ ቅዱስ መንፈስ ቅዱስ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን በይቀሲስ ጸሎትካ ቅዱስ ዘክረኒ እግዚአብሔር ንኽህነትካ ይሓልዋ መስዋዕትካን ቁርባንኩም መዓዛ ዕጣን ክህነትካ ኣብ ፅድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለልካ ይፍቲ ኣበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትካ የምዕዝ መዓዛ ዕጣን ክህነትካ ብፅድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ዘለው መስዋዕት መልከ ጼዴቅን ዕጣን ኣሮን ዘካርያስን ካህናት ከም ተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጸዋት ፍጹም ሙሉእ ሰማያት ወምድረ ቅዱሳት ስብሐቲከ በመጻእከ ወአዳንከነ ስብሐት ወክብር ለስሉስ ቅዱስ ይደሉ ሙና ወወልድ መንፈስ ቅዱስ ወወልድ መንፈስ ቅዱስ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም ቅዱስ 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 እግዚአብሔር ለባርካ ገጽነሽ ጋር ከማሰራት አትፈታህ ድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ካብ ቅድስት ድንግል ማርያም መውላዱ ዘይኣምን ዘበለ ከምቲ ጳውሎስ ዝበሎ ሳብ ተሓድሽ ምጽኣት ዝተፈለየ ይኹን። መልእኽቲ ሐዋርያ ጳውሎስ ናብ ሰብ ዕብራውያን ምዕራፍ 9 ፍቕዲ 11 ክሳብ ፍጻሜ
ክርስቶስ ግና ናይቲ ድሮ መጺኡ ዘሎ ሰናይ ነገር ሊቀ ካህናት ኮይኑ መጸ። ኣብቲ ብኢድ ሰብ ዘይተገብረ ካብዚ ፍጥረት እዚ ዘይኮነ ብሉፅን ፍጹምን ድንኳን ከዓ ኣተወ። ደምዲቤላታትን ምሩኻትን ዘይኮነስ መራኾትን ዘይኮነስ ናይ ገዛ ርእሱ ደም ሒዙ ዘለኣለማዊ ድሕነት ረኺቡልና ሓደ ግዜ ንሓዋሩ ናብታ ቅድስተ ቅዱሳን ኣተወ። ደምዲቤላታትን ኣራሑን ሓሙኽስቲ ናይታ ዝሓረረት ኣርሕን ኣብቶም ዝረኸሱ ተነጺጉ ሰብነቶም ከንጽህ ዝቕድሶም ካብ ኮነ ደምቲ ብዘለኣለማዊ መንፈስ ገይሩ ገዛ ርእሱ ብዘይኣበር ንእግዚኣብሔር ዘቕረበ ክርስቶስ ግዳ ነቲ ህያው ኣምላኽ ምእንቲ ከነገልግል ንሕልናና ካብቲ ሞት ዘስዕብ ግብሪ ክንደይ ኣዝዩ ዘየንጽሖ። በዚ ምኽንያት እዚ ክርስቶስ ናይ ዝሓድስ ኪዳን እዚኣ መንጎኛ ኾነ። እቶም ጽዋዓት ነታ ዝተስፈዎም ናይ ዘለኣለም ርስቲ ምእንቲ ክወርሱ ካብቲ ኣብ ትሕቲ ተቐዳመይቲ ኪዳን ዘለዉ ዝገበርዎ ሓጢኣት ምእንቲ ከድሕኖም በጃ ኮይኑ ሞተ። ለቦዋ እንተሎ ሞት ናይቲ ዝተላበወ ሰብ ምርግጋጽ የድሊ እዩ። ምኽንያቱ ለቦዋ ድሕሪ ሞት እዩ ይጸንዕ። እቲ ዝተላበወ ብሂወቱ ክሳብ ዘሎ ግና ዝጠቕሞ የብሉን። ስለዚ እውን እታ ቀዳመይቲ ኺዳን ሓደ እኳ ክትስራዕ እንከላ ብዘይደም ኣይተመረቐትን። ሙሴ ድማ ነቲ ትእዛዝ ብምሉእ ንኹሎም ህዝቢ ምእንቲ ነቶም ህዝቢ ነገሮም። ደም ምራኾትን ዲበላታትን ምስ ማይ ወሲዱ ቀይሕ ጸጉሪ ኣብ ጨንፈር ስምዕዛ ኣሲሩ ኣምላኽ ክትሕልዎ ዝኣዘዘኩም ብደም ዝተሰርዐ ኺዳን እዚ እዩ እናበለ ከዓ ነቲ መጽሓፍን ነቶም ህዝብን ነጸገሎም። ከምኡ ድማ ነቲ ድንኳንን ንኹሉ እቲ ናይ ምግልጋል ኣቑሑን ደም ነጸገሉ። ከመይ ከምቲ ሕጊ ዝሰርዖ ዳርጋ ኩሉ ብደም እዩ ዝነጽህ። ብዘይ ምፍሳስ ደሙን ሕድገት ሓጢኣት የልቦን። እምበኣር ናይቲ ኣብ ሰማይ ዘሎ ነገራት ምስሊ ዝኾነ ብመስዋእቲ ክነጽህ ግዲ ካብ ኮነ እቲ ሰማያዊ ነገር ንገዛ ርእሱ ብዝሓሸ መስዋእቲ ከንጽህ ግዲ እዩ። ከመይ ክርስቶስ ኣብ ክንዳና ኣብ ቅድሚ ኣምላኽ ደው ምእንቲ ክንብል ናብ ሰማይ ኣተው እምበር ናብታ ብኢድ ዝተገብረት ናይታ ቀንዲ መቕደስ ምስሊ ዝኾነት ኣይኣተወን። ከምቲ ሊቀ ካህናት በብዓመት ደም ካልእ ሒዙ ናብ መቕደስ ዝኣቱ ክርስቶስ ገዛ ርእሱ ብዙሕ ሳዕ ክስውእ ናብ ሰማይ ኣይኣተወን። ከምኡ እንተዝኸውን ነይሩ ክርስቶስ ካብ ምምስራት ዓለም ጀሚሩ ብዙሕ ሳዕ መከራ ክጸግብ ምተገብኦ ነይሩ። ሕጂ ግና ብመስዋእቲ ገዛ ርእሱ ንሓጢኣት ምእንቲ ክድምስስ ኢሉ ኣብ መወዳእታ ዘመናት ሓደ ግዜ ንሓዋሩ ተገልጸ። ከምቲ ንሰብ ሓንሳእ ክመውት ብድሕሪኡ ከዓ ፍርዲ ተሰሪዕሉ ዘሎ ከምኡ ከዓ እቲ ናይ ብዙሓት ሓጢኣት ምእንቲ ክርሕቕ ሓንሳእ ዝተሰውአ ክርስቶስ ሓጢኣት ክጸውር ዘይኮነስ ንምድሓንቶም ዝጽበይዎ ካልኣይ ግዜ ክግለጽ እዩ። Hebrews chapter 9, verse 11 through the end. When Christ came as high priest of good things that are already here, he went through the greater and more perfect tabernacle that is man-made, that is not to say that is part of his creation. He did not enter by means of blood of goats and calves, but he entered the most holy place once and for all by his own blood, having obtained eternal redemption. The blood of goats and bulls and the ashes of heifer sprinkled on those who are ceremonially unclean sanctify them so that they are outwardly clean. How much more
then will be the blood of Christ, who through eternal Spirit offered himself unblemished to God. Cleanse our conscience from acts that are led to death, so that we may serve the living God. For this reason, Christ is the mediator of new covenant, that those who are called may receive the promising eternal inheritance, now that he has died as a ransom to set them free from the sins committed under the covenant. In the case of a will, it is necessary to prove the death of the ones who made it, because a will is in force only when somebody has died. It never takes effect while the other who made it is living. That is why, even though first covenant was not put into effect without blood, when Moses had proclaimed every commandment of law to all the people, he took the blood of calves together with water, scarlet wool, and branches of hyssop, and sprinkled the scroll of all the people. He said, "This is the blood of the covenant, which God has commanded you to keep." In the way he sprinkled with the blood both the tabernacle and everything used in its ceremonies. In fact, the law requires that nearly everything be cleaned with blood, and without the shedding of blood there is no forgiveness. It was necessary then for the copies of the heavenly things to be purified with these sacrifices, but the heavenly things themselves with better sacrifices than these. For Christ did not enter a man-made sanctuary that was only a copy of the true one. He entered heaven itself, now to appear for us in God's presence. Nor did he enter heaven to offer himself again and again, the way the high priest enters the most holy place every year with blood that is not his own. Then Christ would have had to suffer many times since the creation of the world. But now he has appeared once and for all at the end of the ages to do away with sin by the sacrifices of himself, just as man is destined to die once and after that to face judgment. So Christ was sacrificed once to take away the sins of many people, and he will appear a second time, not to bear sin, but to bring salvation to those who are waiting for him. ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ድውያን ዘነሣእከ አክሊለ ለጸሎት ተሳለነ ሰላም ለኩልክሙ ስለ መንፈስከ ቀዳማይ ጴጥሮስ ምዕራፍ 4 ከፍተዲ 1 ክሳብ 11 እምበኣር ክርስቶስ ብስድራኡ ተሳቅዩ እዩ ሓደ ሰብ ብስድራኡ ምስ ተሳቀየ ሓጢኣት ኣይገብርን እዩ እሞ ንስኻትኩም እውን በዚ ሓሳብ እዚ ተዓጠቑ ሽዑ በቲ ኣብ ምድሪ ክትነብሩሉ ዘተዋሃበኩም ተሪፉ ዘሎ ሂወትኩም ፍቓድ ኣምላኽ እምበር ስምኒት ስድራኹም ኣይትገብሩን ኢኹም ደድም እቲ ብዕብዳን ብፍትወት ስድራ ብስኽራን ብጓይላ ዓቐን ብዘይብሉ መስተ ብዘፀይፍ ኣምልኾ ጣዖት ክትነብሩ ከለኹም ከምቲ ኣሕዛብ ዝደልይዎ እናገበርኩም ዘሕለፍኩምዎ ዘመን ይዓቅል ናብቲ ዕያር ርኽሰት ምስኣቶም ስለ ዘይጎየኹም ይድረሙ ንዓኻትኩም ከዓ ይፀርፍኹም ኣለዉ ንሳቶም ነቲ ንህያዋንን ንሙታንን ክፈርድ ተዳልዩ ዘሎ ጸብጻብ ክህብዎ እዮም እቶም ሕጂ ሞይቶም ዘለዉ ሽሕ እኳ ከም ሰብ ብስድራ እንተተፈርዱ ብመንፈስ ከም ኣምላኽ ኮይኖም ብሂወት ምእንቲ ክነብሩ ወንጌል ተሰብከሎም ናይ ኩሉ ነገር መወዳእታ ቀሪቡ እዩ ስለዚ ጸሊኹም ምእንቲ ክትከሉ ገዛእ ርእሶም ዘድረጥኡን ጥንቁቓትን ኩኑ ፍቅሪ ብዙሕ ሓጢኣት ተኸድን እያ እሞ ቅድሚ ኩሉ እናሓልሕኩም ብምሉእ ልቢ ተፈቓሩ ብዘይ ምዝዛም ተቐበልቲ ጋሻት ኩኑ ናይቲ ብዙሕ ዝዓይነቱ ጸጋ ኣምላኽ እሙናት ኣገልገልቲ ብምዃን ነፍስ ወከፍኩም ከምቲ ዝተቐበልኩሞ ውህበት ጸጋ ጌርኩም ንሓድሕኩም ኣገልግሉ እቲ ዝሰብኽ ቃል ኣምላኽ የስበኽ እቲ ዘገልግል በቲ ኣምላኽ ዝሃቦ ሓይሊ የገልግል
እዚ ከዓ ኣምላኽ ብኢየሱስ ክርስቶስ ብኩሉ ነገር መንቲ ክመስረን እዩ ክብርን ስልጣንን ንዘለዓለም ዓለም ንዑ ይኹኖ ኣሜን። Peter chapter 4 verses 1 to 11. Therefore, since Christ suffered in his body, arm yourselves also with the same attitude, because he who has suffered in his body is done with sin. As a result, he does not live the rest of his earthly life for evil human desires, but rather for the will of God. For ye have spent enough time in the past doing what pagans choose to do, living in debauchery, lust, drunkenness, orgies, carousing, and detestable idolatry. They think it is strange that you do not plunge with them into the same flood of dissipation, and they heap abuse unto you. But they will have to give account to him who is ready to judge the living and the dead. For this is the reason the gospel was preached even to those who are now dead, so that they may be judged according to the man in regard to the body, but live according to God in regard to the spirit. The end of all things is near. Therefore be clear-minded and self-controlled, so that you can pray. Above all, love each other deeply, because love covers over a multitude of sin. Offer hospitality to one another without grumbling. Each one should use whatever gift he has received to serve others, faithfully administering God's grace in its various forms. If anyone speaks, he should do so and speak in the very words of God. If anyone serves, he should do it with the strength of God provides, so that in all things God may be praised through Jesus Christ. To him be the glory and the power forever and ever. Amen. أنتُ مواتي على من فستوسن كل على في ما نزع على مزيا أبزع على من زلايت بصوّا قدوس سلوس ሰላም ለኩልክሙ መሰረት ሕጊ ካብ ዝኾኑ ንጹሓን ሃዋርያት ተረኽበ ዝዘና ግብረ ሃዋርያት በረኸቶምን ረድኤቶምን ምስ ኩልና ህዝበ ክርስቲያን ኮን ምስለ ነፍሳት ኣግብርቲ ካይማቲካ አቡነ አንጦንዮስ አብርሃም ተወልደ ብርሃን ገብረ ሃዋርያት ገብረ ህይወት ገብረ ስላሴ ወለተ ትንሣኤ ወለተ እግዚእ ወለተ ሚካኤል ስምረት ዘአብ ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 28 ካብ ቁፅሪ 17 ክሳብ 23 ኮነ ድማ ድሕሪ 3 መዓልቲ ጳውሎስ ነቶም ኣውራታት ኣይሁድ ፀዊዑ ኣከቦም ምስ ተኣከቡ ከዓ በሎም ኣቱም ኣሕዋተይ ኣነ ምስ ህዝብና ወይስ ምስ ስርዓት ኣቦታት ዝበኣስ ነገር እኳ ዘይገበርኩስ ካብ ኢየሩሳሌም ብእሱረይ ናብ ኢድ ሮማውያን ኣሕለፉኒ ንሳቶም መርሚሮም ናብ ሞት ዘብፅሕ ምኽንያት እንተሰኣኑለይ ከዓ ክፈትሑኒ ደለዩ ኣይሁድ ምስ ተረሩ ግና ንህዝበይ ዝኸሰሉ ነገር ዘይብለይ ክነሰይ ጨኒቕኒ ናብ ቄሳር ይግባኝ በልኩ እምበኣርሲ ብዛዕባ ተስፋ እስራኤል እየ በዚ መቁሕ እዚ ተኣሲረ ዘለኹ እሞ በዚ ምኽንያት እዚ እየ ክሪአኩምን ክዛረበኩምን ዝፀዋዕኩኹም ንሳቶም ከዓ ንሕና ብዛዕባኻ ካብ ሃገር ይሁዳ ደብዳበይ ተቐበልናን ካብ ኣሕዋት መፂኡ ዘውረየልና ወይስ በኣኻ ክፉእ ነገር ዝነገረና የልቦን ብዛዕባ እዛ ሻራ እዚኣ ግና ኣብ ኩሉ ቦታ ከም ዝፃረሩ ንፈልጥ ኢና እሞ እቲ ንስኻ ተሓስቦ ዘለኻ ካባኻ ክንሰምዖ ንደሊ ኣሎና በልዎ መዓልቲ ድማ ቆፀሩሉ ብዙሓት ኮይኖም ከዓ ናብታ ሰፊርዋ ዘሎ ቤት መፁ ካብ ንግሆ ጀሚሩ ክሳዕ ምሸት ድማ ካብ ሕጊ ሙሴን ነቢያትን ብዛዕባ ኢየሱስ እናኣረድአ ብናይ መንግስቲ ኣምላክ ከዓ እናመስከረ ተርጎመሎም ናይ እግዚኣብሔር ቃል መለአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ ቅዱስ አንተ አምላክ
አብሃዚ ኩሎ ቅዱስ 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 አንተ ወልድ ዋህድ ዛንተ ቃላ እግዚአብሔር አምላኽና መስዋዕት አቦና አብርሃም ዝተቐበልካ ኣብ ክንዱ ይስሐቅ ወዲ በጃኹም በጊዕ ዓዳሊኻ ዘውረድካሉ ኦ ጎይታኹም መስዋዕትናን ዘማዕዛን ፃንናብ ንተቐበል ኣብ ክንዱ ድማ ብዘሳልኻን ምሕረትካን ካብ ላዕሊ ላኸልና ካብ ኩሉ ፅጫይን ሓጢኣትና ንፅሃንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ኸነገልግል ዝበቕዓና ግበረና ብኩሉ ዘመንሓን ህይወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና ሰላም ለኩልክሙ ቅድስት ዝኾነት ሓንቲ ቤተ ክርስቲያን ብናይ ሃዋርያት ጉባኤ ብእግዚአብሔር ድማ ቅንዕዱ ዝኾነት ጸልዩ እንት ቅድስት ቤተ ክርስቲያን ተጸልዩ ድሕነትን ልመልክ ክብሪ ተመላኽ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣዶ ክርስቶስ ደስ ይበልኪ ሓጢኣትና ካሓድገልና ጸሎትና ናብ ላዕልና ፍቑራ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ነፍሳትና ምሕረት ገብረልና ሓጢኣትና ካሓድገልና ናብ ጎይታና ለምንልና ኦ ድንግል ማርያም ቅድስቲ ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰበት ልመኒ ሓጢኣትና ካሓድገልና ናብ ክርስቶስ ወዲ ክለምንልና ብሓቂ ንግስቲ ዝኾንኮ ንጽሕቲ ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቂ ዝኾንከ ምሕረት ገይሩ ሓጢኣትና ካሓድገልና ክዝክርና ልምለክለና ዝውእቱ ግዜ ባረኩት ወዝውእቱ ጊዜ ጣን ህሩየ ጊዜ ሰበቱ ለመድኃኒት መፍቀሬ ሰብ ክርስቶስ ማርያም ዕጣን ውእቱ እስመ ዘውስተ ዘይትቤዝም ኩሉ ዕጣን ዘወለደቱ ክብረት ሙት ኢየሱስ ክርስቶስ ንውነስግለቱ ወንቀብ ትእዛዛቲሁ ከመ ይስረይ ለነ ኃጣውኢነ ለሚካኤል ወብስራት ለገብርኤል ወሃብተ ሰማያት ለማርያም ቶቦ ልቦና ለዳዊት ወጥበብ ለሰሎሞን ወቀርናቅብ ለሳሙኤል እስመ ውእቱ ዘይቀብ ነገሰ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ እስመ ውእቱ ብርሃና ለቤተ ክርስቲያን ምሰይቲ ማርያም እስመ ዘውስተ ከርሳ ዘይትለዓለም ኩሉ ዕጣን መጻ ተሰገው እምኔሃ ድንግል ንጽሕት ሰምራ አበባ ሰርገዋ ደብተራ ለማይደር ለሙሴ ወክህነት ለአሮን ጠቢቦ ዕጣነ ኡሪኤል ለዘካርያስ ካህን ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ሱራፌል
ዘሰርሁ ዘይብሎ ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ መስቀል ዝተሰቕለ ጎይታ ይቀበለልና። ቅዱስ እግዚአብሔር ቅዱስ ኃያል ቅዱስ ዘይመውት ሕያው ሳልሳይ መዓልቲ ካብ ሙታን ተፈልዩ ተንሥአ ምስጋና ናብ ሰማይ ዝዓረገ ኣብ የማን ኣቡኡ ዝተቐመጠ ሕያዋንን ሙታንን ክፈርድ ብሓድሽ መጺኡ ምስጋናና ምስጋና ንወል ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ዘለዓለመ ዓለም አሜን አሜን። ይኹን ይኹነልና ቅዱስ ቅዱስ መስለ ኩልክሙ ምስለ ንሰብሖ ለአምላክነ ልበከሙ እግዚአብሔር ወሃበሃ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብስን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፍ ጸልማት ዘውፃእኻና ዘይርከብ ብርሃንካ ጸጋኻና ነዞም ባእኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ ባረቱ ዘይራቕ ምሳቶም ዝነብር ነታ ብምፍራህ ብምርዓድን እትልምነ ዘይጥነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዘልምን ከይለመና ዘድልየና ፈሊጥ ብፍቓድ ይበና ብዘይ ምጥርጣር ክንጽውዖ ኸልና ሰምዓና ዘይምርመር ብርሃን ንጉሥ ሰራዊ ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽት ምስጋና ማህልየ ሰማዕ እዩ። ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንባርኽን ንዓኻ ንውድስን ዝማላ ንባእኻ ክንጸንዕ ብእምነት ዘይቋርጽ ቃል ሃበና። ጌታ ንሕና ባሮትካ ነመስግነካ ኣለና
ምክያል ንስብራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሂ ብሕማም ተታሕዙ መሕወይ ንጸማማቶ ዝኾንካዮም መዘለፎን ጸልማትካ ሰቃዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብ ለሎ ቅዱሳን ዘብር ፀሓይ ብምድፍታም ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልዮ ኣቐዲምካ ዓለኻ ንመላእኽቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላው እዚ ዘይበርስን ዘይምርመርን እዩ ዘይርአ መንፈስ ነዘበሰርካና ንስኻ ምስጉን ኢኻ ስምካ እውን መስተንክሪኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎ ቅዱስ ምስጋና ንሳለሳ ጊዜና ባኻ ነቕርብ ኣለና ዘይልወጥናትካ እምነት ሃብካና ብኡኻ ማሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባኻ ዝኣምኑ ቁልዕና ዝሃብካ ንስኻ ንኩሉ ሓይሊ ፀላኢ መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምሳብ ቦኻ ፍቕሪ ገበርካልና ኣብ ማእኸልና ኹንካ ድማ ዓረካና ጎይታ ነቶም ዝልምንኻ ስማዓዮም ጎይታ ዘምንለምነካ እውን ኣይንከሰስ ኣብ ግዜ ክስሳብ ልዕሊ ፀላኢና ዳዕወት ሃበና ካብ ምትላል ፀላ ክንሕሎ ዘይቋርፅ ጸሎት ሃበና ዘለዓለማዊ ንጉስ ስማዕ ንመበለታ ፀናንዕ ንዘኽታማትካ ትቐበል ብሓጢያት ንዝርኸሱ ምሕረትካ ኣንጽህ ንዓያሽዋ ለብም ንጥፋት ምለስ ኣብ ቤት ማእሰርትን ዘለውና ድሕነ ጎይታናን ኣምላኽናን ብሩኽ መንግስትናትካ እሞ ንኹልና ፀጋዕ ኹነና ወለኩልነ ኩን ፀወነ እስመለከ እግዚኦ አምላክነ መንግስት ብሩክ አሜን በልዎ መላእክተ ሰማይ በችዳነ ቃሉ በስሉስ አካሉ በአማኑኤል ስሙ ማርያም ወላዲተ መሐረ አምላኽ ይመሐረና ይቅረ በዓል አምላኽ ይቅረ ይበለልና እንጸድቀሉ አእምሮ ይዓዝለና ዕድመን ንስሓ ዕድመን ፍስሓ ይተኽልአና ሰላም ካብዝሓልና ንሃገርና ንህዝብና ንጎራብትና ሰላም ካብዝሕ ጎይታ ኺናትን ህውከትን ከተርሕቐልና ንልምነካ ኣለና ልቢ ስጋውያንን መንፈሳውያንን መራሕቲ ክትቅይር እሞ ናብ ሰላም ናብ ፍቕሪ ናብ ሓድነት ናብ ድሕነት ክመርሑና ጎይታ መገዶም ክትቀንዕ ልቦም ከተቐንዕ ንዓኸ ንልምነካ ኣለና ንዓለም ምብእታ ድማ ሰላምካ ክዓወላ ነቶም ዝተጨነቑ ኣርህወሎም ነቶም ዝቆሰሉ ቁስሎም ዘንን ስብራቶም ዘንን ቁስሎም ፈውስ ንፋሕኒ ዝበሉ ኣክቦም እግዚኣብሔር ኣምላኽና ፀሚኦም ዘለዉ ድማ ኢድካ ኢድ በረኸት ዘርግሓሎም ዝዓረፉ ነብሳት ኣቦታትና ናዴታትና ናሕዋትና ናሓትና አቡነ እንጦንዮስ አብርሃም ተወልደ ብርሃን ገብረ ሐዋርያት ገብረ ህይወት ገብረ ስላሴ ወለተ ትንሳኤ ወለተ እግዚእ ወለተ ሚካኤል ስምረት ዘአብ ነፍሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዓና ድማ መወት ምዃንና ፈሊጥና ናብታ ናይ ዘለኣለም ህይወት ዝኸውን ህይወት ነፍሲ ሒዝና ክንርከብ ኣይትግደፈና ከም ቃልካ ክንነብር ደግፈና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀድስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳይ ሕደገልና ካብ ክፋ ድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦዋዴና ርስንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕልና ክድንግል ምስጋኹን ድንግል ኢኻ እግዚአብሔር ጎይታ ሰራዊት ሰላም ለከለኹ ንስኻ ነስብረኽቲ ኢኺ ብረማሕፀንኩም ብሩኽ እዩ ምልዕተ ጸጋ እግዚአብሔር ምሳኺ ፈሰቲ ደስ ይበልኪ ሓጢኣትና ንኽሓድገልና ናፍቲ ወዲ ኢየሱስ ክርስቶስ ምንታና ምሕረት ለምንልና ኣሜን ስሉስ ቅዱስ ማረኖ ስሉስ ቅዱስ ማረኖ ስሉስ ቅዱስ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ነፍርዱ ዝኺ ጸሊልና ለምንልና
ለኩልክሙ ጎይታ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጻሕና ሐዋርያትካን ነዚ ንስኻትኩም እትሪእዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግና ካይረኣዩን ነዚ ንስኻትኩም እትሰምዑ ዘለኹም ክሰምዑ እንደለዩ ግና ካይሰምዑ ናታትኩም ግና ዝርያ ዘለዋ ዓይንትኩም ሰምዓት ዘለዋ ይዛንኩም ብፅዓት እየን ዝበልካዮም ናናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕ ብጸሎት ቅዱሳን ብቑዓት ግበረና ካባኻ ንደልዮ ክንረክባ ምንጽልየሉን እንልመነሉን ጊዜ ክንዝክሮም ዘክሩና ንዝበሉና ዘክር ኦ እግዚአብሔር አምላኽና ብሞት ንዝቐደሙና ኣዕርፎም ንዝሓመሙን ብቕልጡፍ ኣሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ንቐርብ ኣለና ንዘላለም ዓለም ኣሜን በስመ እግዚአብሔር ባረክናክሙ እምቤተ እግዚአብሔር እግዚአብሔር አሰራየለ ባረክና
እግዚአብሔር እግዚአብሔር አምላኽና ብኩሉ መንፈሳዊ በረኸት ንኹልና ይባርከና ንቀድሰና ናብ ቅድሲ ቤተ ክርስቲያን ምእታውና በብሰዓቱን በብግዚኡን ምዘመስግንዎ ብፍርሃትን ብምምላእን ዘገልግልዎ መብሰዓት መብግዚኡን ምዘመስግንዎ መላእኽቲ ሕብረት ዘለዎ ይግበረልና ለሞን ኩሉ ሰዓን ዘላለም ዓለም አሜን። እግዚአብሔር አምላኽና መድኃኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንፅሓን ኣዋርድካን ክሳዕ ወሰን ዓለም ሰደድካዮ ምስኻ ኢኻ ናይ መንግስትኻ ወንጌል ክምሩን ክሰብክን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ካሕቡን ካብ ዓለም ቀዲሙ ዝነበረ ሕቡእ ምስጢርካ ክምሩን ዝለኣካዮም ንስኻ ኢኻ ሕጂኻ ጎይታናን ኣምላኽናን ብርሃንካን ፅድቅኻን ላኣኸልና ናይ ልብናና ሕሊናና ዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ሂወትና ክፈሪ ባርኸና ናይ ህዝብኻ በሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ ኢየሱስ ክርስቶስ እግዚአብሔር ምስለ ኮለክሙ
كل جزية دما أقرب لنا بونجيل كام رحنا بحيل دقفنا قبرنا حديكا تعرقنا كم محرت كامبر كم بدلنا يتخيدنا ثاني عبيلنا ولد عقبلنا بروحن قدسن قبرلنا أو دعمتنا بارخلنا قدسلنا نبساتك برتك قائماتك ابن أنطونيوس أبراهام تولد أبراهام قبر حواريات قبر هيوت قبر سلاسية ولدت تنسى ولدت أجزي ولدت ميكائيل سمرة أب نفس كلهم سماعات إيرترانا نفس عرفتها بلنا بسماعات نبر ربنا سمكاي كدس نفساتنا فاتكهم تاب سماعكم على تنجرانا لما ولنا نزودلنا بالمجهرنا لبدنا وساهدنا وفاتحنا بركتنا يتوتونا نستن حيلن كبرن زلالنا تكاي مامي ودينا تنقل مريم نقل قبل برسان سلام لك الله بلنا هدنقلها سقاهم نقلها بجازر بيتا سلام لك الله نسوا ونسبرت يا خبر ما هتنكم بروحي ومرت تسقى يا بير مساخي وفزت الاسبل فاتياتنا انا خالد قلنا نفت والله يذكر زوز من تانا ما هد لمن لنا نهو وانجل منقص السماء وصدق زاو فينا او فيكوك منقص السماء قربنا موسى إذا قال زينا قويتنا نملخنا المدحنين يسوع كريستوس نخبر منقص خبر مسكانا نقبع لمن كل ساعة نزل عالم آمين وانجيل يوحنس معرف حمشته كفقد عسرت وحمشته كساب عسران تشعتن اتسبعي كيدون أيهود اتزحوا يسوس مخانو نقرم سلازي بسنبت إذا سلازي قبره أيهود يسوس يسقون قتلوا يدليو نبرو يسوس قنا أبوي كسا حجي يقبر أنا ون يقبر الله إلو من الله سلم سلازي سنبت بمسعرو تراي زي كونس نأملاخ دما أبوي بمبالون رؤسو مسأملاخ بممعر رايون قتلوا أزيوم يدليو نبرو يسوس مليسو بلوم بحق بلوكم الله ودس أبوه قبرو زرا يومبر قبرو سحنت نقرقوا خقبر أي كالون نتي نسوز قبرو قبري يتودي دما كم أوز بلا يقبريو أبون ودو يفكروا إمو نسوز قبرو زبلا كل دما يرئيو نسخاتكم من تخت قرمو كابزيز عبي قبروين كرئيو أبون موتات كم زتنسوم هياوانون كم زقبروم ود دما خمونتهم زدليوم هياوان يقبروم إيو كل سب كم تنبوز خبرو غيرو نودم انت خبروس فرد زبلن ودهابو امبر أبونا حدا قوا أي فردنيو يتنودي زي يخبرو نتزلاهو أبوون أي يخبرونيو يتنقالي زي سمعون بتزلاه النزع منن نايزل عالم هيوت علاتو نسو كاموت ناب هيوت تساقرن بر نافرد خمزي بصح بحق بلوكم اللهم يتوم موتات دمس ود أملاخ زي سمعو لا ساعات تمس الله نساقا حجية يتم سمعوا ودما هيوان كون يوم إلى بحقي تبلكم الله نبو برؤسو هيوت كم زلاتو نودون كمو برؤسو كتلو هيوت هابو ود سبي مو كفرد سلطان هابو أما قابر زلو خلاتهم دمس سمعوا لا ساعات كتمسيا سناي زغبره نابتنسا هيوت اكو زغبره نابتنسا فردي كوص يوم امو بزي ايتدنقو بود زامن نيزل عالم هيوت اللاتو نامن قال قدس وانجيل قدامي هو قال قال قال
እግዚአብሔር ወሥጋውን ማሰነ ክርስቲያን እግዚአብሔር አምላኽና ብዘይት ምርመር ምፍቃርካ ንሓደ ወድኻ ዝጠበበ ግዕና ባኻ ክመለስ ናብ ዓለም ሰደድካዮ መምህርና ናብዚ መፍርሒ ቁርባን ናብ እንቐርበሉ ግዜ ብሓፂያን ንድሕሪት ከይንምለስ ናባኻ ንልምና ኣሎና ብመረትካ እምበር ብፅድቅና እንምካሕ ኣይኮናን ኦ ነዛ ባህሪና ዝፈተኻያ ኦ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና ንኣና ንምድሓን ዝገበርካዮ እዚ ምስጢር ዝን እዚ ምስጢር እዚ ስጉእ እንደምና ኣና ናገልገልትኻ ንኩሉ ህዝብኻ ንመፈራረድኻ ይኮነና ንምድሓና ንመደምሰስ በደልና ብንዝህላልነት ዝሰራሕናዮ መስተስረይ እንተዳለወ ይኹን ኦ ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ዘለኣለም ዓለም ለኩልክሙ ምስለ መንፈስከ ኩሉ ዝሓዝካ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ረዳይኻን ልምንደልና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ብትይት በሀበ እግዚአብሔር ሰላም ለኩልክሙ ደጊምና ኩሉ ንዝሓዘ እግዚአብሔር ኣቦ ጌታ መድሓኒናን ኢየሱስ ክርስቶስ መንዝር ሰሊቃና ጳጳሳትና ምስ ጳጳስና ስመተ ክህነት ካብ ዝተኣመነ ክሳዕ ዝፍፅም ንብዙሕ ዓመታት ናይ ሰላም ዋል ሓለዋ ሓለወና ብዝፀጋዝ እግዚአብሔር ኣምላኽና እዩ ጸልዩ በእንተ ቅዱስ አባ አንቶኒዮስ ፓትርያርክ ደመያርብ ርእስየ ነፍሶ በሰላም ወይሲም ለነ የንሴሁ በመንበሩ ዛድር ኤርትራ ወዲበርሳድር አበዊነ ብፁዕ ሊቀ
ጳጳስነ አባ መርቆሬዎስ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓን لمعبرنا ذكر مباركو من زغرس بيت كريستيان من زاوش دازلون محبر نصليو بنت ذاتي بيت كريستيان قدست ومعبرنا مستيتا أملاك قلبنا بطبب እግዚአብሔር ጸሎተ ሃይማኖት ናምንባሉ አምላክ እግዚአብሔር አብ አንተ ኩሉ ገባሬ ሰማያት ኩሉ ዝሓዘ ሰማይን ምድርን ዝረን ዘይረን ዝፈጠረ ብሓደ እግዚአብሔር ኣብና ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾን ወልደ ኣብ ዋህድ እውን ንኣምን ካብ ብርሃን ዝተረኽበ ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ መለኮቱ ምስ ኣብ ማዕረ ዝኾነ ኩሉ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ተጻሕፈ ኣብ መበል ሳልሳይ ካብ ሙታን ተፈሊጠንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ሕያዋንን ሙታንን ብኽብሪ ክመጽእ እዩ ንመንግስቱ መወዳእታ ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነ ብሓንቲ ቅድስ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዝመጽእ ህይወት ተስፋ ወንስየፎ ትንሣኤ ወህይወት ዘይመጽእ يقبل نزل يكون قنا يقرم سيطر من سراويتون بالزلالة وملكة وحاو خين الداب البوغي من بغلن أبحل النوز موتن قال حسب نزل ويقرب
إيدي كاب سقا ورسحات كم زنساخو خمدما كم لا كلكم حاتيات نسيه دفيركم أمنا كل سقا عندما تغربكم كابهم مقبالكم حاتيات جبلين حاتياتكم أبقى زارزكم يزم الله سنبر أنا خاب حاتياتكم نسيه دفيركم أمنا كل سقا عندما تغربكم كاب حاتياتكم نسيه نبوزا استاكر زنتك عليك إذا أزهاك أزناجر أزكم بك بسبت كريستيان يأمر وانسا سهل عليه ينت براك مرجمة ويتسرحت يات استاد جهان ميركم ما بإجابير أوه بيزاين أملاخين كبار سرعة وهاب سلام فقر كفوح لنا إنك من كنات سقاوت وتنار حق اللي فقر سلام مزلوا وزمن مسناين أبره مزوس مرخا قدسان أقلقلتها تنبرون كفلني كاب سمايز وردك من السماويان المدراويان سلام زقبر كان سخاخا مسكانا نزل عالمنا تكايمون عخاخا مسكون نخل زقا حدث قبر كان سخاخا زلالم زلحكو لسم لمسنا زلالم عبي እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕና ሰይጣን ናብ ዓለም ዝኣተዎም ብምምፃእ ያወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበልዋ ዘመስግኑኻ ለእግዚአብሔር በሰማያት وسلام بمدر سمرة لسان سلام بمدر سمرة لسان قويتا قبل بغلاتنا سمرة كاملة كاب كل رخصة عبدان ننسانا كاب كل قيمن كناعة كاب كل حسن مقبارن موت كاب التمس مزكارة كيونا ننسانا نغلنا ون بمنفساوي مسعام نحدنا خنسعام دراز قبرنا صليو بند سلام فتصمت وفكر ببيناتكم بأمح قدسات أملاكنا يرسينا للوانا كمن ذاما ببيناتنا بأمح قدسات يغرب لنا يقرقرنا توهالكم ممسك روابطكم سلامتا تلاوتوا
በዘይ ፍርዲ ካብ ስጋኻን ደምካን ክንቅበል ንሳውን ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ مسون مزمان فاس كدوسن كبر سلطان ابو زلك على من كل ساعه نزل على عالم امين اليوم بند ابوينا بابا سات وابوينا ኤጲስቆጶሳት ወአበዊነ ቀሳውስት ወሃዊነ ዲያቆናት ጸልዩ ውሉድ ዛቲ ቤተ ክርስቲያን በእንተ ማየምናን ወማየምናት ወካይበ ጸልዩ በእንተ ደናግል ወማስባት በእንተ አይሩግ ወሕፃናት በእንተ ረቂቅ ወወራዙት ቆሙ ሰና የቆሙ ከመሰላሙ ለእግዚአብሔር ያሉ መዝለክ ወለክሙ አበና ቅዱስ ኢየሱስ ኤጲስቆጶስ ጎርጎርዮስ ሓው ባስልዮስ ዝደረሰ ናይ ቁርባን ምስጋና ጸሎቱን በረኸቱን አምላኹን ምስኩልና ህዝበ ክርስቲያን ይኹን ንሃገርና ኤርትራ ብረድኤት ንዘላለም ነፃ ዘለና ሃገሩን ሰላሙ ይሃባ ምስለ ነፍሳት አግበርቲው ዋይማቲው አቡነ እንጦንዮስ አብርሃም ተወልደ ብርሃን ገብረ ሐዋርያት ገብረ ሕይወት ገብረ ሥላሴ ወለተ ትንሣኤ ወለተ እግዚእ ወለተ ሚካኤል ስምረት ዛፍ ስለ ኩሎም ሰማዕታት ኤርትራ ንዝሓመሙ ይፈውሰልና እግዚአብሔር ምስለ ኩልክሙ አግበተ ወለአምላክነ አሌሉ አልባቢክሙ ሀበ እግዚአብሔር አምላክነ እግዚአብሔር አምላክና ምሕረትን ረድኤትን ይውረደልና ቅዳሴና ይቀበለልና ንስርየት ኃጢአት ይግበረልና እግዚአብሔር አምላክና አውደ ዓመትና ባርከልና ቀድሰልና ከምተም ዝመሓርካዮም መሓረና ሕጂ እውን ቅዱስ ወዲ ዳዊት መሓረና ንብል ኣለና ብርሃነ ትንሣኤኻ ብሰላም ብሓጎስ ኣተብፅሓና ምሳኻ ትንሲ ነብሲ ሒዝና ክንርከብ ድማ ደግፈና ዝሓመሙ ህዝብኻ ብፀሓይ እሞ ፈውሶም ነቶም ዝዓረፉ መንግስትኻ ውርሶም ዝሓዘኑ መጠናዕ መንፈስካ ስደደሎም ኣብ ሰማያት ትነብር ኣቦና ንበል ካብዝኻ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዓለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ሕደገልና ካብ ክፉእ ኣድሕነና እምበራ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኣዴና ቅድስት ድንግል ማርያም መናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ኸድንግል ምስጋሁን ድንግል ይኽያ እግዚአብሔር ጎይታ ሰራዊት ሰላም ለክለኹ እስኺ ኸበንስቲ ብርኽቲ ኸብረ ማፀንኩም ብርኽዩ ሆምን ተጸጋ እግዚአብሔር ምሳኺ ወፍስት ደስ ይበልኪ ኃጢአትና ንኻድገርና ፍትወደ ኢየሱስ ክርስቶስ ምንታና ማለት ለምንልና አሜን። ናኩቶ ለገባር የሰናያት ላዕሌነ እግዚአብሔር መሐሪ አብሆ ለእግዚእነ
وأملاكنا ومدانينا ኢየሱስ ክርስቶስ ሰናይ ንዝገበረልና መሐሪ እግዚአብሔር አቡ ንጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግነለና ኦ ቅዱስ አምላኽ ነመስግነካ ኣለና መሐሪ አምላኽ ይቕረ በሃሊ አምላኽ መዓዝካ ዝረሓቐ ምሕረትካ ዝበዝሐ ጻድቕ ጥንቲ ዘይብሉ አምላኽና ተፍጻሜት ዘይብሉ መድኃኒና ንስኻ ኢኻ የማናይ ደሓዊ እዩ ስልጣን ቃሉ ኸ ዘይፈርስ እዩ ንነውሓት ዘመኑ ቁፅሪ የብሉን ንስፍሓት ግዚኡን ወሰን የብሉን ኣብኡ ኣድልዎ የልቦን መልሲ ቃሉ ገጽ ኣይሕፍርን እዩ ንሃብታም ሃብቱ ኣይሓፍሮን እዩ ንድኻ ድማ ንደገ ኣውፂኡ ኣይሰዶን እዩ ካብ ጥንቲ ጀሚሩ ዝተሰወረ ትርኢ ክሳዕ መወዳእታ እስትንፋስ ድማ ነገር እትጥምት ንስኻ ኢኻ ንነጽር ስነ ስባት እዩ ለአምላክነ ሰማይ ዝፈጠረ እዚኡ ምድሪ ዝገበረውን እዚኡ ንመለኮቱ ጥንቲ የብሉን ላዕሊ የብሉን ታሕቲ እውን የብሉን ንውሓትን ግድምን የብሉን የማን የብሉን ጸጋም ከዓ የብሉን ማእከል እውን የብሉን እንታይ ደኣ ኣብ ኩሉ ወሰን ዓለም ሙሉእ እዩ ካብ ሕልና ኩሎም መላእኽቲ ስውር እዩ ንህላውዮ ዝፈልጦ የልቦን ብኢዱ ንዝፈጠሮ እኳ ዝቆፅሮ የልቦን ኢለትነብሮን ተንዝኡ ካብ ጠፈሩ ልዕሊ ሰማይ መፀ ከማናኻ ሰብ ኮነ ካብ ተድላ መለኮቱ ከይተፈልየ ናብቲ ናይ ጥንቲ ፍጥረቱ ሰብ ወረደ ብሞቱ ኸ ኣድሓነና ውስተ ጽዋህን ነጽሩ ዓይነ ልብና ናባኻ ነንቃዕርር ኣለና ክሳድ ልብና እውን ናባኻ ነድድን ኣለና ንኣኻ ክንግዛእካ ይግባ ንመንግሥትኻ ምስጋና ይኹን ምስሊ ቃነ መላእኽቲ ንጹሕ ዕጣን ንዕርገልካ ኣሎና ተዘከረነ እግዚኦ በውስተ መንግሥትከ ብፍቓዱ መከራ ዝተቐበለ ብፍታው ኸ ዝተሰቕለ ብምኽሪ ኣቡ ሞተ ኣብ ሳልሳይ መዓልቱ እውን ተንሰ ናብ ሰማይ ድማ ብኽብሪ ዓረገ ግርምኡ ሰማያት ከደነ ምስግንኡ ኸ ምድሪ መልአ ብትሑት ኦ ኣምላኽ ዘለዓለም ቀዳማይን ዳሕረዋይን ጽባሕ ዘይብሉ ቀዳማይ ዝኾነ ትማሊ ዘይብሉ ዳሕረዋይ ዝኾነ ለሞት ዘይብሉ ብሉይ መዋእል ማይ ኣብ ከርሲ ደመና ይዓቁር ካብ ከርሲ ማህፀናኻ ዝናም የውርድ ናብ ሰማይ ኣቢሉ ዓቐበት የደይብ ንሲሳይ ኩሉ ፍጥረትካ ዝናም የውርድ ከም ዝሓሰበ ይገብር ከም ዝዘለየ ድማ ይፍጽም ኩሉ ዓለም ብሓንቲ ምኽርን ብሓንቲ ስልጣንን ብሓንቲ ተዋህዶን ዝሕዙ ሰለስተ ሰብኡት ኣባና ኣለዉ ምስ ኣቡ ብሓድነት ሰማያት ፈጠረ ከማኻ መሓሪ የልቦን بسلطان قالوا تعقاسي دما خما يلبون بكما ميرتك أملاكنا وعقوبك ما بسان بكما ميرتك أملاكنا وعقوبك ما بسان
ጽኑዓት እምባታት እውን ጽኑዕ እዩ ኣብ ልዕሊ ኣርያም ዝነብር ክቡር እዩ ትሕቲ ማዓሙቓት ህልው ዝኾነ ዓሚቕ እዩ ሰረገሉኡ በረድ እዩ ስፍሓት ዙርዩ ድማ ብሓዊ ዝተሓፀረ እዩ ማእከሉ ትኪ ምሉእ እዩ ብዘይካቶም ብመልክዕ ግርሙም ኩለንተኖም ምሉኣን ዓይንቲ ዝኾኑ 6 ክንፊ ዘለዎም 4 እንስሳ ዝኣቱ ኾነ ዝወፅእ የልቦን በታ ነቦና ኣዳም ዝፈጠሮን ዝተሸንከረንን ኣዳዊ ሕብስታ ኣልዒሉ ሓጢኣት ዘይብሉ ንጹህ እዩ ርስሓት ዘይብሉ ጽሩይ እዩ ከም ብሓድሽ ድማ ኣመስገነ ባረኸ ቆረሰ ንደቀ መዛሙርቱ ኸዓ ንምድሓን ኩሉ ዓለም ዝወሃብ ሓቀኛ መብልዕ ጽድቂ ስጋይ እዚ እዩ ውሰዱ ብልዑ ዝበልዖ ክሳዕ ዘለዓለም ክድሕን እዩ እናበልሃቦም ኣሜን አሜን አሜን ወንራመን ንሴብሃት ኦግዚእነ ወአምላክነ ከመ ዝንቱ ውእቱ በአማን ከም ብሓድሽ ድማ ኣብ ልዕሊ ዝፅዋ እዚ ማይ ህይወት ምስ ወይኒ ተመልከተ ኣመስገነ ባረኸ ቀደሰ ነቶም ናቱ ሓዋርያት ከዓ እዚ ፅዋ እዚ ናይ ብሓቂ መስተ ህይወት ደመዩ ውሰዱ ስተዩ እናበልሃቦም ካብኡ ዝሰተየ ናይ ዘለዓለም ህይወት ኣለዎ ኩልኹም ንህይወትን ንድሕነትን ክኾነኩም ከዓ ካብኡ ስተዩ ከዓ በሎም ከም ብሓድሽ ድማ ኣቱም ኣብዛ ናይ ኩሎም ምእመናትን መጸለይ ዝኾነት ቤት ጸሎት ዝተጋባእኹም ንህይወትን ንድሕነትን ክኾነኩም ኩልኹም ካብኡ ስተዩ ንዝየኑ ሞተከ እግዚኦ ትዛኤከ ቅድስተ እርግደክ ወላግነ ብፅዓተከ ንሴብሐከ ወንዛምነከ ንትለከ ወናዕዘበኩከ ቀዳማዩ ትቃል ቃል እግዚአብሔር እዩ ትቃል ሰብ ኮነ አባና ሓደረ ካባና ድማ ሰወሮ ዝጠፍእ ስጋ ለበሰ ዘይጠፍእ ድማ ገበሮ በቲ ስጋ ትኻ ዘይግረፍ ኣምላኽ ተገርፈ ኣቱም ኣብ መከራ ብጻይኩም እትሳተፉ ሕማም ተፈተውትኹም ከዓ ትካፈሉን ነዚ መግረፍቲ እዚ ክትርእዩ ንዑ ብዓይኒ ዝረአዮ እፅብ እዩ ብእዝኒ ዝሰምዖ ድማ መስደመም እዩ ብኢድ ባሪኡ ምጽፍዑን ኣብ መጋባእያ ሊቃነ ካህናት ብዘንጊ ርእሱ ምቁዑን ክትርእዩ ንዑ
ነቲ መድሓኒ ኩሉ ዝኾነ ጎይታ ኣብ ርእሱ ዝደፍእሉ ኣኽሊል እሾክ ክትርዩንዑ ኣቶም ኣብ ልዕሊ ኣየራት እትነፍሩ ናብ ፀሓይን ወርሕን ከዋኸብትን እትለኣኹን ናብ ባሕርታትን ቀላያትን ከዓ እትወፁን ሰራዊት መላእኽቲ ንዑ ንበይኑ ክንሰግደሉ ንዑ ባሕሪ ምፅፋዕ ገጽ ኣምላኽ ምስ ረኣየት ራዕራዕ በለት ማይ ተከዘውን ሃደመት ፀሓይ ጸልመተት ወርሒ እውን ደም ኮነት ከዋኸብቲ ከዓ ካብ ዕብየት ብርሃኖም ተገፉ ሞት ፈርሀ ዲያብሎስ ወደቐ ሲኦል ግሩም ዝኾነ ኣምላኽ ክትቅበል ምስቶም ናታ ሓቢራ ኸደት ሊቃነ ካህናት ናብ ውሽጢ መጋረጃ ከኣቱ ከሎም ኣብ ቤት ጸሎት ዝተገብረ እጹብ ነገር ክትርእዩ ንዑ ኩሎም ከዓ ንሳ ንመለኮት እትሓብእያ ንኩሉ ሕልናት እትስውር እያ ይብልዋ ጎይታ ጎይተትን መናፍስቲ ናብ ትሕት ገልገል ኣድጊ ተወጢሑ ናብኣ ኣተወ ብስም እግዚኣብሔር ዝመጽእ ብሩኽ እዩ ንስኻ ከዓ ንጉስ እስራኤል ንኣምላኽ ኣማልኽትን ዝኾንካ እግዚኣብሔር ብሩኽ ኢኻ እናበሉ ንዘመስግኑ ህፃናት መለኮቱ ኣርኣየ እዶ ተወሳይናሆ ኣርኣየ ለልያሆ አርናይሆ ወይብሎሙ ብሩክ በሉ እንዘ ጸርሁ ሆሳዕና ባርያም ሆሳዕና ባርያም ሆሳዕና በአርያም ሆሳዕና ባርያም ሆሳዕና ባርያም ሆሳዕና በአርያም ሆሳዕና ባርያም ሆሳዕናሆ አርአየ ታምረ ወመንክረ ዘይተገብረ እምቅድመ ወኢይከውን እምድኅረ ሆሳዕና ባርያም ሆሳዕና በአርያም ሆሳዕና ባርያም ሆሳዕና ባርያም ሆሳዕና በአርያም ሆሳዕና ባርያም ሆሳዕናሆ አርአየ ጸጋ ወኃይለ ወረደ እምልዑል መንበሩ እንዘ ያንቀለቅል መሰረተ ቤቱ ሆሳዕና ባርያም ሆሳዕና በአርያም ሆሳዕና ሆሳዕና ባርያም ሆሳዕና በአርያም ሆሳዕና ባርያም ሆሳዕናሆ ወሃበ ፈልፈለ አንበሳ
ለኃጥኣን ከመ ያጽድቆሙ ለጉጉያን ያንጾሙ ለርሱሃን ወይምጦሙ ለሱታን ሆሳዕና በአርያም ሆሳዕና በአርያም ሆሳዕና በአርያም ሆሳዕና በአርያም ሆሳዕና በአርያም ሆሳዕና ሆሳዕናሆ ጸገወ ብርሃን ለውራን ዳግም ዘይጠፍ ዘይክላ ለምንስዮቱ ቅድሚ ሕልና ይፍለጥ ካብ መድሓኒቱ ንስሑታት ክመልሶም ንርስሓት ከንጾም ንጉጉያት ከጽድቆም ንሓጣን ፈሳሲ ንብዓት ንስሓበ ሆሳዕና በአርያም ሆሳዕና በአርያም ሆሳዕና በአርያም መድሓኒ ስለ ዝኾነ ዓለም ክቕበሎ ዘይከኣል ካልኣይ ዘይጠፍእ ንዕውራን ብርሃን ሃበ ቅድሚ ሕልና ይፈልጥ ቅድሚ ሓሳብካ ይምርምር ዝሕባውን የልቦን በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ከመ ያዕርፍ እግዚእ ነፍሶ በሰላም ወይ ሲምለነ ህየንቴሁ ኖላዌረ ዲበ መንበሩ ወበእንተ ብፁዕ ወቅዱስ አባ መቃርዮስ ወኩሉ ትሕዝ ስሉስ ቅዱስ ኦ ኩሉ ትሕዝ ስሉስ ቅዱስ ብስልጣን ቃልካ ዓበይቲ መንክራት ገበርካ ምብራቅን ምዕራብን ሰሜንን ደቡብን መስእን ኣዝየብን ባርኽ ሰማይን ምድርን ባሕርን ኣፍላግን ኩሉ ዓይኒ ማያትን ፈልፋል ማያትን ባርኽ ንፋሳት ሰማይን ዝናማትን ባርኽ ፀሓይን ወርሕን ከዋኽብትን ባርኽ ኣኽራንን ኮረብትን እፅዋትን ኣዝርእትን ፍርያት ምድርን ባርኽ ኣብ ትሕቲ ሰማይ ንዘለውን ኣብ ትሕቲ ምድሪ ንዘለውን ባርኽ ኦ ክርስቶስ ኣምላኽና ኣብ ልቦም ፍርሓት ስምካ ምላእ ህይወቶም ከዓ ክሳዕ ዘለዓለም ጓሲ ማሮሙ እግዚኦ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ነዚኣቶምን ንኩሎምን ባሮትካ ሰቡእትን ኣንስትን ነፍሳት ኣቦታቶም ነፋሳት ኣቦታቶምን ኣቦታትናን ቅዱሳን ጳጳሳትን ንዓርፍ ኣቦና ቅዱስ ጳውሎስ ኣቦና ቅዱስ ጴጥሮስ ኣቦና ቅዱስ ያዕቆብ
ቅዱስ ጳጳስ አባና ማቴዎስ ዮሐንስ ስምዖን ያዕቆብ ወልደ ኢልፍዮስን ጎይታና ዝኾነ ናይ ኢየሩሳሌም ሊቀ ኤጲስቆጶስ ሐዋርያ ያዕቆብ ምእንቲ እዞም ባሮትካ ማርቆስን ሉቃስን ቲቶን ፊሊሞናን ቀለሚንጦስን ባስልዮስን አትናቴዎስን ኤጲፋንዮስን ኤጲስቆጶሳት አባ ሕርያቆስ ክቡር አቦና ሊቃነ ጳጳሳት አባ ዮሐንስ አቦና ጳጳስ ሲኖዳን ህይወቶም ከተቕንዕ ኩሉ ሳዕ መዓዛ ዕጣኖም ከተሸትትን ኣናውን ብጸሎቶም ንዘለኣለም ክትሕልወና ኣቦና ኣብነ እንጠንዮስ መጀመርታ ኣብዛ ቤተ ክርስቲያን እዚኣ ዝዓረፉ ነብሳት ኣቦታትናን ጳጳሳት ኣቡነ ፊልጶስ ኣቡነ ያዕቆብ ኣቡነ እንጠንዮስ ኣቦታትና ኤጲስቆጶሳት ነፍሳት ቀሳውስትን ዲያቆናትን ኣንበብትን መዘመራንን ዓፀውቲ ኣፍ ደገታትን ብሕብረት ኣዕርፍ ጎይታ ንስኻ ንዝተሰወረት ትፈልጥ ኢኻ እሞ ብቅድስቲ ትንሣኤኻ ተንስኣዮም ቅዱስ ስጋኻ ንምቕባልን ክቡር ደምካ ንምስታይ ንዝተጋብኣና ንኣና እውን ምስቶም ፍቓድካ ዝፈጸሙ ብየማንካ ቁመና ንህፃናትን ኣጉባዝን ኣዕቢ ዕድሚኦም ከዓ ክሳዕ ዕርጋና ንውሕ ንሃብታማት ኣይተድኪ ንድኻ ድምገታት ድማ ኣህብትም ንሕማምና ንሕሙማትና ኣሓዊ ንጡዕያትና ኸ ኣይትሕምም ንዝሞተ ሕደገሉ ብህይወት ንዘሎ ድማ መሓር ጎይታ መሓረና ኣሜን እግዚኦ መሓረነ መድሓኒ ስጋኻ ንምቕባልን ደም ምስጢር መለኮትካ ንዝኾነ ደምካ ንምስታይ ንኣይ ንባርያኻ ነፍሰይ ቀድስ እግዚአብሔር አምላክ በኩሉ ልብና አስደብቆ ለእግዚአብሔር አምላክን ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ህልወ ወየሉ ለትውልደ ትውልድ ለዓለመ ነዞም ካብኡ ዝቕበሉ ሰባት ህይወትን ንምድሓን ክኾኖም ሓደ ጌርካ ሃቦም ንዘላለም ዓለም በቲ ናትካ ዝኾነ መንፈስ ቅዱስ ሓደ ክንከውን ሃበና ንይበር በዘዚያከ መንፈስ
እግዚአብሔር ሙሳ አቦና አብርሃም ኣብ ልዕሊ እቲ ዝተቐመጠሉ ኦም ከምዚ ኢሉ ተዛረበ። ኦ አብርሃም ኦ አብርሃም ኦ አብርሃም ኣምላኽካን ኣምላኽ ኣቦታትካን ኣነ እየ፣ ባዕዳ ኣምላኽ ድማ ኣይኮንኩን። ነቲ ዝነገርኩኻ ቃለይን ትእዛዛተይን ሓላውኹን። ኣነ ኸዓ ንደቅኻ ምድሪ ክህቦም እየ፣ ንዘርእኻ ድማ ከም ኮኸብ ሰማይን ከም ወሰን ባሕሪ ዘሎ ሕፃን ከብዝሖም እየ። ኦ አብርሃም ተንስእ ሕብስቲ ዘለዎ መሶብን ወይኒ ዘለዎ ሳርማን ሓዝ፣ መቁረፂ ግበር፣ ካብቶም ኣገልገልትኻ ክልተ ምሳኻ ሒዝካ ናብቲ እምባ ውፃእ። ነቲ መልከ ጸዴቅ ዝበሃል ካህን ከዓ ኦ ናይ እግዚኣብሔር ሰብ ኦ ናይ እግዚኣብሔር ሰብ ኦ ናይ እግዚኣብሔር ሰብ እናበልካ 3 ግዜ ጽዋዓዮ። ሽዑ ኣዝዩ ዘፍርህ ሰብ ክወፅእ እዩ። ምስ ረኣኻዮ ከዓ ኣይትፍራህ። አብርሃም ከዓ ከምቲ እግዚኣብሔር ዝተዛረቦ ተንስአ። ምስኡ ከዓ ሕብስቲ ዘለዎ መሶብን ወይኒ ዘለዎ ሳርማን ክልተ ካብ ኣገልገልቱን ተማልአ። ካብ ሓፂን መቁረፂ ገበረ፣ ካብቲ እምባ ድማ ደየበ። ኦ ናይ እግዚኣብሔር ሰብ ኦ ናይ እግዚኣብሔር ሰብ ኦ ናይ እግዚአብሔር ሰብ ንዓ ውፃእ እናበለኻ ዓዊሉ ፀውዐ። ብድሕሪ እዚ ኣዝዩ ዘፍርህ ሰብ ወፀ። አብርሃም ድማ ብገፁ ወደቐ፣ ከም ሞቱ እውን ኮነ። መልከ ጸዴቅ ኢዱ ዘርጊሑ ኣተንስኦ ከምዚ እውን በሎ፣ ኦ አብርሃም እቲ ናባይ ዝሰደደካ እግዚኣብሔር ንሱ ናባኻ ክወፅእ እዩ ክመጽእ እዩ ኢልኒ እዩ እሞ ተንስእ ኣይትፍራህ በሎ። አብርሃም ተንስአ፣ ክልቲኦም ድማ ዕቤት እግዚአብሔር ኣምላኽና ተዘራረቡ። كله
ሃይለ ወስብሐት አብርሃም ተንሰ መቐዛል ዒሉ ጸጉሪ ርእሱን ኣጽፋር ኢዱን እግሩን ቆረፀ። መልከ ጸደቅ ድማ ተንስዩ ሕብሲ ዘለዎ መሰብ ወይኒ ዘለዎ ሳርማን ሒዙ ዓይኑ ናብ ሰማይ ቀው ኣቢሉ ኣመስገነ። ባረኸ ቆረሰ። ንኣብርሃምን ንኣገልገልቱን ከዓ በረኸት ሃቦም። እግዚኣብሔር ኣምላኽና ቁርባን እዚ ጻድቕ እዚ ዝተቐበልካ ነዚ መስዋዕትና ናባኻ ተቐበል። ብፍጹም ነፍስን ስጋን መንፈስን ሕሊናን ከንካ ኣንጽሃና። ብንጹህ ልብን ብፍርሃት ነፍስን ብዘይ ምቁራፅን ብዘይ ምፍራህን ከነንብብ። ኦ ቅዱስ እግዚኣብሔር ኣብ ሰማያት ዘለኻ ኣቦና ድማ ክንብል ኦ ርህራሄ ትፈቱ ሩርሃን ቅዱስን ኣቦና ንማልደካ ኣለና። ናብ ጥፋት ኣይተእትወና። ካብ ኩሉ ክፉእ ምግባርን ካብ ሓሳቡን ካብ ስንፍንውን ካብ ተንኰሉን ህውከቱን ዳ ኣድሕነና እምበር ስሕተት ኣይግዛኣና። ነቲ ዝፈታተነና ኣጥፍኣዮ ካባና ኣርሕቆ። ነቲ ኣብ ልዕልና ዝተኸሎ ህውከቱ ከዓ ገስጾ። ነታ ናብ ሓጢኣት እትወስደና ምኽንያት ካባና ቁረፃ። ብቅዱስ ሓይልኻ ጐይታና ኢየሱስ ክርስቶስ ባልሃና ሰራዊተ ላእግዚኡ ለመድኃኔዓለም ይቀውሙ ቅድሜኡ ለመድኃኔዓለም ወይጀልልዎ ለመድኃኔዓለም ሥጋው ወደሙ ለመድኃኔዓለም ጻድቅን መገጹ ለመድኃኔዓለም በዚአሁ ለክርስቶስ እግዚአብሔር ዘሰወረን ዝተጋህደን እትፈልጥ ህዝብኻ ራእሶም ኣብ ቅድሜኻ ኒኖም ኣለዉ። ስጋውን ልቦም ውን ኣግዚኦ ምልካለዉ እሞ ኣብቲ ዝተሰወረ ዝተዳለወ መሕደሪኻ ኾንካ ናታቶም እናታትን ፅን ኢልካ ጸሎቶምካ ስምዓዮም። ብሓይሊ የማንካ ጽንዓዮም። ካብ ክፉእ ጭንቀት ሰውሮም ርዳዮም ሓላው ኹኖም። ንስጋና ንነፍስና ናዕታቶም እናታትን እምነትካ ምፍራህ ስምካን ወስኸሎም ብሓደ ወድኻ ምስ መንፈስ ቅዱስን ክብርን ስልጣን በዘለካሎም ኩሉ ሰዓት ንዘለዓለም ዓለም አሜን። ሰገዱ ለእግዚአብሔር በፍርሃት ዕድሜከ እግዚኦ ንሰግድ ወንሴብሐከ። ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርዛሖ ግዚኣን ቤተ ክርስቲያን ናይ ካህንፃየ ናይ ስእሊ ኣብ ደገታት ከጥፍእዋን ከናውፅዋና ይኽእሉን እዮም። መፍትሕ መንግስተ ሰማያት ንዓኻ ክበካየ ምድሪ ዝኣሰርከዮ ኣብ ሰማይ ተኣስረ ከሆነ ዝርፋሕኻ ዳይማ ኣብ ሰማይ ተፈትሐ ከሆነ ዝበልካ ንስኻ ኢኻ። ሰብኡትና ንስምባረትካ ኩሎም በብስማም ብቓል መንፈስ ቅዱስ ተፈትሑን ናፃ ዝወጡን ይኹኑ። ሓጥን ምረለኛም ዝኾንኩ ኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሎ ጐይታ ነዞም ኣገልገልትኻ ኣቦታተይ ናዴታተይ ናሕዋተይ ናሓተይ ናፅኒኻ ሃልዎምን ተማሕፀኖምን ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይነቶት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፅን ይኹኑ። ኦ መሓሪ በዓል ብዙ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንስምባረትካ ንስሖም ተቐበል። ናይ ዘላለም ሕይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢኣቶም ወይ ንሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙ ምሕረት መዓትካ ዝረሓቐ ምሕረትካ ዝበዝሐ
صادقنا عين باريخ عطياته يسرى لين كلهم سبتنا نسمارت كون كبر لين كمر جمنا دحنم وقويتا بأن زاربهم بأن سرحهم بأن حسبهم كلنا عخان تبدلنا كاحد قلنا سريلنا نحسيلنا يقرب لنا جابر أملخنا مسغال وهم فكر سبيغا وقويتا تفتحنا الناس أدوات أنا نقبرنا نخل زخان فتحيهم حتى تنيان زخان كون عين عقل قال يخاون فتحنا وقويتا عارف نفس أبونا أنطونيوس وقويتا نبصون ليك أباسنا بمكار يذكرهم نبز عمتات نوح زمانات بصدق بسلام حلوا ولنا أقويتان كل مرحة سوى السلطان بصدق بسلام حلوا وما أقويتان لك أنا باباساتن إبسكوباساتن قساوسن دياقوناتن أنا كونسيسن أنببتن مزمرانن دنا قلن منوكوساتن ردا أنت أوارن زي بلن زغتاماتن سوتنا نسن أرقوتن نساناتن أبزا قدس وتكريسيانكا قايمام نزل له زبغان كلهم ذكر بمنات بروساساتنا أيام أقويتا بقونا حيمانات صنع من زمات بوتاتنا نديتاتنا نحواتنا نحتنا نذكرهم نفسهم مش أبراهام من إسحاق إني أيقوب ننبر أقويتا نبسات أكبر تقائماتك أبونا أنطونيوس أبراهام تولد أبراهام قبر حواريات قبر هيوت قبر سلاسية ولدت تنسائية ولدت أجزي ولدت ميكائيل ولدت ميكائيل سمرت زآب نفس كلهم سماعات إرترامس أبراهام من إسحاق إني أيقوب ننبر نعنا مكاب كل بدل مرجمن كاب قحدتن كاب حسيقا ممحال موجازنا دحنا بقحدتن برخصتن مسكعتن لو تهاي ما نتمن مسأرة ماويانا كم سنبرة دحنا أقويتا طبابن حايلن لبن مستوعلن عيمران هبنا كل ساعة كاب زفاتاتنا كل قبر سيطان كاب حجق ساعة انزل العالم فسمنا كم من نرحق قبرنا وقويتا فغار كان دلت كان كل ساعة كم فسم هبنا سمناوين مش كلهم كل ساعة سمايتاتنا مكسا سمايات أما صحفه وصحفلنا بقويتانا يذكر ساس مسؤول سون فت قدسن مسجانا سلطان بوزل لك كلام كل ساعة نزل العالم عالم ناتر لك أحد والد قدوس أحد وإنت منفس قدوس እግዚአብሔር مثل كلك
መሃረነ ክርስቶስ እግዚኦ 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 መሃረነ መሃረነ ክርስቶስ እግዚኦ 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 መሃረነ ክርስቶስ መሃረነ ክርስቶስ እግዚኦ መሃረነ ክርስቶስ መሃረነ ክርስቶስ እግዚኦ መሃረነ ክርስቶስ ንስሓና ከሞ ኣትቱ ርእሰክሙ እግዚአብሔር አምላክና ምንስሓን ዘለዉ ህዝብካ ተመልከት ከም መጠን ዕብየታትካ ይቕረበለሎም ከም በዝሒ ምሕረትካውን በደሎም ደምስሰሎም ካብ ኩሉ ኪካ ሰውረ መንሓሉ ወመንዚ ቀደማ በሰዋም ሰላም ይቕረልካ ነብሶም በጃኹኖም ናብ ቅዱስ ቤተ ክርስቲያን ካብ ፀምብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ መጎስን ምሕረትን ምስሉ መንፈስ ቅዱስ ምስጋና ጽንዓት ዘለካሎም ኩሉ ሰዓን ዘላለም እንሱ ለጸሎት እግዚኦ ተሳሃለነ ሰላም ለኩልክሙ ስለመንፈስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝውሃብ እዩ ኣሜን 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 ጻዕዳ ሓረይተ እስትንፋስ ዘዘና ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ንግል ዝኾነት ካብ ቅድስት ማርያም ዝወሰዶ ምስ መለኮት ሓደ ዝገበሮ ስጉን ደሙን ከም ዝኾነ እመን ብዘይ ምትሕዋስን ድብላቕን
بزي مفلاين من لواتن بزمن بين تلابين على بسنا مسكنا سماء زخنة من تانا من ثوات كلنا حليف ذهب ويو آمين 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 ملكته خاب تسبيته خد حنت ساعات ويكم قطبة عين خم زي تبلي أمن كابوب من أذن يقبلون هوة مدحنيتنا تقت حاتيات خون من تانا حليف هابو آمين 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 إمن ون إذن أقويتنا نبلغنا المدحينا ليس كرسوس سقون دمن كم زخنا نعوم مسكانا قبل سقدة تنزقبوي مثل واسما يا أبو مسمح وي منفذ كرسن لمن كل سعن نزل عالم عالم آمين እግዚአብሔር አምላኺ ባሕዘብ ብለካ መስዋዕት ስጋ ወድኻንሆ ሓደ ወድኻ ምንታይ ሞይቲ እሞ በዚ ኩሉ ሓጢአተያ ናሕስየለ ነሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጥርዕ ኣሎ ዝዛረብ ደም ናይ ባርያኻ ሓጢአት ምእንቲ ደሙ ተቐበለለይ ከመይ ፍቕሪ ወድኻ ምንቲ ኸስምረካ ኲናትን ሽግርን ተቐቢሉ ምስ ደሓንኩውን ሰይጣን ኣብ ውሽጢ ልበይ ኣትዩ መንትጉ ወጊኡኒ እዩ እሞ ኦጎይታ ንሱ ጽኑዕ ኸሳል ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲሉኒ እዩ ካብ ህይወተይ ካባኻ ንዓይ ንምስሓት ካብ ዘይጸግብ ዘይቋርጽ ደፋር ሰይጣን ኣድሕነኒ ኦ ጎይታ ንስኻ ንብዜና መድሓኒየይን ኢኻ እሞ ንዓይ ንባርያኻ ቁስሊ ነፍሰይን ስጋይና ኦ ጎይታ ኢየሱስ ክርስቶስ ብሓጢአት ኣብ ዝተትዐ ሰብነተይ ክትሓድር ዝግባአኒ ይኮንኩ ኣነ ቖጢዕካየ ቅድሚኻ ውሁ ስራሕ ሰሪሐ እሞ ባርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ምፍራስ ኣርሲሐ ገለ ሰናይ ግብሪ የብለይን እንተኾነ ንዓይ ምፍጣርካ ምንቲ ምድሓነይ ሰብ ስለ ዝኾንካ ምንቲ ክቡር መስቀልካ መሕወይ ስለ ዝኾነ ሞትካ ብሳልሰይቲ መዓልቲ ምትንሳእካን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጽሃኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን መብረድን ይኹነኒ መሓረኒ ደኣ ይቕረ በለለይ ኦ ህይወት ዓለም ብስሬት ሓጢአተይን ድሕነት ነፍሰይን ሃበኒ ብኽልተ ወገን ድንግል ዝኾነት ወላዲትካ ብናይ ዮሃንስ መጥምቕ ልማኑን ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልትን ሰማዕታትን ጻድቃን ክሳዕ ዘለዓለም ዓለም ኣሜን። በስመ አብ በወልድ ወመንፈስ ቅዱስ ወአሐዱ አምላክ አሜን። ሃይማኖተ አበው ዘቄርሎስ ምዕራፍ 80 ፍቅዲ 12 እነሆ ሎሚ ነፍሰይ ጉህያ ኣላ እንታይ ደኣ ክብል እየ ኦ ኣቦ ኣብዛ ሰዓት እዚኣ ንነፍሰይ ኣድሕና ግናኸ ምእንቲ እዚ እንዴ ዝመጻእኩ ነዛ ሰዓት እዚኣ እውን በጻሕኩዋ ኦ ኣቦ ንወድኻ ኣኽብሮ በለ ከም ብሓድሽ ኣብ ካልእ ቦታ ብልቡ እናተጨነቐን እናጓሃየን ነፍሰይ ክሳዕ ሞት ጉህያ ኣላ በለ። ዳግም ጎይታና ኢየሱስ ክርስቶስ ብዓብይ ቃል ኣው ኢሉ ኦ ኣቦ ነፍሰይ ኣብ ኢድካ ማዕቁባ ኣለኹ በለ። እቶም ኣብ ሃይማኖት ኣብሊናርዮስ ዘለዉ ከንቱ ትምህርቲ ዝሓረዩ ነቲ ናይ ሓቂ ሃይማኖት ድማ ዝቃወሙ እቲ እግዚኣብሔር ቃል ዝተዋሃዶ ስጋ ነፍስን ልቡና ሰብን የብሉን ይብሉ። ነዚ ቅዱስ ወንጌላዊ ዝፀሓፈልና ደኣ እንታይ ክብልዎ እዮም። ኣቐዲምና ብዝዘከርናዮ በቲ መድሓንን ኩልና ጎይታና ኢየሱስ ክርስቶስ ንቃል እግዚኣብሔር ኣብ ምህላዊኡ ኣብ ሰማያት ናብ ልቢ ህውከት የብሉን ጓሂውን ኮቶ የብሉን ምኽንያት ድኻሙን ኮቶ የብሉን። በዚ ከምዚ ኣምሳል ከምዚ ክኸውን ንኹሉሳ ክበሃል የብሉን። ካብቲ ንዓና ንሰባት ዝበፅሓና መከራታት
ድማ ከቶ ንዕኡ ኣለዎ ተባሂሉ ክነገር ኣይግባእን እዩ። ዳግም ከነፍስን ልብን ዘይብሉ ስጋ ደኣ ከመይ ኢሉ ናብ ልቢ ህውከት ክቕበል ይግብኦ። ከቶ ካብቲ ካብኡ ዝወፅእ ሓዘንን ጓህን ገለ ነገር ዝፈልጥ ኣይክእልን እዩ። ንፍርሃትን ንህውከትን ልብን ካብ ዝግባእ ነገራት ከቶ ክርኢ ኣይከኣልን እዩ። ኣነስ እዚ ግብርታት እዚ ናይ ነባቢት ነፍሲ ተግባራትን እየ ዝብል ከመይ ነፍሲ ነዚኣተን ክትቅበል ዝግባእ ናቱ ዝህባ ልቢ ናቱ ዝመጽእ ከኣ ክቕበል ልቢ ስለ ዘለዎ ጥራይ እዩ። ኩሉ እቲ ዝተዛረብናሉ ፍርሃትን ሞትን ካብ መለኮት ርሑቕ እንተ ደኣ ኮይኑ ከመይ ኢሉ ደኣ ሕጂ ኣማኑኤል ነፍሰይ ተጨነቐት ይብል። በየናይ ኣብነት ልቢ የሓምም ዝተዋህዶ ስጋ ነፍስን ልቡናን ዘይብሉ እንተ ደኣ ኮይኑ ነየናይ መንፈስ እዩ ናብ ኢድ እግዚኣብሔር ኣቦኡ ዘማዕቅቦ። እቲ ግቡእ እዩ። ዋሕድ እግዚኣብሔር ቃል ሰብ ዝኾነ ነፍስን ልበናን ዘይብሉ ስጋ ኣይተዋሃደን። እንታይ ደኣ እቲ ስጋ ነባቢት ነፍስን ልቦናን ዘለዎ ፍጹም እዩ። እቲ ንፍጹም ቃል ናቱ ዝኾነ ናቱ ከም ዝኾነ ግብርታት ስጋ ድማ ንቓሉ ናቱ ኮነ ተባሂሉ ከም ዝተነገረሉ ከምኡ እውን ተግባርን ነፍስን ናቱ ኮነ ተባሂሉ ተነግረሉ። ንሕና ድማ ብነፍስን ብስጋን ህላዌ ኮይንና እነብር ኢና። ከምቲ ንሱ ስጋኡ በይኑ መከራ ክቕበል ምኽንያት ዝገበረ ዘይሓመም ነፍሱ ድማ ባዕሉ በቲ ዝተዋህዶ ሓማሚ ዝኾነ ከምኡ ከዓ ዳግም ንነፍሲ በየናይ ግብራ ክትቅበል ገበራ። ብኩሉ ገጽ ግብሪ ትሕትና ክፍጽም ፈተወ። ከመይ ንሱ ብህላዊኡ እግዚኣብሔር እዩ። ልዕሊ ኩሉ እውን እዩ። ንነፍሱ በየናይ ናብ ኢድ እግዚኣብሔር ኣቦኡ ወፈያ። ንሳውን በዚ ግብሪ እዚ ምሳና ሰናይ ነገር ክገብር ዝተዋህዳ ነፍሲ እያ። ክብረቶምን ጸሎቶምን ምስ ኩልና ህዝበ ክርስቲያን ይኹን ኣሜን። ከሃባ ለሃገር ወትልከ ከነለ ህዝበ ክርስቲያን ወበንተ
ክርስቲያን ለይቤሉነ ግበሩ ተዝጋሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሮ ዘፀዋዕከ ወእለ ቀደስከ ቅዱስ ቅዱስ ዘይትነገር ሀበኒ ከምዛእ ለሕይወት ሥጋ ወደም ዘእንበለ ኩነኔ ሀበኒ ግበር ፍርየ ዘያዘምርከ ማስተርኢ ለስብሐቲከ ዘገብር ዚአከ ፈቃደ በተአምኖ ጽዋከ አብ ወፄው መንግሥተከ እግዚኦ ስምከ በላዕሌነ ማያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኩት
Sibku
ለዓለም ዓለም እስመ ኃያል አንተ ትኩት ወዝቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም ትኩት ወስቡህ ወለከ ስብሐት ለዓለም ቅዱስ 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 ዘይትነገር ሀበኒ ከመ እስራኤል ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበርየ ያዘምረከ ከማሰሪ ለዝባቲከ ወየውለከ ዘገብር ዘዚአከ ፈቃደ በአምኖ የዋጋብ ነስተከ ይትቀደስ እግዚኦ ስምከ በላዕሌነ ማሕያል አንተ ትኩት ወስቡህ ወለከ ስብሐት ዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም እስመ ዓለም ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ
ወለከ ስብሃት ለዓለም ዓለም እስመ ኃያል ስርቆት ወስቡሕ ስብሃት ለዓለም ዓለም እስመ ኃያል አንተ ስርቆት ወስቡሕ ወለከ ስብሃት ለዓለም ዓለም ስርቆት ወስቡሕ ወለከ ስብሃት ለዓለም ዓለም እስመ ኃያል አንተ ስርቆት ወስቡሕ ወለከ ስብሃት ለዓለም ዓለም እስመ ኃያል አንተ ስርቆት ወስቡሕ ወለከ ስብሃት ለዓለም ዓለም ቅዱስ ቅዱስ ዘይትነገር ሀበኒ ከመ ይሳኤል ለሕይወት ዘሥጋ ወደም ዘለኩነኔ ሀበኒ እግበር ፍሬ ያሰምረከ ከመ አስሪ በስብሐቲከ ወየውለከ ዘገብር ዘዚአከ ፈቃደ በተአምኖ ይትቀደስ እግዚኦ ስምከ በላዕሌነ መኃያል አንተ እኮት ስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ስርቆት ወስቡሕ ወለከ ስብሐት ለዓለም እስመ ዓለም ኃያል አንተ ስርቆት ወስቡሕ ወለከ ስብሐት ለዓለም ዓለም ስርቆት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ስርቆት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ስርቆት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ስርቆት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ስርቆት
ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም እስመ ዓለም ኃያል አንተ እኮት ወስቡህ ወለከ ስብሐት ለዓለም ቅዱስ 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 ዘይትነገር ሀበኒ ከመ እስራኤል ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ዘአሰምረከ ከመ አሰሪ ለስብሐቲከ ዘገብር ዘዚአከ ፈቃደ በተአምኖ ፄዋከ ይትቀደስ እግዚኦ ስምከ ላዕሌነ ማያል አንተ እኮት ወስቡህ ወለከ ስብሐት ለዓለም ዓለም ማያል አንተ እኩት ወስቡህ ወለከ ስብሐት ለዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት
እኩል ወስቡህ ወለከ ስብሐት ለዓለመ ዓለም እስመ ኃያል ዝኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩል ወስቡህ ወለከ ስብሐት ለዓለመ ዓለም እስመ ኃያል ዝኩት ወስቡህ እስመ ኃያል አንተ እኩል ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ዝኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩል ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ዝኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩል ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ዝኩት ወስቡህ ስብሐት እስመ ኃያል አንተ እኩል ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ዝኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩል ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ዝኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩል ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ዝኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩል ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ዝኩት ወስቡህ ወለከ ስብሐት
ለዓለም ዓለም እስመ ኃያል አንተ ትኩት ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ወለከ ስብሐት እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ትኩት ወስቡህ ወለከ ስብሐት ለዓለም ዓለም ወለእግዚአብሔር ወቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክሂሎቱ ሰብሕዎ በምልብሳቤዩ ሰብሕዎ በቃለ ቀርኒ ሰብሕዎ በመዝሙር ወመሰንቆ ሰብሕዎ በከበሮ በእንዚራ ሰብሕዎ በአውታር በእንዚራ ሰብሕዎ በጸናጽል በሰናይ ቃሉ ሰብሕዎ በጸናጽል በይብላቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም ናኩቶ ለእግዚአብሔር ቅድሳቶ ነስያነ ከመለ ሕይወተ ነፍስ ይኩነነ
ዘተመጦም ኦነ አንሰ ወነት ማጸንህ እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓት ንዘለኣለመ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርኸካ ንስምካ ምስጋና ቀርብ ንዘለዓለም አቡነ ስብሐተ እግዚአብሔር የነገር አፉየ ወኩሎ ዘሥጋ የባርክ ለስሙ ቅዱስ ለዓለም ወለዓለመ كم بحدش كل نزحاز እግዚአብሔር አቦ ጌታናን መድኃኒናን ኢየሱስ ክርስቶስ ንልመኖ ኣለና ልማኖና ይንዓቐና ይተቆጥዓና ምሕረቱን ካባና ይርሓቐን እግዚአብሔር ምክን ኣምላኽና መሓሪስ መምሃሪ ውእቱ እግዚአብሔር ኣምላክነ كم بعد
ومنصح نفسين سجانا نفسنا سجانا ننصح ويقرب هلا أملاخ أبون ويتانا مدحينا يسوع كريستوس نماي مسويني ننفاس مسحوي نماي كا مسمريت زحوس كا كمون يدخامنا مصنعات ملكوت كا حوس كمون نحمامنا نمكرنا مسكال كا دمر نبخان لمن نبخان مالي نبخا نمهل لنا هابيك نسل هابيك ناسبك هابيك تمهل لا عالم أمين وقيتا زبلعنا يسقى خاصتنا يدم كاخم قال كام سخازن بركة قبرلنا نلمنا كالنا نتم زيك أربنا دم خم بزيكو هيوت كم زي اللي فليتنا نبخا نب أملاق محرز نبخا مدهانيت نبخا نمت أنانعي نبخا نب أملاق فقري نبخا نب أملاق سلام كنقرب منفساو تبعث عدلنا اتخابخا فلينا زلو تفلالي مخنيات قريتك خضر بيلنا بالسعاد زمعلت مدحان عاد احنا نايلنا سمك خنصوعنا بخا خنقرب دقفنا إذا مستير زقلص لنا እግዚአብሔር አምላክና خنياتاتنا فطرنا خبخا رحقنا أما كرانا بشكرنا بجنكتنا فوكسن نبرالنا أمو ود داويت لو ما يدحننا ود داويت لو ما يدحننا ود داويت لو ما يدحننا نبعث حزبخا درس حزن حزبخا نازس نزموت منقص خاورسهم نتم زقسلو زتسبرون سبراتهم زنن قسلهم فوس نحن زحامهم مدهنيت كالله نتم أفاحلهم زلو نعمت خاب مسكال كاجر كاختكبهم نلمنا كالنا لب مراحتنا كلهم ناب سلامنا فقرنا بدحنتن كمرحو ويتا لبهم كتقنعن عخا إذا كالك كم نلمنا كالنا نحن دما زتنا قرلنا قال كاسمعنا بوخ النبر بمغنياتات كابخا خين رعق زيابير أملاخنا قد كفلنا نلمنا كالنا نفس عرفوا أبوتاتنا ناديتاتنا أبونا ابننتنيوس أبراهام تولد برهان قبرها واريات قبر هيوت قبر سلاسي ولا تنسى ولا تخزي ولا تميكائيل ولا تميكائيل سمرة زعام نفس كلهم سماعات جنة منقصة سمع عرفلنا نزلنا هجرون سلام كان حاجنات كان هبة نعلم من التايد قايد محرز زرق حلا كم تنهاريات ماركة يوم صلوت أبسميات نبر ربنا نبلنا نتوعك لنا سمكاي كدس من قصات فاتك خمسة بسماي كم دمام مدريخون نعيدة نجرانا لهم هابنا نحنا نتبدل لنا بدلهم كم تحرقنا لهم بدلنا وسنا حدا قلنا كوك فالحنا نمبر فتنا يتتونا من قصتين حايلين كبر نزل عالم ناس كاي مامين وادينا على سنقل مريم من قدس جبريل ملا سلام تا سلام لك الأخو بحلنا خدنقل نسقاخون نقل غادك جابير قوي تاسراوي سلام لك الأخو سخابنا تبرختي خي فرما حسنكم برخيو ومن تسقى جابير مساخي وفست داسي بالكي حتياتنا نخار قلنا نفتو الله يذكر صوص من تانا محد لمن لنا آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ድሓን ሓዲርኩም ሩሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንንስሓ ንቅዱስ ቁርባን ንውዳሴ
نقدوس أملخو خنقابا قدوس فقادو سلازخونلنا فتارينا أملاك قدوسان أي بحر مسقانا يبصحيو نقول لهم بس عدزي أبصبابا أبصقم أبشقر نزلو رهوا سلام كسانت عرفتي يحبهم أبيت ما أسرت نزلو مصحرا يفتر اللهم بموت سقان استفلينا جنة منقس سميات هاجر قدوسان يوارسهم أمري رح حزن نزلهم دبس قدوسان يدبسكم نقول لهنا هذا استوعل أمره يبو مودعتنا يسبق لنا بروح بعله سأنا يكبر لنا كابتين لما أنتي تسرعو كنسمعو كنسنعو كنبرلو كندحنلو نايمود داتا أبكداسي زنببو أبونا وانجلاوي قدوس يوحنس أبز صحافه معرف حموشة كاب عسرته وحموشة كساب عسران شعتن اتساب أي كيدو نايهود اتزحويو يوسوس مخانو نجروم سلازي بسنبت إذا سلاز جبرة أيهود نيوسوس يسقوه كقتلوون يدليو نبارو ويتا يوسوس جنا أبوي كسع حجي جبر أنا وني جبر الله خيلو مل سلم سلازي سنبت بمسعرو تراي زي كونس نأملاح دما أبوي بمبالو رؤسو مس أملاح بمعرايون كقتلوه أزيوم يدليو نبارو ويتا يسوس مليسو بلوم بحق بلوكم الله ودس أبو خجبرو زر أيومبر كابرسو حنت نجر خجبر أي كالوني نتنسو زجبرو جبري ودو دماهمو زبالي جبريو أبون ودي أفكرو إمو نسو زجبرو زبالة كل دما يرئيو نسخاتكم من تختجرمو كابز زعب جبرون كرئيو إيو أبون موتات كم زتنسوم هيوانون كم زجبروم ودد ما هم أونتهم زدليهم هيوان يجبرومي كل سب كم تنبأ زخبرو غيرون ودم انت خبروس فرد زبلن ودها بومبر أبون حدقوا أي فردني اتن ود زي خبرو نتزل أخو أبون أي خبرون إيو اتن قالي زي سمعون بتزل آخر نزع منن نايزل علم هو تعلاتو نسو كاموت ناب هو تساقرنبر ناب فردي كم زي بسح بحقي بلوكم الله خوي اتهم موتات دمس ود أملاخ السمع لا ساعات مس الله نسخا حجي آية اتهم السمع ودما هيوان كوني أميله بحقي بلوكم الله نبو برؤسو هيوات كم زلاتو نودون كومو برؤسو هيوات كتهلو هابو ودسب يمو خفرد سلطان هابو أما قبر زلو خلاتهم دمسو السوم على ساعات كتمسيا سنايز قبرو نابتنسا هيوات أكويز قبروها نابتنسا فردي كوسيوم مو بزي أيت التنقو بود زامن نايزل علم هيوات كالالاتو بلغويتا ندك مزامرتي كم فقاد إخزابير أبزق دست جزية بحبرة النريو أب قصري 24 وانجيل ماتيوس معرف حمش قصر 24 اتنقالي وانجيل يوحنس معرف حمش يغني الله يبنا وانجيل يوحنس معرف حمش قصر 24 اتنقالي سمعون بتزل آخر نزع منن نايزل علم هيوت اللاتو نسو كاموت ناب هيوت تساقرنبر ناب فردي كم زي بسح بحقي بلكم الله خوي سلقالاتو اكزابير تمسكنا يخون اتنقالي زي سمعو بتزل آخر نخا أزامن نايزل علم هيوت اللاتو نسو كاموت ناب هيوت تساقرنبر ناب فردي أي مسئلي كابز عبي سماوي أملاخاو بسرات يلن أتي نقالي زسمعو مسمع نأمنات نفر منفس قدوس فر منفس قدوس دحنات نزل علماوي هيوت نعوذ بك هيوت هابنا أتي نقالي زسمعوي توم مجمرياز مسانا بمخنيات بعلو سانا
لعلي شدش جزء زخون كفل وانجيل تنبيوي سلازي اتنقالي زي سمعه مستقل خنا باب زرفده اتنقالي زي سمعه بتزل أخنخ أزامن نايزل علم هيوت الله توي نسو كاموت ناب هيوت يساقرنبر نافردي أي مسني له بحقي أبلغكم الله خوي سلازي كابتي زت تزربه كسمع زلوا أرستي نايلوم معنتي بيتي بيت صلوتي سمه نسخات كونغنا بعتي كحلو جبركم وي نازخن سمعي دللهم إكسابيري ويتنان مرحينا نيس كريستوس نزم الاختزز ولو بزعباتي تأكبنا له زلنا بيت مقدس وي بيت خريستيان أيكونني عندي كاب سمايات زوردلو نفسنا مقدسي سلازي بيتي بيت صلوت يسمى اسخاتكم جن بعد تقحلو تكبركم وين سمعومو تأريموم له أي سمعون كقاومو جميروم نتوم مدحاني مخانو تبجاو مخانو فليتوم زسعبو انت عيلوم أسور أدقي كترخبو يخمومو فتحكم عمسوي أتوم زأسرو سلمنتاي تفتحوا اللو انتاي لومهم انتاي بلوم يلو قويتو أمي دليوم الله فتاري أم قالي هو تسمع لنا إدليوم الله قالي زسمعي فتحات النصحات نقبركم الله خيلو نزل سمع زقبلو خايل بروخ بسم እግዚአብሔር ዝመጽእ እንዳበሉ ሕፃናት ክዝምሩ ከለው ንሕፃናት ጠጠው አብሎም ኢሎም ክገንሕዎ ናብኡ መጽዮም ምቕራይ በለልና ንፈጣሪዮም ነቲ ተበጃዊኦም ክገንሕዎ ነዞም ሕፃናት ስቕ አብሎም እስኻ ዝኽብሪ እዚ ይግባአካኒ ዝውዳሴ እዚ ኣይግባአካኒ ነዞም ሕፃናት ጠጠው አብሎም ኢሎም ክገንሕዎ መጽዮም كبر نزخر سمي يكون تحت يلون تايلوم حسانات سقن تبيلكمهم يأبان كزمريهم أملخو وداسي كبري جرما نوع يكون كجن حوا مسمسو سلمن تاي تجن حناي بلومن إساء سابتن بيت ودا أموز عينو كم زرعيو أي فردن إذنو كم سمعوه أي بينني نقالي زسمعوي نقالي زسمعو مسمع مبايوم تراي زي كونه نتوم زسمعون ززمرون زامنون سق كبلوهم دليمن اتوم عسرتي سلمنتاي تفتحوهم قبلكم يوم علم ناتي ياخذ لكم شيطان ناتي ياخذ لكم كله كفاءات منافستي نعانا قبلكم يوم نسخاتكم كن نزغلوا انتاي قبرو فتحكم امسؤهم سلازي نبوتاتنا هوريات تعيلوهم أب مدرز عسركمو أب سماي أسور أب مدرز فتحكمو خا أب سماي فتح كخوني لومي قويتانان مدحينا نيس كريستوس سرعة منغستي زرعي اللي والدربعة معالتو خلو سرعة حقنا مفتسام بحصان آتيو ود عسر تخلط عامت مسكونها مسولدو آتيو نبيتا مقدسي ود عسر تخلط عامت كله كحتو من كمل سلومن كله خبز شعو جميروم نعسران حدا عمد زاكل مصحف انت هبوه ينبب انت هدقوه يحدق انت اتوه يأتو انت سقوقوه اي سقوق نيري لومجن بيتي بيت صلوت يسمى إلو بزي والتهدر بزي والتاب بزي كوينات نبيت مقدس زسريلو معالتي سلازي نبيت مقدس زسريلو معالتي إلنا بتاريخ ترايك نحالفو زي كونه لومي فقادنيا تاتخينا نوشتنا نلبنا نهيوتنا زسريلو زنصحلو معالتي كبرين زخر سميهون جن نحنا فقادنيا تاتخينا نتقالي زي سمعو بتزل أخنها أزأمن ودى أملاخ يخبلون كله كما يقول ودى أملاخ بلنا أزي ودى يوسف صرابي مريم تبهالات ديو كما يلوز ودى أملاخ بلنا نون عين دا زي آمنكم نتقبري إمانو
ግብረ አምላኽ እንደዘይ ገበርኩ ኣይትእመኑኒ ግብረ አምላኽ እንተገበርኩ ግን ንዓይ እኳ እንደዘይ ኣመንኩም ነቲ ግብረይ እመንዎ ክሰምዕዎ ኣይከኣሉኒ እግዚአብሔር ዝሰምዓ ኣእዛን መንፈስ ይሃበና ስለዚ ምስጢር ተገሊጽሎም እቶም ብሩኽ ብስም እግዚአብሔር ዝመጽእ ብሩኽ ንወዲ ዳዊት እንዳበሉ ቆጽሎ ሆሳዕና ሒዞም ዝምስ ዝዝምሩን ዘመስግኑን ዝነበሩ ነዚ ቆጽሊ ሆሳዕና ብምንታይ መሪጾም ወይ እንታይ ይትመልኽቱ ንዓና እንታይ ይትመልኽቱ እቲ ቆጽሊ ቆጽሊ ሆሳዕና ትኽኢሉ እዩ ዝበቁል ኢሉ ኣብ ዝኾነ ኣብ ቆላታት ብፍላይ ኣብ ጋሽ ባርካ ዝነበርኩም ትፈልጥዎ ቆጽሊ እዚ ሆሳዕና እዚ ትኽኢሉ እዩ ዝወፅእ መገዲ ጻድቃን ቅኑዕ ኢሉ ጻድቃን መገዲ እግዚአብሔር ቅኑዕ እዩ ጻድቃን ይመላለስሉ ረሲኣን ግን ስለ ዘይቅበልዎ ኣብኡ ይወድቁ ኢሉ ቆጽሊ ሆሳዕና ዝረግፍ ቆጽሊ የብሉን ንሕጊ እግዚአብሔር ዝገብሮ ብትእዛዛት ከዓ ባህ ዝብሎ ሰብ ብፁዕ እዩ ምስ በለ ከምቲ ኣብ ገንገን ወሓዝማይ ዝተተኽለት ኦም ቆጽላ ዘይረግፍ ፍሬኣ በብግዚኣ ትሁብ ይኸውን ኩሉ እቲ ዝገብሮ ከዓ ይሰልጦ እዩ ቆጽሊ ሆሳዕና ኣብ ሓጋይ ኣብ ምድረ በዳ ኩሉ እዋን ክነቅጽ ከሎ ካብ ታሕቲ ናይ ምስሓብ ዓቕሚ ስለ ዘለዎ ኩሉ ግዜ ለምለም እዩ ኣብ ሕጊ እግዚአብሔር ምስ ሕጊ እግዚአብሔር ብቅድስና ዝነብር ከዓ ኩሉ ግዜ ብጸጋ ከም ዝነብር እዩ ገረብ ሆሳዕና ምስካሙ ፈኲሲ ከምቶም ካልኦት ኣግራብ ናይ በረኻ ናይ ገረብ ተመክሮ ዘለኩም ንምስካሙ ፈኲሲ እዩ ሕጊ እግዚአብሔር ከዓ ነቲ ዝቕበሎን ንዝገብሮን ኣርዑተይ ፈኲሽ ጾረይ ከዓ ቀሊል እዩ ገረብ ሆሳዕና ብቐረባ ኣይፍለጽን ብቐረባ ኣይፍለጽን ዋላ ፋስ ምስኣተወ ኣይፍለጽን ስለዚ እቲ ናብ እግዚአብሔር ዝጠበቐ ሰብ ከዓ ብመከራን ብረህዋን ብጽጋብን ብጥሜትን ኣብ እግዚአብሔር ጸኒዑ ይነብር ስለዚ እዝን ካልእን ምልክት ስለ ዘለዎ እዩ እቲ ቆጽሊ ሆሳዕና ቤተ ክርስቲያን ክትዕድለና ኾላ እቶም ዘርከብና እንበለ ደውየ ወህማም እንበለ ጻኢር ወድካም ያብጽሐነ ያብጽሕክሙ ኣመ ከመ ዮም በሰላም እናበለት ያ ብዘይ ጻዕርን ሕማምን ብዘይ ጭንቀትን ድኻምን ንዓመታ ከምዚ ሎሚ ብበረኸት የብጽሐናን የብጽሕኩምኒ ኣሜን ስለ ቃላቱ እግዚአብሔር ዝተመስገነ ይኹን ወንጌል ማቴዎስ ምዕራፍ 5 ቁጽሪ 24 ንቃለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቱ ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ኣይመጽእን እዚ ጻዋዓት እዚ ዕድመ እዚ በዚ ዓቢ ስርዓተ መንግስቲ ዘረኣየሉ ጎይታናን መድሓኒናን ኢየሱስ ክርስቶስ እዚ ዕድመ እዚ ንዓይን ንዓኻትኩምን ንዓይን ንዓኻትክንን ንዓይን ንዓኻን ንዓይን ንዓኽን ተዋሂብና ኣሎ ሰሚዕና ክንገብር ገርና ክንጸድቕ ናይ እግዚአብሔር ቅዱስ ፈቓድ ይኹነልና ርሑስ ኣውደ ዓመት ይግበረልና በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሎና ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ በጃ ኩሉ ዓለም መስዋዕተ ድሕነትና መስዋዕተ ድሕነትና ክርስቶስ ቃል አምላክ ሕጊ ፋሲካና በሕጊ ፋሲካና
ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ ጃና ንምጽናዕ ባዕልኻ ረዳና ባዕልኻ ረዳና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ تدلع تدلع تليفون زيادة زيادة okay there you find it and hand ነገር ለካ and always when we are praying we face this is okay, this is fine, but this is not okay. We always have to face it, okay? Thank you so much. I apologize.
سلام كم يحديركم روحسناي هوسانا معلتي انكو اغزابير كأنا بزبصحنا مو دقنا حصر زبالت تواسؤ امسيام اللونا الى معلتي ناي هوسانا مو حبيرنا نكاتاتلهم يغني لي بروح معلتي When they drew near to Jerusalem and came to Bethphage, to the Mount of Olives, then Jesus sent 2 disciples, saying to them, ናብ ኢየሩሳሌም ምስ ቀረቡ እሞ ኣብ ጥቓ ደብረ ዘይት ናብ ዘላ ቤት ፋጌ ምስ መጹ ሽዑ ኢየሱስ ካብ ደቀ መዛሙርቱ ክልተ ለኣኸ በሎም ከዓ ኣብ ቅድሚኹም ናብ ዘላ ዓዲ ኪዱ ብኡ እስቲ ዓድጊ እልዋ ድማ ምሳ ክረክቦም ኢኹም ፈተኩም ከዓ ኣምጽኡለይ ሓደ እኳ እንተድበለኹም ጐይታ ይደሎም ብኡ ድማ ክሰዶም እዩ All this was done that it might be fulfilled which was spoken through the prophet, saying, Tell the daughter of Zion, Behold, your king comes to you, humble, riding on a donkey, on a colt, the foal of a donkey. The disciples went and did just as Jesus commanded them, and brought the donkey and the colt, and laid their clothes on them, and he sat on them. እቲ ብነቢዩ ንጓልፆም እንሆ ንጉስ ክለዋሕ ኣብ ኣድግን ኣብ ኢሉዋ ዓዲ ትነጽን ተዋሕትናዋኪ ይመጽእ ኣሎ በልዋ ዝብል ክፍጽም እዚ ኩሉ ኮነ ደቀ መዛሙርቱ ከይዶም ከምቲ ኢየሱስ ዝኣዘዞም ገበሩ ኣድግን ኢሉን ኣምጽሉ ክዳውንቶም ድማ ከይክገበሩሉ ንሱ ከዓ ተወጣሓ ሆሳኢና በሉ Woo!
A very great multitude spread their clothes on the road. Others cut branches from trees and spread them on the road. The multitudes who went before him and who followed kept shouting, Hosanna to the Son of David. Blessed is he who comes in the name of the Lord. Hosanna in the highest. ካብቶም ህዝቢ ዝበዝሑ ክዳውንቶም ኣብ መገዲ አንጸፉ ካልኦት ድማ ካብኦም ጨንጨፈሩ እናሰልዑ ኣብ መገዲ ነስነሱ ቀቅድሚኡ ዝኸዱ ደድሕሪኡ እውን ዝስዕቡ ህዝቢ ዓው ኢሎም ድማ ሆሳና ንወዲ ዳዊት ብስም እግዚአብሔር ዝመጽእ ብሩኽ እዩ ሆሳና ኣብ አርያም በሉ ሆሳዕና When he had come into Jerusalem, all the city was stirred up, saying, Who is this? The multitude said, This is a prophet, Jesus, from Nazareth of Galilee. ናብ ኢየሩሳሌም ምስ ኣትዉ እታ ከተማ በዘላ መን እዩ እዚ ኢላ ተበዕደት እቶም ህዝቢ ድማ እዚ ነቢይ ኢየሱስ በዓል ናዝሬት ናይ ገሊላ እዩ በሉ መን እዩ እዚ ነቢይ ኢየሱስ በዓል ናዝሬት ናይ ገሊላ እዩ Jesus entered into the temple of God and drove out all those who sold and bought in the temples and overthrew the money changers' tables and the seats of those who sold the doves. ኢየሱስ ናብ መቅደስ ኣምላኽ ኣተወ ንኩሎም ዝሸይጡ ካብ ቤት መቅደስ ኣውፅአ ስረቃ ሽረፍትን መንበር ሸይጥን ረግብን ደንቀለ ንሱ ከዓ ቤተይ ቤት ጸሎት ትበሃል ጽሑፍ እዩ ናትኩም ግና ቤት ጎሓላሉ ጌርኩምዎ ቤተይ ብጸሎት ትበሃል ጽሑፍ እዩ ንስካኩም ግና ባቲ ጎሓል ገበርክምዎ ኪድ What? The blind and the lame came to him in the temple, and he healed them. ዕውራትን ሓንካሳትን ከዓ ናብ ቤት መቕደስ ናብኡ መፁ ንስኡ ድማ ኣሕወዮም
ተመስገን አምላካዊ ተመስገን አምላክ ሪኪለ ሆሳዕና በአርያም ላበሉ ዘመሩ ሕፃናት ኢየሩሳሌም ሆሳዕና በአርያም ላበሉ ዘመሩ ሕፃናት ኢየሩሳሌም ሰላም ኪሎሜዮ ኢየሩሳሌም ናባኺ መጺኡ አምላክ ዘለዓለም አምላክ ዘለዓለም ሆሳዕና በአርያም ላበሉ ዘመሩ ሕፃናት ኢየሩሳሌም አንቲ ቤተልሔም ናይ ዳዊት ከተማ ናይ ህዝብኺ ብርሃን መጺኡኪ ብግርማ መጺኡኪ ብግርማ ሆሳዕና በአርያም ላበሉ ዘመሩ ሕፃናት ኢየሩሳሌም ሆሳዕና ኢሎም ምስጋና አቅሪቦም አዕረግ ሕፃናት አብ ኢየሩሳሌም አብ ኢየሩሳሌም ሆሳዕና በአርያም ላበሉ ዘመሩ ሕፃናት ኢየሩሳሌም ኪሩቤል መንበሩ ንዝሽከመሉ ኮይኑና መድኃኒት መስቀል ተሸኪሙ መስቀል ተሸኪሙ ሆሳዕና በአርያም ላበሉ ዘመሩ ሕፃናት ኢየሩሳሌም ናይ ኢየሱስ ሕማም ደናግል እዮን እንዳበኸያሉ ከይደን ተኸቲለን ከይደን ተኸቲለን ሆሳዕና በአርያም ላበሉ ዘመሩ ሕፃናት ኢየሩሳሌም ሆሳዕና በአርያም ላበሉ ዘመሩ ሕፃናት ኢየሩሳሌም But when the chief priests and the scribes saw the wonderful things that he did, and the children who were crying in the temple and saying, Hosanna to the Son of David, they were indignant, and said unto him, Do you hear what they are saying? Jesus said unto ሊቃውንቲ ካህናት ጸሓፍትነት ዝገብርዎ ተኣምራት ቆልዓውን ኣብ ቤት መቕደስ ዓው ኢሎም ሆሳና ንወዲ ዳዊት ክብሉን ምስ ረኣዩ ትናዱ እሞ እዚኣቶም ዝብልዎስ ትሰምዕ ኣለኻ ዶ በልዎ እዚኣቶም ዝብልዎስ ትስምዕ ዶ ኣለኻ እወ ካብ ኣፍ ቆልዑን ህፃናት ምስጋና ኣደለኻ ዝብልሲ እንካዶ ኣየበንኩምን And he left them and went to the city of Bethany, and he lodged there. Hadigwom na wazai ita katama na Bitania waza abaha hadara. Hosanna emete
አቡነ ዳዊት ሆሳዕና እምድር እንተ አቡነ ዳዊት ብሩክ እንተ ትመጽእ መንግሥት ብሩክ እንተ ትመጽእ መንግሥት ብሩክ እንተ ትመጽእ መንግሥት ብሩክ እንተ ትመጽእ መንግሥት ሆሳዕና እምድር እንተ አቡነ ዳዊት ሆሳዕና እምድር እንተ አቡነ ዳዊት ብሩክ እንተ ትመጽእ መንግሥት ብሩክ እንተ ትመጽእ መንግሥት ብሩክ እንተ ትመጽእ መንግሥት ብሩክ እንተ ትመጽእ መንግሥት እንተ አቡነ ዳዊት ሆሳዕና እምድር እንተ አቡነ ዳዊት ብሩክ እንተ ትመጽእ መንግሥት ብሩክ እንተ ትመጽእ መንግሥት ብሩክ እንተ ትመጽእ መንግሥት ብሩክ እንተ ትመጽእ መንግሥት ካብዚ ጀሚረና አምላኸይ ከመስግኖ ደቂቃት ጽድቅሞ ክፈቱለይ ከመስግኖ ከነመስግኖ ሞስዬ ሓዙ ነመስግኖ ሆሳዕና ሆሳዕና አርያም ሆሳዕና ካብዚ ጀሚረና አምላኸይ ከመስግኖ ደጌታ ጽድቂሞ ክፈቱለይ ከመስግኖ ከነመስግኖ ሞስዬ ሓዙ ነመስግኖ ሆሳዕና ሆሳዕና አርያም ሆሳዕና ሆሳዕና አርያም ካብዚ ጀሚረና አምላኸይ ከመስግኖ ደጌታ ጽድቂሞ ክፈቱለይ ከመስግኖ ከነመስግኖ ሞስዬ ሓዙ ነመስግኖ ሆሳዕና ሆሳዕና አርያም ሆሳዕና ሆሳዕና አርያም ካብዚ ጀሚረና አምላኸይ ከመስግኖ ደጌታ ጽድቅሞ ክፈቱለይ ከመስግኖ ከነመስግኖ ሞስዬ ሓዙ ነመስግኖ ሆሳዕና ሆሳዕና አርያም ሆሳዕና ሆሳዕና አርያም
ካብዚ ጀሚረ ከመስግኖ ደጌታ ዝሪሞ ክፈቱለይ ከመስግኖ ብጀግነን ወስየ ሓዙ ከመስግኖ ሆሳዕና ሆሳዕና አርያም ሆሳዕና ሆሳዕና አርያም ካብዚ ጀሚረን አምላኸይ ከመስግኖ ደጌታ ዝሪሞ ክፈቱለይ ከመስግኖ ሓበሬታ ክህብ እሞ ብዛዕባ ከመይ ቀኒኹም ከመይ ኣለኹም እዞም ህፃውንትና እዞም ቆልዕትና ቤት ትምህርቲ ሰንበት ትበፂሖሞ ዘለው መንፈሳዊ ምዕብልና ብጣዕሚ ዘሕጉስ እዩ ነዛ ፕለይ እዚኣ ሓቲቶም ንባዕላቶም ለብዘበንሲ ኣይንገብራን ኢና ንዓመታ ምክንያቱ ምስ ናይ ኮቪድ ተዓፂና ዝነበርና ግዜ የብልናን ኢሎም ኩሎም ካብዞም ደቆኖት ጀሚሮም ኩላቶም ኖ ክከውን ኣለዋ ዋላ ብዝሓፀረ ግዜ ክንገብራ ንኽእል ኢና ኢሎም ንሳቶም ተመሊሾም ንዓና ኣባራቲዖምና ማለት እዩ ስለዚ ኣበይ በፂሖም ከም ዘሎስ ብጣዕሚ እዩ ዘሕጉስ ንክሕብረኩም ኢለ እየ They need to be back. Almina, Nabzi.
በትብስይት ወበሐስየት በትብስይት ወበሐስየት ወስልጣን የሆዋ ሞዓይለ ወስልጣን የሆዋ
يهوام هايل وسلطان يهوام هايل وسلطان هراي نشتي كتعقصنا إيهم نأتو زلنا سمون حمامات سلزغنة
تداليهم صنحوا تبل بيت كريستيان تداليا سلتصنح نايت ጸሎተ ፍትሓት ማይ ደግሚ ሒዝና ክንጸንሕ ምእንቲ ንእሽተይ ጸሎተ ፍትሓት ክንገብር ኢና ኣብዚ ሕማማት እንተጋጠመ በዚ ተሓጢቦም ግንዘ ትገብሩ ማለት እዩ ሃሌሉያ ተሳለን እግዚኦ ተሳለን መቻከ ተወከለት ነፍሲ ሃሌሉያ ተሳለን እግዚኦ ተሳለን እስመያከ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለማርያም ስርጉተ ገዳሴ ነፍሳት አግብርቲከ ወአይማቲከ አቡነ አንጦኒዮስ አብርሃም ተወልደ ብርሃን ገብረ ሐዋርያት ገብረ ሕይወት ገብረ ስላሴ ወለተ ትንሣኤ ወለተ እግዚእ ወለተ ሚካኤል ስምረት ዘአብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሰማያት ትነብር አቦና ፋትካብ ሰማይ ከምኡ ድማ ምድሪ ዓይነት እንጀራና ሎሚ ሃበና ናን ዝበደሉና በደሎም ከም ዝሓደግናሎም በደልና ናበትና ወግድየ ማርያም ናይ ሰላም ለከለኹ ብሕልና ከድንግል ይኽብ ስጋሁን ድንግል ይኽብ እግዚአብሔር ጎይታ ሰራዊት ሰላም ለከለኹ ንስኻን ስብረኽቲ ይኽብ ረማሕፃን ቀንብለኹ ኦም ንተዘካ እግዚአብሔር ምሳኺ ኦ በዚ ደስ ይበልካ ሓጢአትና ንኻድገና ብቶታ ኢየሱስ ክርስቶስ ምንዳና ማለት ለምንልና አሜን ወስራይላት ለነፍስ ያስማበስ ከለከ ሃሌሉያ ወስራይላት ለነፍስ ያስማበስ ኩሊት ወስራይላት ለነፍስ ያስማበስ ከለከ ስብሐት ወውዳሴ ስብሐት ወውዳሴ ነፍሳት አግብርቲከ ወአይማቲከ ኩሎም አንጦኒዮስ አብርሃም ተወልደ ብርሃን ገብረ ሕይወት ገብረ ሐዋርያት ገብረ ስላሴ ወለተ ትንሣኤ ወለተ እግዚእ ወለተ ሚካኤል ስምረት ዘአብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣጻናና ዓልና ካብ ዳግማይ መትን ሓዘንን ብኻትን ሰውረልና ኣውደ ዓመትና ባረኸልና ቅድሰልና ብሰማያት ትነብር ኣቦና ስምካ ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ናለት እንጀራና ሎማበና ንሕና ዝበደሉና በደሎም ከም ዝሓደግናሎ በደልና ነብሳና ሕደገልና ወኳልነና በረኸተና ይተትወና መንግስትን ሃይልን ክብርን ዘለዓለም ናትካ እዩ አሜን وادينا ورسول مريم من أجل جبريل من سلام دا سلام لك الله وحنا خدنجي خي نزغاو نجي خدك جابير بيدا سلام لك الله نزغاو نزغ رختي فرما تمكم بروخي ومن تزكى جابير مساخي وفتح الاسبلكي حياتنا الحرقنا نفتو تخيل كل واش من دانا مع لمن لنا امين امين Hallelujah.
ነፍስየ ሐሰሰት ነፍስየ አብርሃም ተወልደ ብርሃን ገብረ ሐዋርያት ገብረ ሕይወት ገብረ ሥላሴ ወለተ ትንሣኤ ወለተ እግዚእ ወለተ ሚካኤል ስምረት ዘአብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሰማያት ትነብር ኣቦና ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕናን ዝበደሉና በደሎም ከም ዝሓደግና በደልና ናበሰና ንበደልና ካብ ክፉ ኣድሕነና እምበር ኣብ ፈተና ኣይተትወን መንግስትን ሓይልን ክብርን ዘለኣለም ናትካ እዩ ኣሜን። የማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለካ وبزيتي جاسي بالقعد ياتنا نخار قالنا ناخذ وطيس كرزوز من تانا مع الزمن النامين وكايبنا ناسبك وزكل معذر زيطان بديك كهيوة لا تلمدسات أقاكم عليك نزلم ونعسبك زيت موت العالم عالم زمزغ هوات حبيك موتو بنت بنتلنومو بهيمانوها زيربو عبا قدمتم
ጳጳሳት ኤጲስቆጶሳት ቀሳውስት ወዲያቆናት አናጎንስ ወመዘምራን ደናግል ወመነኮሳት ሕፃናት ቢራት ባለማውታ በእንተ ነፍሳት አግብርቲከ ወአይማቲከ ኩሎም ክርስቶሳውያን በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ኩሎም ክርስቶሳውያን ወበእንተ ኩሎሙ ለዘሃለው ዛንተ ጸዋዕከ ወዘዝከ በጽድቅ ወረድእ ነፍሶም ውስተ መካን ስዑር ወሀበየ ዕረፍት ውስተ እዝነ አብርሃም ይስሐቅም ወያዕቆብ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ዘለዕረፍት ስልጣን በቱ እግዚአብሔር አምላክነ ጸልዩ በእንተ እለኖ ኦሙ አበዊነ ጳጳሳት ወአበዊነ ኤጲስቆጶሳት አበዊነ ቀሳውስት ወአሃዊነ ዲያቆናት አበዊነ መነኮሳት ወአሃዊነ ህዝባውያን ወአሃቲነ አንስት ከመ ያዕርፍ እግዚእ ነፍሶሙ በሰላም ወይስረይ ለነ ኃጣውኢነ እግዚኦ ነፍሳት አግብርቲከ ወአይማቲከ እግዚአብሔር አምላኽና ምእንትቶም ዝዓረፉ ሰቡእትን ኣንስትን ባሮትካ ንልምነካ ንማልደካን ኣለና ምእንቲ ነብሲ ባሮትካ ኩሎም ክርስቶሳውያን ምእንቲ ነብሲ ባሮትካ ኩሎም ክርስቶሳውያን ምእንቲ ነብሲ ባሮትካ ኩሎም ክርስቶሳውያን ሰቡእትን ኣንስትን መሃራ እግዚኦ ነፍሳ አግብርቲከ ወአይማቲከ ኣብዝሓሸ ፈሊኻ ብፅድቅን ብቕንዕናን ዝፀዋዕኻዮም ኣብዚ ቦታ እዚ ዘለዉ ንልምና ኣለና ኣብ ናይ ዘለኣለም ሂወት ከተንብሮም ነብሶምካ ምስ ኣብርሃም ይስሐቅን ያዕቆብን ከተዕርፍ ንልምነካ ኣለና ብመራሕቲ ብርሃን መላእኽትኻ ምስ ቅዱሳን ካዕርፎም ስግኦም ድማ በታ ንትንሳኤ ዝመደብካዮ ዕለት ኣትንስእ ከምቲ ቅዱስን ብሩኽን ዝሕድሶ ተስፋኻ ኣብ ሰማያት መንግስትኻ ክፈሎም ንኣገልገልትኻ ካብዚ መግዓዝ እምበር ሞት የብሎምን እሞ ዝበደልዎን ዝተሰወሮምን እንተሎ ሰባት ስለ ዝኾኑ ሕደገሎም ኢኻ ኦ እግዚኣብሔር ንስኻ ለዋሃን መፍቀር ሰብን ኢኻ ኣብዚ ዓለም እዚ ሓንቲ ሰዓት እኳ ብህይወት እንተነበሩ ኣብ ቅድሜኻ ካብ ሓጢኣት ንጹህ የልቦን መገዲ ነብሶም ብዘይምክልኻል ሓራ ክኾኑ ንስኻ ኣቕንዓሎም ንሰቦም ከዓ ናዛዝን መፀናንዕ መንፈስ ቅዱስ ላኽ መናህየ ወመናዝዝ ለሰቦም ፈናህየ
ናዝዝ ለሰቦሙ ቅዱስ መንፈስ ስብሐት ወይ የዘኒ ወዘፈኒ ወለዓለመ ዓለም አሜን። አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም ሞገሰ መስቀሉ ሀብተ ረድኤት ወትር ያሉ ምስሌው ምስለ ኩልክም ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚአብሔር አምላኽና ካብ ለይቲ ማህሌትና መስዋዕትና ዕጣንና መዝሙርና ኩሉ ክሳዕ ሕጂ ዘብፅሕናዮ ንዓኻ ንክብሪ ንዓና ድማ ገጽካ ንመርኣይ ግበረልና ከምዚ ሰንበት ዘሚሮም ሆሳኢና ክብሉ ርፊዶም ዓርቢ ግን ስቐሎ ክብሉ ዝወዓሉ نحنا خبكم أدحننا أبيتكا ترخبنا حسينا بأريام كنبل وعلنا إنامو كابز موسانا أمنا برنا دما بمزمور بمنفسكات تمرحي وتكلوا الناس حق زنا نايسن بيت كريستيانات راح يتكبرنا قدوس እግዚአብሔር አምላኽና أبن وعلو أمن حضرو أبيتنا بصراحنا بكل نجرنا بمزمور بمنفساوي إن لله جبرنا أو دعمتنا بارخلنا قدسلنا لزوم دقنا كبع بيتم كسبنا اشتم دما بتواسؤ بمزمور بكل نجر እግዚአብሔር አምላኽና ነዝብ ዓልዚ
أجريما من عخا كبر ذهبوا دما كابيت كاخي وصو دما صلال كنلنا ساخا جميرم ساخا خودو بمزمور جميرم دما هيوتم كله إزيابير أملاخنا بمزمور كون نباخانا معقوم لنا تم كلهم أحوات أحات أبز خبص حندك أنا زعروز دخمو زلو ممهران دما أسباب ما يتتفق لهم وعندور خاص حفلهم زم زعبي زلو دما إزيابير أملاخنا كاباتهم كهنات دياقونات وصيهم نزئمنة زن نزبيت زن زتقمو جبرلنا قدس إزيابير أملاخنا سلخلو تمسجن كم تيقدو توسعنا خاب دحنا سلام دبس حقنا سمنا همامات بدحنا سلام أفسم كادما برهنة تنسى خادما بدحنا سلام أبصحنا نايفوس معلتي إمو إزيابير أملاخنا مدرنا علمنا نحنا فوس ندللنا محرنا نفسات أكبرتي قائماتك نسوعهم زي نسوعهم كلهم إزيابير أملاخنا سخات فلتهم يخمو أسماتهم نسوعهم زي نسوعهم أب جنتك تقبلنا أبونا أنطونيوس أبراهام تولد برهان قبر حواريات قبر هيوات قبر سلاسية ولا تنسائه ولا تجزي ولا تميكائيل ولا تميكائيل سمر الزعاب نفس كلهم سماعات إيرترانا نفس عرفتها بلنا حزنان كلهم دم أنا علنا بسمايات تنبر ربنا سمكاي قدس من قصرات فاركا خمت أب سمايكم دم على تنجرانا لما هبنا نحن نزبدلنا بدلهم كم زحدقنا لهم بدلنا أوسانا دقلنا كفارنا نمبر فتنا يكوننا انقسن حيلين كبرن زل عالمنا كائما أمين وزك يا مريم جبريل ملاك رحمة سلام لك حلنا خدن قلي خي بسقاخون دنقلي خي جابر توات ويجا سراوي سلام لك له سخي كابان استبرختي خي فراكر سخم برخيو وملت تسقى جابير مساخي أوفيس تدس بالكي حتياتنا خسريلنا نفت ودخي يسكر ساسم انتانا محرت لمن لنا آمين نفسنا بأملاخ يا معقوبة داوي العلم وخامرنا تيتسي القدم يخاتدفي أملاخ خامو يملخك نبوسكو ينقسك نفسي الله معقوبة العلم وخامر ما تجتسي القلب خاتدفي أملاك خمو يملخك نبوس خمو ينقسك نفسي أمام الله معقوبة قدمي خاتدفي أملاك أملخك نبوسك نسك كبرنا أملاك يقول الرأي كما يحضركم كما يكنيهم دابير أملاخنا بروخ عود عامة قبل لنا تمسجنا يخون مقعد زبطحنا ما تحفت الله قلت اللي حاونا سلمون حبر الليل النموني بفلاي زين حدشتي زمتين نيراتنا تودي أجنيرة مثلا دافنوت برهان تبل نايت صلوت مصحافيا بفوري في دلات تتصحفت بفلاي عبيتني شمال قل عبيتي سبق مصحف صلوت يا موني زيها فنوت برهان تبل ببنا أبيكشي تغلى مريم لك كانت ناي أوروبا زم أبونا بزنبرو بقوم تتصحفت يا زي أدم بهيلات حزبي حبشة تبل حداش بعلم بصحف ويا زياون زي مصحف صلوت أنا زي أجن يا أخوان زي أجن رئيات بقص عباي مصحفيا جزئنا نتقام الله بحاولنا سلمون قال كل جزء نفلتان خون وانجيل تعم زينا تبل ترجمي تنتاني ناي 4 وانجلاويان ماتيوس ماركوس لوكاس يوحنس بأشي دكتور تخلاب زي حجام محيور زلو أبونا
بوز تتصحفتي أزياء الله تكم جزيهم تطعم تاي مالتي ترجمنا كل أنت المورنجلا دحان زخلت تنتاني طبوت تنتاني اللوامو زين نمنفسا وعبيتنا تقمنا يتغال مصحفتي أبكالهم رغبنا خلينا كالوت زيا ناي أبونا ابن أنطونيوس تاريخ مبزحتهم ريخ ما يركم تخنوا زياونا اللاموني زي بيت ناي نوايا قدسات بيتنا حيال مصحف تحسوا اللواموني بصحوه صيلكم ما يتغيدوا ناي نفسي أسبيزا لما شمت أبيلكم كيلو خمسة بقول سرقيت عليه زخيل يبلنا نحكي إيه زي أدم مستيرات تبل نشتري متحف بحاونا دياقون يوحنس تتصحفت يا زياون رأيوا زي أنا سدرا ولدي طلعوا النعب زلنا هتانات حدقوا من أبا يمسو تبل زياون ببنا بيك اشتغل مريم تتصحفت يا طبقت متحف من هتانات كم يقرأ حس كم زلك أنت كتمرم كم زلك حجازي متحف يا سلذي ذابيت متحفنا ناي حاونا ديا سولومون بوض هنا تحسوا اللو أمو هسس بلوا دخبت حوا خبلكم يدلي واقوك هذا حنيز مثل أنا دخبر أي مثلاً أي نجارن نجن يحسينا إلى خاي جمثني الرأي كبرنا عمل أخي خن آمين الرأي كبرن مسجانا إجزابير أملاخنا يخن دقيمنا رحوس بعله ساينا يقبرلنا إزي عمينا برن كبرنا أملاخ يخن ترى أنا قول تتأمتنا دما من برينرو حجقنا لك كمتي يروساليم زتبعدت يروساليم زتهوخت لو مدما عندما دهاني ألم بمزمور بمسجانا دما كبرنا أملاخ يخن تهوي خوي لامو زيابير أملاخنا مزمورنا يقبللنا دعر حجي كابيتو كابزخنا نجر زعصو حمام زيابير أيام سالنا حراي دكنا نحواتنا كلهم مزمر عندما تواسؤوز قبرو دكنا خون مزمور زمركم دكنا خون كلهم أحواتنا حاتن دما زماري ملاختي يسمع لنا حراي حبريتا قربان لني لما علتي حونا دياكون اجزابير عب قبري قبرلنا نحناون تحقسنا إلو زميرو نيرو حدا سدرا سبعي سبيتن بزعلت زي ناب قدس قربان زقربو اللو زم أحوات زياتهم ننسحا قدمي سمنات كاب كل تسعة فرقان كساب 3 ساعات زوي رمتيهم كاب كال استيت كاب بنسلفانيا كاب هاريسبرغي حج دما نقربان إلهم دما متيهم مالتي كبرنا أملاخي خون مخنياتو أبت خبابي سلازيلة بيت كريستيان أبت زلوا متيهم نكرساس رخيبامو أبت زلوا متيهم دما قدس سجون كبر دمن بليعم ستيهم اللومو كم قالوا زيابير أملاخ مش أذن بر أكبر لكم جن وقيسنا أيتبالو كل 9 فرقان 3 ساعات زويرامكم تخلوا أبقر بيتنا خلو مسانا خلو أبجزانا خلو جنا إمبيلنا زعبنا بزحاتنا زلنا حجي أبصم لنا فاسقا سقا زي جهز بيرا زي قص والحديب لنا السودي جنت فاسقا أيكونن فاسقانا من ينتدعلنا إتأمسك التسقللنا قويتانان أملاخنان مدحنينان يسوس كريستوس بحبرا نملع علم بجا خوينو زتسوى لنا سقوء تبلعنا دمنا أنت ستنعنا مع التعوت اللي تسأي مع التعوت زبهالمو نقنا كابر حكمة يوم سلا زي بلهم أما فما بقربا زلنا دما تحميقناكم حمينا تسئنكم نا تقايقنا جن علنا بجخاتكم ناب قدس قربان نقرب سأملاخنا نتعرق سقوء بليعنا دومستينا نقدس من قصة سماي كنورسك زي أبيهر نقول لنا في كيدلنا إما كم فقادو كنا بردما نقول لنا حجزنا دقيمة أحواتنا نكو عنا بزي أبقعكم بزعبا حمامات مدب ساعاتنا كنقر دالية كاب صباح سوني
كساب حاموس كاب ساعات 6 ناي نغو كساب ساعات 5 ኣለና ማለት እዩ حاموس كاب ساعات 6 كساب ساعات 1 سجدان الله كاب ساعات 1 كساب 2 هصبته اجر الله كاب ساعات 2 كساب ساعات 3 دما قداس يلمو كلنا دما تدالينا نقربان كنمص اذا نايزن 4 معلتي ساعات نزي مسل ناي عرب سقلت دما ساعات 6 جميرنا ساعات 7 ناي مشت كنودعينا تنساء دما قدام مشت ساعات 6 كنجمرينا نودعلو غنا اينغركم من مخنيات سلازي فلت كمزي اكتب له خيت حاضروا نودعلو ينغركم من غن نجمرلو ساعات 6 ايمو سلام يقنينا سلا كل እግዚአብሔር مسغانا يبصحيو منالبات قال ولدي بطعنا بدخام اتليت تنسائي مسقل مسلام كنوحكم كدخمو سلتخلو سمون ملوء كفوت سلازخونه كاب تنسائي حساب داغماي تنسائي نغو كاب ساعه 6 حساب ساعه 9 فرقان كاب 10 مسقل كنسالم صلوته نغه سلازلنا توم ندكم طعنا زيبلنا بحلفي مستليتي كنوحنا مسقل سمون ملوء سلازلو ابسن يسلسون كنمص نخلينامو سلخلو እግዚአብሔር مسغانا يبصحيو توم غزيه زلنا ابز مصينا خنسجد توم غزيه زيبلنا دما قدم سراحنا كون دحر سراحنا اب غزانا دي اب غلدما زك علنا سجدنا زك علنا ناب املاخنا امسجنا كنوفر دما እግዚአብሔር نخلنا حيلي هبنا بسلام افصيمو برهانه تنساو دما بدحانه سلام يبصحنا حونا برهانه حبريتا اللومو بدحريو بصلوت كنعصينا ردعنا يقرب غزيه وسيدنا لنا جن وساينا حن سبب عمتيا قرب غزيه دما كنهبا سلازلنا ايمو يغني الله يقراتا مزامران احواتنا احاتنا كل غزيه دحر قداسيه سنبت ابزي لممد علنا مو من تخنبزح بزيحنا دما ناملاخنا بمزمر اصبقنا من تخمنا مسغنوسي تحوسنا غزيه زلكم ابزي دحر قداسيه لممد علنا بلو لو مزمران احواتنا حتنا بس مع اب وولد ومنفس قدوس احد املاك امين كما يقنيكم كما يرفيدكم ناب هوسانا زبصحنا املاك تمسكن يكون كما اون لو معلت بطعم بزح حساب الله مجمرتا غزي مصحهم تداليكم فادحن مصاكم ابتي سوشيال ميديا دماون نزب بيت كريستيان بركت كافلو كاب كلنا سلام تايصحكم ناي مجمرتا حبرتاي واشنطن دي سي نبرتي زملكتيو حونا دكتور يوحنس سنبت سان ترانسبورتيشن አረጋውያን ስድራ ቤት ንቤተ ክርስቲያን ንኽመጹ ጸገምኩም ዘሎ ተረዲኡ ነዚ ሽግር ክፈትህ ባዕሉ ተበኪሱ መጽናዕቲ ገይሩ ናይ ዋሽንግተን ዲሲ ኣመሓደራ ናይ ዋሽንግተን ሲ ገቨርንመንት ካብ 60 ዓመት ንላዕሊ ንዘለዉ ነበርቲ ሓገዝ ክረኽቡ ከም ዝኽእሉ ኣረጋጊጹሎ ሎመዓልቲ تزدل فورم بملو حجو ماتسيو اب روم 225 يصبيكم علمو اتهم حاجه تدرو سبات كيدكم رخبو ازي تي سبميتد تخون ابلكيشن ابروفد انت اخوينو ناي دي سي غفرمنت بورحي حدا 100 قرشي ديبيت كارد نترانسبورتيشن زخون يهو يوم مالتيو دكتور يوحنس نزي تقدسكا نزقبركا يوصعري مسكانا يوصحكا ناي فيرجينيا ماريلاند نمرت دما كمز عينت حاجز كهلو سلازخيل كالات زلوكم يحوات احد بتي ناي كاونتي اور سيتي غفرمنت تواسيكم
መጽናዕቲ ጌርኩም ሓብሩና ካልኣይ ሓበሬታይ ብዛዕባ ናይ ትንሳኤ መዓልቲ ፓርኪንግ ሓገዝ ኣዝዩ የድልየና ስለ ዝኾነ ክትሕግዙና ድሌት ዘለኩም ሰባት ንሰበኻ ጉባኤ ተወከሱና ካልኣይ እዞም ኣብ ጥቓ ቤተ ክርስቲያንና ዘለዉ ናይ ቢዝነስ ትካላት ዘለዎም ፓርኪንግ ንኽንጥቀመሉ ፈቓድ ሂቦሙና ስለ ዘለዉ በቲ ንሕበኩም መምርሒ ክትሓባበሩና በትሕትና ንሓተት ሎሚ ኣብዞም ሞራዘን ዝበሃሉ ጎረቤትና ዘለዉ ቢዝነስ ኣብኡ ፓርክ ጌርኩም 4-5 ማካይን ፓርክ ኮይነን ኣለዋ ተው ከነግብረን ኢና ስለ ዝበሉ ኣብኡ ፓርክ ዝገበርኩም ሰባት ከድኩም መኪናኹም ኣልዕሉ እዚ ናይ ፓርኪንግ ጉዳይ ከምቲ ትፈልጥዎ እቶም ቀደም ኣብቲ ሓደ ቤተ ክርስቲያን ዝነበርና ፓርኪንግ ንኽንረክብ ማዕረ 2-3 ሰዓት ኮለል ንብል ከም ዝነበርና ዝርሳዕ ስለ ዘይኮነ በጃኻትኩም እዚ ፓርኪንግ ቀደም ምሽት መፁ ከለኹም ከም ዝግበሩ ከም ዝብሉ እንተደኣይልናኩም ሲ ሕራኢልኩም ክትቅበሉና ተስፋ ንገብር ሰሙነ ሕማማት ድማ ዝመፀሎ ሰሙን ስለ ዝኾነ ሎሚ ነዚ ዘሎ መናብር ቁርብተይ ከነልግሶ ስለ ዝኾንና ክልተ ሰባት ብየማን ክልተ ሰባት ድማ ብፀጋም 1-4-8 ዝኾኑ ሰባት ድማ ኣብ ቅድሚት ኣብዚ ክትሕግዙና እንላዎ ዝመፅ ዘሎ ሰሙን እውን እቲ ኣብ ቅድሚት ዘሎ ኣፍ ደገ ኣይክኽፈትን እዩ ንመውፅእ ትኽእሉ ኢኹም ምእታው ግን ኣይከኣልን እዩ እዚአን ዘምፀጋም ዘለዋ ክኽፈታ እየን ስለዚ ክትመፅእ ከለኹም በዚ ጌርኩም ንኽትኣትዉ ግን ካብዚ ንኽትወፁ ግን ብዝኾነ ኢመርጀንሲ ኤግዚቱን ክትወፁ ትኽእሉ ኢኹም ንምእታው ግን እዚአን ጥራሕ ዝኽፈታ ማለት እዩ ንቐዳም ምሽት ሰብ ከምዚ ሎ መዓልቲ ሰብ ክበዝሑን ስለ ዝኽእል ሎሚ እውን ዳርጋ ኣብዚ ቤተ ክርስቲያን 600 ዝኸውን መንበሪ እዩ ዘለና ካብ 600 ንላዕሊ ክንገብር ግቡእውን ኣይኮነን ፋየር ማርሻል እውን ኣይፈቕደልናን እዩ ስለዚ ንቤተ ክርስቲያን ቀዳም ንኽትመፁ ከለኹም በጃኻትኩም ኣቐድማ ቤልኩም ተዳመፅኩም ክትኣቱ ትኽእሉ 600 ምስ ኮነ ግን ሰብ ኣይንኸነተው ኢና ናብቲ ደገ ሰላም ቦታ ተቐሪቡ ክህሉ ስለ ዝኽእል ኣብኡ እዩ ሰብ ክኸይድ ማለት እዩ ካብ ኩሉ ድማ ሕጂ እቲ ነዞም ኣሸርስ ፀጊሙ ዘሎ ኩላና ክንመፅእ ከለና ኣብ ፀግዒ ኮፍ ጥራሕ ኢና ንብል እሞ እቲ ኣብ ማእኸል ዘሎ መናብር ጥርሑ እዩ ዘሎ ሕጂ በጃኻትኩም ነዚ መፀሎ ቀዳም ቀዲምኩም ተደኣ መፂኹም ካብ ማእኸል ጀሚርና ኮፍ ንኽንብል ሓደራ ንብል ብዛዕባ ናይ ሰለሞን ስቶር ኣድቨርታይዝመንት ኣቦይ ቀሺ ገይርዎ ስለ ዝኾነ ግን እሱ ክቕበለኩም ተቐሪቡ ኣሎ ብዛዕባ ሞባእ ወርሓዊ ኣባልነት ዕሽር ፍትሓት ሎሚ ሰዓት ሓሊፉና ስለ ዘሎ ብካልእ መዓልቲ ክንገብር ኢና ግን ሓንቲ ዘላ ግን ሕጂ መጨረሽታ መርቐት ሂቦምኒ ካብ ንንግደት መድሃኒ ዓለም ገንዘብ ዘእክባ ኣዴታት ዝተዋህበኒ መምርሒ እዩ እተን መብፅዓ ዝኣተኽን ኣዴታትን ኣሓትን ሎሚ ክትከፍላ ንላቦ ኢለን በዓል ቀሪቡ ስለ ዘሎ ንላቦ ኢለን ኣለዋ ካልኣይ እቲ ሕጂ ናይ መጨረሽታይ ሓበሬታ እዩ ጋንታ 2 ናይ ማሕበር ተስፋ ን600 ሰብ ዝኸውን ጥዑም ዝኾነ ቁርሲ ቀሪበን ኣለዋ ብኬሪ ኣውት ኣለዋ ዋጋ ናይ ሓደ ትኬት 5 ቅርሺ እዩ ስለዚ ንኺድ ንብላዕ መስለኒ እቲ ቁርሲ ካብ ናይ ብቐዳማይ ሎሚ ጥዕም ኢለን ኣለዋ ኣዴታት ንብላዓለን ጥዑም ተኮይንስ ኩሉ ጥዑም መንፀልኦ ሕራይ ኣቦና ቅድሚ ሕጂ ቁርሲ ኣይትበሊሎምን እሞ ይቕሬታ መኽፈልቲ
زخفللو مخفلتي إذن منابر زي أنت راح ينزل على كابتا فرق بيلا نزي تقع من دق زل دحان زي أن أنت راح أتي سبن دار أنا ببدو مسخنا العلينا كابزا فرق زلاجن من أسي حواتنا تحقاقزو كمون حنتي حبرية تارسي عنره تولد برهان إلنا خنفتحهم زرفدنا أبونا أبي تولد قدم مسانا نيرم عبد خيدم وين صبو زخنا دبدابي مسجانان بيت كريستياننا نافقت مؤمنان سديدة منيرم حججن كابز عالم زي تفاليوم زحلف سمن سدرابيت ودوم برخات مسئل لما أبتا دقيق نوص خلنا صنعتها بكم نبلهم نسدرا نبونا منقسة سماي نحزن عندما زي بيهرنا صنعت منفسي عدلكم رحسي اقدفو اما بصالات كنعصو كلنا حف نبل آننو عرستيكمو كدم እግዚአብሔር አምላክነ በደገብሮ ካህን ከመ ይባረክ አሜን እግዚአብሔር ይባርከን ወይስሐልን ኦ ጎይታ ህዝብኻ ድሕን ርስትኻ ምባረኽ ክሳብ ንዘለኣለም ጓስዮምን ልዕላ ብሎምን ኦ ጎይታ ህዝብኻ ድሕን ርስትኻ ምባረኽ ክሳብ ንዘለኣለም ጓስዮምን ልዕላ ብሎምን ኦ ጎይታ ህዝብኻ ድሕን ርስትኻ ምባረኽ ክሳብ ንዘለኣለም ጓስዮምን ልዕላ ብሎምን ብኽቡር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋ ንነገስታትን መኳንንትን ንካህናትን ምእመናንን ንቅዱስ ህዝብን ንፁህ ዘበንን መዕቆቡ ክትከውን ፀዋዕኻ ቤተ ክርስቲያን ክሓልዋ أبزا قدس بيت كريستيان زياد متاخم من زتاكبكم من زقومكم من زتصلخم من قدس جوزب لعخم كبر دم خالصتكم بفتات مزيفتات حاجات تكبركم من تسكوا سقا ملكوت من تدمو دم حق سرعات يسوع كريستوس ود እግዚአብሔር ጣዖት ወድ ማርያም ድንግል በድንግል ናሕልና ንጽሕቲ በድንግል ናዝጋሓትም ብዝሓለፈ ይምሓርኩም ብዝመጽኻ ይሓልኹም ባፍን መንፈስ ቅዱስ ካብ ማእሰር ሓጢአት ይፍታሕኩም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ እግዚኦ መሐረና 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 ክርስቶስ ብዝሓለፈ ይምሓርኩም ብዝመጽኻ ይሓልኹም ባፍን መንፈስ ቅዱስ ካብ ማእሰር ሓጢአት ይፍታሕኩም በእንተ እግዝእትነ ማርያም መሐረና ክርስቶስ ንበል 12 በእንተ እግዝእትነ ማርያም መሐረና ክርስቶስ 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 بنت اجتنا مريم محرنا كرسوس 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 يا بهر يا هالو مثل كلك እግዚአብሔር ንባሮቱ ይባርከና ተቀበልና የሱጉን ደሞ ንሕድገት ኃጢአት ኹነና ኩሉ ኃይሊ ጸላይ መንፈስ ክንረክብ ስልጣን ሃበና ምሕረት ዝመልአት በረኸት ቅዱስ ኢድካ ንዓ ኩልና ንጽበለና ካብ ኩሉ ምግባር ኣርሕቐና ናብ ኩሉ ምግባር ሰናይ ካ ጸንብረና ቅዱስ ስጉን ክቡር ደሞን ዝሃበና ብሩኽ እዩ ጸጋ ቅዱስ ቦታ በሰላም ዝገበርካ ጎይታን እና ቤትና ምእታውና ድማ በሰላም ክትገብረልና ኦ ጎይታ በዚ ከም ዘለሙ መዓልቲ ነቶም ንዓኻ ኣሚን ቃልካ ሰሚዖም ንዓኻ ኣሚኖም ነብኻ ኣሚኖም ናባኻ ዝመፁ ፈውስን ምሕረትን
ዝኾነሎም ሎምውን ኩልና ባሮትካ ኣብዚ ተጋቢእና ዘለና ንዓቃልካ ሰሚዕና ንዓኻሚና ኢና እሞ ፈሶ ምህረትካ ከተውርደልና በብዘድልየና ንስኻ ናብራናን ፀገም ገዛናን መርሚርካ ትፈልጥ ኢኻ እሞ ውሽጥና ክትመልእ ጎደለና ክትመልእ ጌጋና ክትዕርም ጎይታ ንልምነካ ኣለና ፀጋኻ ከተብዛሓልና ንልምነካ ኣለና ሕማምና ክትፍውስ መገድና ከተቕንዕ ሰላምካ ከተብዛሓልና ንልምነካ ኣለና ነቶም ኩሎም ናባኻ ዘንቃዕሩ ሰብኡትና ንስንኦ ጎይታ ምልልኦም ፀሎቶም ክትሰምዕ ድማ ምሶም ኮይንና ንልምነካ ኣለና እቶም ኮይንሎም ዘመስግኑኻ ምስኦም ኮይንና ነመስግነካ ኣለና ባረትካ ኩሎም ናብ ቤትካ ብዙሕን ውሕድን ዕብኦም ግህድን መብኦም ሒዞም ዝመፁ ድማ ኣብቲ ዘይሓልፍ መዝገብካ ፀሓፈሎም ትሕዝቶና ዘይኮነ ሂወትና ኢኻ ትደሊ ዘለኻ ጎይታ እሞ ስለና ኢኻ ሓሊፍካ እሞ እቲ ዝዓበየ ነገር ክንገብር ድማ ምስ ተባዕልካ ዓድለና ሰላምካ ብዝሓልና ምሳኻ ትትስእ ምሳኻ ህያው ኮይና እትመላለስ ነፍሲ ሒዝና ክንርከባ ይትግደፈና ንኽብርኻ ኩሉ ሳብ ደው ክንብል ብርክና ክፀንዕ ህልናና ክተግሆ ጎይታ ይትግደፈና ንሃገርና ንህዝብና ንጎራብትና ሰላምካ ንድኤትካ ናብ ኩናትን ህውከትን ከተርሓቐልና ንልምነካ ልቢ መራሕቲ ክትንክፍ ናብ ሰላምን ናብ ህድኣትን ናብ ፍቕርን ስኒትን ክመርሑና ጎይታ ልቦም ከተቐንዕ ዝከኣለካ ንስኻ ጥላይኻ እሞ ንልምነካ ኣለና እቶም መንፈሳውያን መራሕቲ ናብ ድሕነት መርሑና ጎይታ መንገዶም ከተቐንዕ ድማ ንልምነካ ኣለና ንሕና ድማ ምስ ተባዕልካ ሃበና እሞ ተመራሕቲ ክንከውን ናባኻ ናብ ብርሃን ኣብቲ ደንቤኻ ክንዓስል ጎይታ ፅጋብ ክኾነልና ሰላም ክኾነልና ውሕስ ክኾነልና ንልምነካ ኣለና ቅዱስ እግዚኣብሔር ኣምላኽና ስለ ኩሎም ዝሓመሙ ንልምነካ ፈውሰ ምህረትካ ውርደሎም ነቶም ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ኣቡነ እንጠኒዎስ ኣብርሃም ተወልደ ብርሃን ገብረ ህይወት ገብረ ስላሴ ወለተ ትንሣኤ ወለተ እግዚእ ወለተ ሚካኤል ወለተ ሚካኤል ስምረተ ዘኣብ ነብሲ ኩሎም ሰማዕታት ነብሲ ኩሎም ህዝበ ክርስቲያን ወእግዚኣብሔር ኣምላኽና ኣብ ሕቑ ኣብርሃም ይስሐቅን ያዕቆብን ከተንብረልና ንልመነካ ኣለና ነቶም ዝሓዘኑ መፀናንዒ መንፈስካ ስለ ንሕና ድማ መወቲ ምዃንና ፈሊጥና ኣብዚ ከለና ህያዎም ኮይንና ምሳኻ ክንለግብ ምስ ተባዕልካ ዓድለና ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበድሉና በደሎም ከም ዝሓደግናሎም በደልና ኣብሳና ሕደገልና ካብ ክፋል ሕነና እምበራ ፈተና ይተትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን ዋዴና ቅድስት ድንግል ማርያም ምና ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልናኺ ድንግል ኢኺ ብስጋሁን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለኪ ንስኺ ኣብ ኣንስት ብርኽቲ ኢኺ ፍረ ማህፀንኩም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍጽምቲ ደስ ይበልካ ሓጢአትና ንሓድገና ፍትወ ኢየሱስ ክርስቶስ ምንታና ምሕረት ለምንልና አሜን ስመት ይሁን አቡነ ጴጥሮስ